ሰማያትና ድማ ክንዝርግሖ ኢና እዚ ቃል እዚ። እዚ ህያው ዝኾነ ቃል፣ ሃሌሉያ። በታ ንጉስ ኡዝያ ዝሞተላ ዓመት፣ ኣነ እግዚኣብሔር ኣብ በሪኽን ልዕል ዝበለን ዝፋን ተቐሚጡ ከሎ ርኤኽዎ። ዘፈራት ልብሱ ኸኣ ነቲ ቤት መቕደስ መሊእዎ ነበረ። ኣብ ልዕሊኡ ድማ ሱራፌል ቆይሞም ነበሩ። ነፍሲ ወከፎም ሽዱሽተ ክንፊ ኣለዎ። በቲ ክልተ ገጹ ይኸድኖ፣ በቲ ክልተ ድማ ኣእጋሩ ይኸድኖ፣ በቲ ክልተ ይነፍር ነበረ። እቲ ሓደ ኸኣ ነቲ ሓደ፣ "ቅዱስ፣ ቅዱስ፣ ቅዱስ እዩ እግዚኣብሔር፣ ጐይታ ሰራዊት፣ ኵላ ምድሪ ብኽብሩ መሊኣ ኣላ" ኢሉ ኣድሃየ። ሃሌሉያ። ብድምጺ እቶም ዘድሃዩ እቲ መሰረት ልዳውቲ ኣንቀጥቀጠ፣ እታ ቤት እውን ትኪ መሊአት። ሬቦዶኖሲ ደቤዴዴቤ ክለበረዴዴቦስ ራማማማንቶ ክላቦዴነበስያ። እግዚኣብሔር ኣዝዩ ቅዱስ ኣምላኽ እዩ። ሃሌሉያ። ኣዝዩ ቅዱስ፣ ኣዝዩ ፍሉይ፣ በቃ ዝተፈለየ ኣምላኽ እዩ። ኢሳያስ ከምኡ ኢልዎ ኣሎ፣ "ኣብ ልዕሊ እታ ኸባብ ምድሪ ዝተቐመጥካ" ኢልዎ ኣሎ። ኣብ ልዕሊ እታ ኸባብ ምድሪ ዝተቐመጥካ። ምድሪኸ ኣብ ቅድሚ እግዚኣብሔር ከመይ ዝበለት እያ? ሓንቲ ነጥቢ ኣብ ዕትሮ። ዕቤት እግዚኣብሔር ወሰን የብሉን። ዕቤት እግዚኣብሔር ወሰን ድበሃል የብሉን። ሃሌሉያ። ንሱ ኣይደክም፣ ኣይሕለል፣ ኣእምሮኡ ድማ ኣይምርመርን እዩ። ሃሌሉያ። ክትበጽሖ ዘይትኽእል ወዳጀ መዓሙቕ ኣምላኽ፣ ሃሌሉያ፣ ንሱ ግን ኣብ ማእከልና ኣሎ። ሃሌሉያ። ምስጢራቱ ይገልጽ፣ መገዱ ይሕብር፣ የርኢ። ሃሌሉያ። እስከ ክነመስግኖ ኢና ቅሩብ ንእግዚኣብሔር። ሃሌሉያ። ቅርብ ክንብሎ ኢና። ሃሌሉያ። ዘለዓለማዊ ኣምላኽ ንስኻ በይንኻ ኢኻ ክንብሎ ኢና። ሃሌሉያ። መወዳድርቲ ዘይብሉ ኣምላኽ ንሱ ጥራይ እዩ። ተመሳሳሊ ዘይብሉ እግዚኣብሔር ንሱ ጥራይ እዩ። ሃሌሉያ። እንታይ ኢሎም የድህዩ ነይሮም? "ቅዱስ፣ ቅዱስ፣ ቅዱስ እዩ እግዚኣብሔር ጐይታ ሰራዊት፣ ኵላ ምድሪ ብኽብሩ መሊኣ ኣላ።" ኣብ ልዕሊኡ ኸ እንታይ ኣንቢብና? ዘፈራት ልብሱ። ሃሌሉያ። እግዚኣብሔር ማዕረ ክንደይ ዓብዪ እዩ። ማዕረ ክንደይ ፍሉይ እዩ። ሃሌሉያ። ናይ ዘለዓለም መንግስቱ መወዳእታ ዘይብሉ እግዚኣብሔር። ወዳጀ መዓሙቕ ኢልዎ። ወዳጀ መዓሙቕ። ሃብቲ ኣምላኽ ኢልዎ። በቃ። እስከ ነመስግኖ። ሃሌሉያ። ካብቲ ሳጹን ምስጋናና እስከ ንእግዚኣብሔር ንሃቦ። ዕጣንና እስከ ንእግዚኣብሔር ንሃቦ። ከርበና ወርቅና እስከ ንእግዚኣብሔር ንሃቦ። ሃሌሉያ። ንሱ ክኸብር ዝግብኦ ኣምላኽ በይኑ እዩ። በይኑ ኣምላኽ ኣማልኽቲ። ሃሌሉያ። በይኑ ጐይታ ጐይቶት። ሃሌሉያ። በይኑ ንጉስ ነገስታት። ሃሌሉያ። ከምዚ ዝበለ ኣምላኽ የልቦን። ሃሌሉያ። ክብሪ ንህበካ ኣለና ንበሎ እስከ። ወዳጀ መዓሙቕ። ሃሌሉያ። ብኣሰር ኣሰር ፈጺምካ ዘይትብጻሕ ዘለዓለማዊ እግዚኣብሔር። ሃሌሉያ። ኩሉ መወዳእታ ኣለዎ፣ ንስኻ ግና መወዳእታ የብልካን። ሃሌሉያ። መወዳእታ ዝበሃል የብልካን። ሃሌሉያ። መወዳእታ ዝበሃል የብልካን። ሃሌሉያ። ትፈጥር እምበር ኣይትፍጠርን ኢኻ ንስኻ። ትገብር እምበር ኣይትግበርን ኢኻ ንስኻ። ትሰርሕ እምበር ኣይትስራሕን ኢኻ ንስኻ። ሃሌሉያ። ከምዚ ዝበለ ኣምላኽ የለን። ካብ ጥንቲ ኣይተሰምዐን ኣይተዘነየን። ከምዚ ዝበለ ኣምላኽ እግዚኣብሔር የልቦን። ሃሌሉያ። ኣይተሰምዐን ኣይተዘነየን። ሃሌሉያ። ከምኡ ኢልዎም ኣሎ። ሃሌሉያ። ምስ መን ክተመዓራርዩኒ፣ ክተወዳድሩኒ ኸ ትደልዩ ኣለኹም ኢልዎም። ሃሌሉያ። ሃሌሉያ። በዚ ኣምላኽ እዚ ንተሓጎስ። በዚ ኣምላኽ እዚ ደስ ይበለና። ሃሌሉያ። ነመስግነካ ኣለና ንበሎ። በቃ ሳጹንካ ክፈቶ፣ ሳጹንኪ ክፈትዮ። ንእግዚኣብሔር ነመስግኖ። ሃሌሉያ። ነመስግነካ ኣለና እግዚኣብሔር ንበሎ። ሃሌሉያ። ሰማያት ግብሪ ኣእዳውካ እዮም እግዚኣብሔር። ሃሌሉያ። ምድሪ ባዕልኻ ሰሪትካያ፣ ኣጽኒዕካያ ድማ ኣለኻ። ማንም ድማ ክንቕንቓ ዘይክእል ዝገበርካያ ንስኻ ኢኻ። ሃሌሉያ። መወዳእታ ዘይብሉ እግዚኣብሔር። ሮጂማ ሃዲያ ባጋኖ ሳማ ጋማ ጋማንቶ ረበበበንቶ ሎቦዶሎ ጂዴቤዴዴቦሳ። ንልቢ ዘረስርስ ናይ እግዚኣብሔር መንፈስ። ሃሌሉያ፣ ክብሪ ንህበካ ኣሎና። ሃሌሉያ። ደጌታት ማዕጹ ዝኸፍት ናይ እግዚኣብሔር መንፈስ ነመስግነካ ኣሎና። ሃሌሉያ። ረጀነቤዴዴቤ ሰሌቤሬዶሎ ጂዳ ራማማማ ክሮባ ዱናባሳ ረቤገለበ ጀነሜኔዴቦሳ። ከምዚ ዝበለ ኣምላኽ የልቦን። ሃሌሉያ። ካብ ጥንቲ ኣይተሰምዐን ኣይተዘነየን። ሃሌሉያ። ካብ ጥንቲ ኣይተሰምዐን ኣይተዘነየን። ሃሌሉያ። ሬቤዶኖ ሴ ፕሮቮዶኖ ዘዲበክላቦጂያ። ሃሌሉያ፣ ክብሪ ንህበካ ኣሎና። ሃሌሉያ፣ ስምካ ንባርኾ ኣለና። ሃሌሉያ፣ ስምካ ልዕል ነብሎ ኣለና። ሓያል ኣምላኽ ንበይንኻ ኢኻ። ሃሌሉያ፣ ወዳጀ መዓሙቕ እግዚኣብሔር። ሃሌሉያ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ኣእጋር ቅዱሳንካ ዘይተሰናኽል ኣምላኽ። ሃሌሉያ፣ ንህያው ዘበለ ተጽግብ ኣምላኽ። በዚ ኣሎ ክብሉኻ በቲ ደበኽ እትብሎም እግዚኣብሔር። ሃሌሉያ፣ ስምካ ንባርኽ ኣሎና። ሃሌሉያ፣ ማንም ዝፈልጦ የለን ምስጢራትካ እግዚኣብሔር። ማንም ዝፈልጦ የለን ምስጢራትካ እግዚኣብሔር። ማንም ከማኽረካ ዝኽእል የልቦን እግዚኣብሔር። ኣቦ፣ ኣብ ቅድሜኻ ብምስጋና ንቐርብ ኣሎና። ሃሌሉያ። ሊፖ ሮቦቦ ዢማ ሃራባዲያ ሬቤቤቤንቶሎቦዶሎ ጂኔሜዴዴቦሳ ራማማማ ክራቦዲ ሊቤሬዴዴቦሳ ለኤሜጄኔሜኔኔሞሳ። ሃሌሉያ፣ ክብሪ ንህበካ ኣሎና፣ ነመስግነካ ኣሎና። ሃሌሉያ፣ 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 ሃሌሉያ። ዲመክሮቦቶኖ ሰይዳ ሬሜዶሎጂኒ ቤዲዲቤ ክለበሬደኒጂዳ። ሃሌሉያ። ነገር ግን ሓደ ቃል ከንብብ እየ። ሃሌሉያ። ሽዕኡ ነዚ ኩሉ ኣምልኾ እዚ ምስ ረኣየ ኢሳያስ፣ ሽዑ ድማ ኢሉ፣ ከናፍረይ ዝርኹስ ሰብ እየ፣ ኣብ ማእከል እቲ ከናፍሩ ዝርኹስ ህዝቢ ኸኣ እነብር ኣለኹ እሞ፣ ወይለይ፣ ኣዒንተይ ንንጉስ ንእግዚኣብሔር ጐይታ ሰራዊት ርእየን እየን እሞ ጠፋእኩ በለ። ጠፋእኩ በለ። ሃሌሉያ። እግዚኣብሔር ኣዝዩ ቅዱስ እዩ ኣሕዋተይ። እግዚኣብሔር ኣዝዩ ስልጡን እዩ። እግዚኣብሔር ኣዝዩ ፍሉይ እዩ ኣሕዋተይ። ከናፍረይ ዝርኹስ፣ ኣብቲ ከናፍሩ ዝርኹስ ህዝቢ ኸኣ እነብር ኣለኹ ኢሉ። በቃ። ደይማሕ ራባዳላቦ ጂዲቤዴዴቦሻ። እግዚኣብሔር ጐይታ ሰራዊት ርድኣና ክንብሎ ኢና እስከ። እግዚኣብሔር ኣይልመድንዩ። እግዚኣብሔር ኣይልመድንዩ። ወይለይ ጠፋእኩ ኢሉ በቃ። ነዚ ኩሉ ክብሪ እዚ ምስ ረኣየ፣ ነዚ ኩሉ ሓይሊ፣ ነዚ ኩሉ ግርማ እግዚኣብሔር ምስ ረኣየ፣ ወይለይ፣ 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 ወይለይ። ወይለይ፣ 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 ወይለይ። ወይለይ፣ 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 ጠፋእኩ ኢሉ በቃ። እስከ ኣብ ቅድሚኡ ክንቀርብ ኢና፣ ጐይታ ክንብሎ ኢና። እግዚኣብሔር ንበሎ እስከ በቃ፣ ኣታ ርድኣኒ ንበሎ እስከ። ኣንደበትና ንእግዚኣብሔር ዘየኽበሮ በቃ። ኣንታ እግዚኣብሔር ጻድቕ እዩ። ኣታ እግዚኣብሔር ጻድቕ እዩ። ኣታ እግዚኣብሔር ዘላለማዊ እዩ። እግዚኣብሔር ቅዱስ እዩ። ሎሚ ብንብዓት ማዕጾኻ ይኹሕኩሕ ኣለኹ ንበሎ በቃ። ተዓብየልካ ድየ ንበሎ በቃ። ኣእዳወይ ረኺሰን ድየን ንበሎ ንእግዚኣብሔር። ከናፍረይ ኣጉሄናኻ ድየን ንበሎ ንእግዚኣብሔር። ስሒተ ድየ እታ ጐይታ ንበሎ በቃ። ድኻምና ክትጸውር ትኽእል ንስኻ ጥራይ ኢኻ። ሎሚ ግን ከይለምደካ ርድኣኒ ንበሎ በቃ። ምምልላሰይ ንኸንቱ ከይከውን። ንዓኻ ዘዕግብ ፍረ ከናፍር ክህልወኒ፣ ህይወት ብቅድስና ምምልላስ ክህልወኒ ንበሎ ንእግዚኣብሔር። ዲሞ ክራቦዲ ሪበሪዲ ዲቦሽ፣ ራማማማንቶ ክራቦዲ ለቦሽ፣ ወይለይ ኢሉ በቃ። ኣጉህየካ ድየ ብምቕያመይ? ነዚ ኩሉ ምሕረትካ፣ ነዚ ኩሉ ሃብትኻ ንዕቀዮ ድየ ንበሎ እስከ። ብምቕያመይሲ ነቲ ናትካ ምሕረት ኣውዲቐዮ ድየ ንበሎ እስከ ንእግዚኣብሔር። ብዘለኒ ነገር ነቲ ናትካ ክቡር ነገር ደርቤዮ ድየ ኢሉ። ጎይታ ንዓ ግን ሎማዓንቲ ጉጤትካ ውሰድ በቃ። ንምንጽሀይ ፋጥን ንበሎ በቃ። ህይወተይ ንምፍዋስ ጉየ ንበሎ በቃ። ምሕረተኛ ኣምላኽ፣ ዳግም ምሕረት ዘሎካ ንስኻ ኢኻ ንበሎ በቃ። ነናሳዕ ምሕረት ትገብር እግዚኣብሔር፣ ሎሚ እውን ኣብ ቅድሜኻ ይቐርብ ኣለኹ ንበሎ በቃ። ሃዋርያ ጳውሎስ ከምኡ ኢሉ ኣሎ፣ ወይ ኣነ ምግዱር ሰብ፣ ወይ ኣነ ምግዱር ሰብ፣ ካብዚ ናይ ሓጢኣት ሞት መን ኮን ከውፃኒ ኢሉ በቃ። ዲቦክሮቦቶሎጂዳ እስከ ንፍሰሰሉ ነዚ ኣምላኽ እዚ። ልብና ደንዲኑ እንተኾይኑ ኣብ ቅድሚኡ፣ ብሓቂ ብስጋ ተመላሊስና እንድሕር ኮይንና፣ ብሓቂ ከምቶም ዝጸርፉ ተጻሪፍና እንድሕር ኮይንና፣ ዲፖክራቦ ደለቦስ፣ ጎይታ ምሕረት ንበሎ በቃ። ሬበደለበሬደ ዲቦሳ፣ ብምሕማየይ ብዙሓት ሰባት ፈሪደ ድየ ንበሎ በቃ ንእግዚኣብሔር። ልበይ መርምሮ፣ ጎዳጉዲ ውሽጠይ ጓሕጓሓዮ ንበሎ በቃ። ጓሕጓሓዮ ንስኻ። ዲማ ክራቦ ደሊበሬደ ዲቦስ። ሮማ ማማንቶ ክራቦ ደሊበሬደ ዲቦስ፣ ዲቤ ዲቤ ክለበሬደ ዲቦስ። ረመ ደለበሬደ ዲቦስ፣ ሻላባባንቶ ፕራቦ ዳራቦስ። ርድኣኒ ንበሎ እስከ በቃ። ርድኣኒ በቃ። ኣብ ውሽጠይ ትንሳኤ ክስምዓኒ ይደሊ ኣለኹ ንበሎ በቃ። እቲ ርሕሩሕ ዝኾነ መንፈስካ ይደንግጸለይ በቃ። ንዘይምእማነይ ደግፍ ንበሎ በቃ። ለውጢ ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እግዚኣብሔር ከም ዝመጽእ ሎሚ ምድሓንካ ኣብ ቤትና ይኹን፣ ኣብ ህይወትና እግዚኣብሔር ይኹን ንብል ኣሎና። ጎይታዬ፣ ምሕረትካ እግዚኣብሔር ኣቦ ይብዛሕ፣ ምሕረትካ ይዕዘዝ ጎይታ ሰራዊት። ንሱ ጥራዩ ምንጻሕ ሓጢኣትና ምስ ገበረ ኣብ የማን ግርማ ኣቦ ዝተቐመጠ። ጎይታ ረድኤትካ ይኹን ንበሎ በቃ። ሎሚ ነዛ ቤት እዚኣ ምድሓን ኮነላ ከም ዝበለ የሱስ ክርስቶስ ጎይታና ኣብ ቤት ዘኬዎስ ምድሓን ይኹን በቃ። ምድሓን ይኹን ኣብ ቤትና፣ ኣብ ህይወትና። ጎይታ ፈውስ ንበሎ በቃ። ፈውስ፣ ፈውስ፣ ፈውስ ትበሎ። ካብቶም ስራፊኤል ሓደ ድማ ጓህሪ ካብቲ መሰውኢ ብጉጤት ወሲዱ ኣብ ኢዱ ሒዙ ናባይ ነፈረ። ብእኡ ኸዓ ኣፈይ ተንከየ እሞ፣ እንሆ እዚ ንኸናፍርካ ተንከዮ፣ ኣበሳኻ ረሓቐልካ፣ ሓጢኣትካ እውን ጸረየልካ በለ ኢሉ። ኔማክራቦ ዶሊቤሬ ደዲቦስ ራማማቺ ከረበ ደሊቤሬ ደዲቦስ። ርሱን ዝኾነ ናይ የሱስ ክርስቶስ ደም ይሕጸብ። በቃ ሕልናይ ከበራትዕ። በቃ ዶማ ክራቦ ደሊቤ ክለበሬ ደሊቤ ሰደቤ ደሊቤ ክለበሬ ደሊቦስ። ራማማማንቶ ፓራባዳራቡሼ ዲቤዴዴቤኬንዶ ሬቤቤቤንቶ ፕራባዳላባዳራባሻ። ኢዮብ ባርያ እግዚኣብሔርሲ በቃ በቲ ዝተዛረቦ ኣንደበቱ፣ በቲ ዝተዛረቦ ቃላቱ ጉህዩ ተመሊሱሲ ኣብ ሓመድን ሓሙኽሽትን ኮይነ እንታይ ይገብር ኣለኹ? ይንሳሕ ኣለኹ። በቃ ይንሳሕ ኣለኹ። በቃ ሎሚ ዘይጓሃና መዓስ ክንጉሂ? እቲ ጓሂና ናብ ሓጎስ ዝልውጥ ኣምላኽና ሎሚ ኣብ ህይወትና ዕየ ንበሎ። በቃ ሎሚ ኣብ ህይወትና በቃ ዝጠብቀና ሓጢኣት ቁረጽ ንበሎ። በቃ ዝጠብቀና ሓጢኣት ዘውድቐና ነንመዓልቲ እንመላለሶ። ሎሚ ግና ክቆርጽ እደሊ ኣለኹ ንበሎ። በቃ ቁረጸለይ ኣቦ፣ ዘይተኸሎ ዘበለ ይቆረጽ ሎማዓንቲ ንበሎ። በቃ ዲፓክሮባባባሺ ፕራቮዶለብድንቡስ ዲማክራቦዶለቤሬደዲቦስ። ዓመፅ እንተልዩኒ ይቁረጸለይ እግዚኣብሔር ንበሎ። በቃ ኣነ ኸዓ ይውስን ኣለኹ። በቃ ስጉምተይ የቕንዖ ኣለኹ ንበሎ ንእግዚኣብሔር። ስጉምተይ ናባኻ የቕንዕ ኣለኹ። እግዚኣብሔር ኣብ ፍቓድና እዩ ዝሰርሕ። እግዚኣብሔር ኣብ ድሌታትና እዩ ዝሰርሕ። ሩባባባንቶ ክላቦሮዶሎጂዳ። ጎይታዬ ተንክፍ። በቃ ጎይታዬ ውሽጠይ ኣንጽህ እግዚኣብሔር። እዚ መሽጎራጉር ዝኾነ ልቢ እንታይ ይእክብ ኣይንፈልጦ፣ እንታይ ይሽከም ኣይንፈልጦ። እግዚኣብሔር ግና ንስኻ ትፈልጦ ኢኻ። በቃ እዚ ልቢ እዚ ብዝነደቆ እዩ መሪር ሱር ዝበቁል። ንቐለለይ ንበሎ። በቃ ደጊመ ኸይከይድ በዚ ጎደና እዚ ርድኣኒ ንበሎ። ካዱ ነሲ ፕራባዳላቦሮዶሮጂደ። ቂምታ፣ ኣንነት፣ እዚኦም ምስ እግዚኣብሔር ኣይከዱን እዮም። በቃ ምስ እግዚኣብሔር ዘይሰማማዕ ባህርያት፣ ምስ እግዚኣብሔር ዘይሰማማዕ ድሌት ሎሚ ገደሉ ኸኣቱ። በቃ ሰይጣን ክሊክ ዝገብሮ ህይወት ከይህልወኒ በቃ ርድኣኒ ንበሎ። በቃ ምሕረትካ ኸይለምዶ ርድኣኒ ንበሎ። ምሕረትካ ከይለምዶ በቃ ንዓኻ ምእንቲ ኸይብድለካስ ንቓላትካ ኣብ ልበይ ክዓቑሮ ንበሎ ንእግዚኣብሔር። ድሌተይሲ ንስኻ ኢኻ፣ ጽምኣት ሃረርታ ልበይ ንስኻ ኢኻ። ርድኣኒ እግዚኣብሔር፣ ርድኣኒ። በቃ መፍትሕ ኩሉ ኣብ ኢድካ ዝሓዝካ ንስኻ ኢኻ ንበሎ። ትኽእል ኢኻ። ትኽእል ኢኻ ንስኻ። ሓልዮት ሓዳር ንልበይ ከየኽብዶ በቃ። ንድሌት ስጋ ኢለ ጥራይ ከይነብር። ሓራ ንምዃን ክጽዕር። ብፍልጠት ምሳኻ ክተብዕ ክትረድኣኒ በቃ ንበሎ ንእግዚኣብሔር። ቅንኣተይ ኣለዓዕሎ ንበሎ። ደርኸኒ በቃ። ደርኸኒ በቃ። መገደይ ኣቕንዓዮ በቃ። ጎበዝሲ ኢልዎ፣ ንመገዱ ብምንታይ እዩ ዘንጽሆ? ንልቡ ብምንታይ እዩ ዘንጽሆ? ንህይወቱ ብምንታይ እዩ ዘንጽሆ? ከም ቃሉ ብምጥንቃቕ ጥራይ እዩ። ናይ እግዚኣብሔር ቦታ ከም ዘለዎ ንሱ ክትክኦ ከሎ ጥራይ እዩ። ሎሚ በቃ ናትካ ግዝኣት ጥራይ ክኸውን ደግፈኒ ንብሎ። ሩቡቡቡቡንቶ ኖሞሰይ ዳባባባባ ሺከረቡቶኖ ጂዳ ራማማንቶ ክራቡ ደራቡ ሺዲቢዲዲቤ ክለበርቴዲቦሳ ሪቢቢቢቤንቶ ናማማንታ ላባዳራቡ ሺዲቢዲዲቤ ክለበርቴዲቦሳ። ብንስሓ ኣብ ቅድሜኻ ይቐርብ ኣለኹ በቃ ንበሎ። ሊሜሜሜ ቶሮቦ ኮንዶ ሮቦ ዶሎ ጂዲቢዲዲቤ ክለበርቴዲቦሳ። ዢማማንቶ ማዲራ ባጋንዶ ሼፔሬቶሎ ጂዳ ሬቤቤቤንቶ ሞዶሎ ጂዳ ባጋንዳ ሬቤቤቤንቶ ሞዶሎ ጂዳ ባጋና ራባዳራቡ ሺዲቢዲዲቤሳ። ረድኤት እግዚኣብሔር እንተደሊናዮ ኣብ ማእከልና እዩ ዘሎ። ሎሚ ኩሉንትናይ ንምንጻህ በቃ። ዲሜክለበረደሪቦስ ከምቲ ንጴጥሮስ ዝበሎ እግሩ ምስ ሓጸቦ ኩሉንትናኻ ሕጹብ እዩ ዝበሎ በቃ። ሕጸበኒ፣ ሕጸበኒ በቲ ንጹህ ደምካ፣ በቲ ኣብ መስቀል ቀራንዮ ዝፈሰሰ ደምካ፣ በቲ ካብ ደም ዲበላታትን ኣረውሕን ዝበልጽ ደምካ፣ ዝጣበቕ ደም፣ ካብ ኩሉ ሓጢኣት ዘንጽህ ዝመልስ ደም፣ ሕለፍ ብውሽጠይ ንበሎ በቃ። ግድን ይኹንካ እግዚኣብሔር ንበሎ በቃ። ዲሞ ክለቡ ደሊቤሪ ደሊቦሳ። ራማማማ ክለቡ ዱሩ ጂዲቢ ደሊቤ ክለበሪ ደሊቦሳ። ጂዲቢ ደሊቤ ክለበሪ ደሊቤ ክለበሪ ደሊቦሳ። ሶሎ ቦዶሮ በኮንዶሮ ቦዶሮ ጂዳ። ሜይ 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 ክለቡ ዱሩ ጂዲቢ ደሊቤ ክለበሪ ደሊቦሳ። ናማማንቱ ሞዶሎ ጂዲቢ ደሊቤ ክለበሪ ደሊቦሳ። ሕለፍ ብህይወተይ ንበሎ በቃ። እግዚኣብሔር የሱስ ክርስቶስ ሲ ብሰማርያ ክሓልፍ ሲ ናይ ግድን ኮይንዎ በቃ። ናይ ግድን ዝገበርክዎ ዘበለ ነጊሩኒ ክትብል በቃ። ሓጢኣታ ከፍልጣ እሞ ብኡ ከጽርያ ናይ ግድን ኮይንዎ በቃ። ናይ ግድን ይኹንካ ሎማዓንቲ ብህይወተይ፣ ብህይወተይ፣ ብጀነሬሽን፣ ብወለዶይ። ዳርዱና ሲክሮቦቶሎ ጂዲቢዲዲቦስ ራማጋዳላቦ ጂዲቢዲዲቦስ። ግድን ይኹንካ በቃ ንበሎ። ግድን ይኹንካ በቃ። ግድን ይኹንካ እግዚኣብሔር ርድኣኒ ንበሎ። እዚ ንጹህ ደም በቃ ሕጂ እውን ይውሓዝ በቃ። ንምሕረት ይውሓዝ በቃ። ብምሳሌ ክዛረብ ከሎ ሲ ኦም በለስ ተኺልዋ። ምስ ተኸላ እዛ ኦም በለስ፣ ኦም ወይኒ፣ ኦም ወይኒ ምስ ተኸላስ ዓብያ፣ ፈርያ። ግን እንታይ ፍረ ውፅያ? መፂፅ። ሕጅስ እንታይ ክገብረ እየ? ኮስኪሰያ፣ የዕበያ፣ እዚ ኩሉ ነገር ገይረ እየ ኢሉ በቃ። ዲሞክራቮ ዴሊቨሪ ዲዲቢ ሰለባባንቱራ ባዳራ ሺዳ ዲማክራባባንቶላ ባደረቡሳ ዲማክላባደረቡ ጂዲቢ ዲዲቡሳ። ንዓመታ ጽቡቕ ፍረ እንተፈረየት በቃ ንዓመታ እውን ሕደጋ ኢልዎ። በቃ የሱስ ወዲ ኣምላኽ እቲ ደሙ ዘፍሰሰ ንዓመታ እውን እግዚኣብሔር ዳግም እውን ዕድል ይህበና ኣሎ። በቃ ኖሲ ኖሲ ፖክሮቦቶሎጂ ንምስያ ራማማማንቶ ክራቡዶሎጂ ንምስያ ናይ ግድን ይኹንካ በቃ ሎማዓንቲ ዝገበርክዎ ዘበለ ኩሉ ክተፍልጠኒ በቃ ክትምርምረኒ ውሽጠይ ክትገናጽሎ የሱስ ሎሚ ናይ ግድን ይኹንካ በቃ ሕለፍ። እዛ ሽንፍላ ዝኾነት ልብና የጽርያ በቃ። ዲማ ክራቦ ደሊቨሪ ዲዲቡስ መውዓሊ ናይ እግዚኣብሔር መሕደሪ ናይ እግዚኣብሔር ጥራይ ክትከውን ንሱ ጥራይ ክብሕታ ንሱ ጥራይ ክቆጻጸራ በቃ ንሱ ክውንን። ሮዲና ማክሮባ ደለቦ ደሊቨሪ ዲዲቡስ ራባባባባንቶ ክላቮሮ ዶሮ ጂዲቢ ዲዲቡስ። ኣብ መሃለይ መሃለይሲ ፍትዋ ከም ዝመጸ እሞ ማዕጾ ከም ዝኳሕኩሐ ግን ከኣ ብጃማኣ ጌራ ከም ዝደቀሰት ሕጂ ተመሊሰ እግረይ ኣይርስሕን እየ ከም ዝበለት ፍቕሩ ግን ኣይሰድድን እዩ። ሃሌሉያ። ምሕረቱ ግን ኣይሰድድን እዩ። ንፍትወይ ደሌኽዎ ረኸብክዎ ድማ ኢለ በቃ። ንርከቦ ሎማዓንቲ ደገ ሰማይ ተኸፊቱ ኣሎ። ሃሌሉያ። ኣትን ኣዋልድ ኢየሩሳሌም ብእራብን ብመዳቑን የምሕለክን ኣለኹ ኢላ በቃ። የምሕለክን ኣለኹ። ካብዚ ዘለኽዎ ስፍራ ከይተተሳእኒ፣ ካብ ድቃሰይ ከይተበራብራኒ በቃ። ካብዚ ምስ ፍትወይ ዘለኽዎ ህይወት ከይትፈልያኒ በቃ። ሎሚ ርድኣኒ ንበሎ። ሃሌሉያ። እዚ ፍቕሩ መወዳእታ ዘይብሉ ብነዃል ኣስሊኹ ዝትንክፍ ሓራ ኢኻ ነጻ ኢኻ፣ ሓራ ኢኺ ነጻ ኢኺ ዝበለ በቃ። የሱስ ምሕረትካ ይብዛሕ በቃ። ከሰስተይ ክእለዩ በቃ። እቶም ዳርባ እምኒ ዘውድቑ ክእለዩ በቃ። የሱስ ኣብ ቅድመይ ተገተር ንበሎ በቃ። ኣሕዋተይ ክርስቶስ ኣይልመድን እዩ። ኣሕዋተይ ቅድስና ኣምላኽ ኣይልመድን እዩ። ዲኖሞ ክሮቦዶሎጂ ኔሜዴኔበሳ ዲማህላባዳራባሳ ላባዳራቡሳ ካብ ውሽጥና ተረዲእና፣ ካብ ውሽጥና ተረዲእና ይምለስ ኣለኹ ንበሎ በቃ። ይምለስ ኣለኹ በቃ። ይምለስ ኣለኹ። ይምለስ ኣለኹ። ፍትወይ ይደልየካ ኣለኹ ንበሎ በቃ። ማእሰረይ ፍትሓዮ ንበሎ። ማእሰረይ ይፈታሕ። ርድኣኒ፣ ካብዚ ምግዱርነት እዚ ኣውጻኒ በቃ። ህይወት ብዘይ ብኣኻ የልቦን። ምድሓን ብዘይ ብኣኻ የልቦን። ይቕሬታ ብዘይ ብኣኻ የልቦን። ሎሚ ኣብ ሓመድን ሓሙኽሽትን ኮይነ ይንስሕ ኣለኹ ንበሎ። ይምለስ ኣለኹ በቃ። ዲሞክሮቦቶሎጂ ኒቢዲዲብስ ከምቲ ንጴጥሮስ ዝበሎ ግና በቃ ምስ ኣረግካ ዘዕጥቐካ ናብ ድላዩ ከዓ ዝወስደካ ክኾነልና በቃ። ንለምኖ ነዚ ኣምላኽ እዚ። ለምኑ ክወሃበኩም፣ ድለዩ ክትረኽቡ፣ ማዕጾ ኳሕኳሕ ኣብሉ ክኽፈተልኩም። ዱራባሺ ኤለቤደሎ ዚደበደደቦስ። ሪማ ክራቦ ደለቤሪትኒ ቢጂዲ ቢዲዲቦስ። ራማማ ክሮባ ዶላባ ጂዲ ቢዲዲቦስ። ሎሚ እነእውየሉ ግዜ እዩ። እንበኽየሉ ግዜ እዩ። ቁረጸለይ ንበሎ በቃ። ህዝቢ እስራኤል ሲ እንታይ ኢሎሞ? ኣነ ካብ ሓጢኣትኩም ሓራ ከውፃኩም እየ ምስ በሎም ሲ በቃ ንሕና ባሮት ሓጢኣት ኣይኮናን፣ ኣብርሃም ዝበሃል ኣቦ ኸ ኣለና ኢሎሞ። በቃ እቲ ሓጢኣት ዝገብር ባርያ ሓጢኣት እዩ። ጎይታ፣ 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 ጎይታ። የሱስ ርድኣና በቃ። ብኣንደበትና፣ ብዝኣከብናዮ በእዛንና፣ በዒንትና፣ በእጋርና፣ በእዳውና፣ ብስጋና፣ ብልብና፣ ብሓሳብና። ኦ ጎይታ በቃ። ዲሞ ክረቦ ዶሎ ቢሪ ዲዲ ቢሲ ዲቢ ዲዲ ቦስ። ላባ ባባንቶ ክራቦ ዶሮቦ ጂዲ ቢዲ ዲዲ ቦስ። የእዳወይ ግና ሎሚ ናባኻ የልዕል ኣለኹ ንበሎ በቃ። ብኽእለትካ ክትመላለስ እንድሕር ፈቲንካ ክትሰግር ኣይትኽእልን ኢኻ። ብሓይለይ እንድሕር ኢልካ ክትሰግር ኣይትኽእልን ኢኻ። ቃላትካን ተግባራትካን ነንበይኑ እንተኾይኑ ክትሰግር ኣይትኽእልን ኢኻ። ሎሚ ግና ጸምብረኒ ንበሎ በቃ። ክእለተይ ዜሮ እዩ ንበሎ። ሓይለይ ዜሮ እዩ። ብቕዓተይ ዜሮ እዩ። ትምህርተይ ዜሮ እዩ። ኩሉ ዜሮ በቃ። ጎይታ ርድኣኒ ንበሎ በቃ። ትርጉም ዘለዎ ህይወት ክነብር። ትርጉም ዘለዎ ህይወት ክነብር። ዲማ ክራቦ ደለ ቤረ ደለ ቤ ስሊ ቤ ደለ ቤ ኩሉ ቤረ ደለ ቦሽ። ራማማንቶ ፍትሐኒ በቃ። ፍትሐኒ በቃ። ፍትሐኒ የሱስ። ፍትሐኒ የሱስ። ኣብ ደንበኻ ምዕንዳር ክኾነለይ በቃ። ነይ ሜክ ሊበሪ ደሪ ቤክ ሊበሪ ደሪ ቦስ። ሊበሪ ደሪ ቤክ ሊበሪ ደሪ ቦስ። ብቕዓተይ ቃልካ ክኸውን ክንብሎ ኢና በቃ። ካብ ምግንጻል ቃልካ፣ ካብ ምስትንታን ቃልካ በቃ። ብምልኣት ናብኡ ከማዕዱ ክትረድኣኒ ክንበሎ በቃ። ዲሞ ክረቦቶ ሊቤሬ ዴሪ ቤክ ሊቤሬ ዴሪ ቡስ። ምሳኻ ግዜ ክሕልፍ። ንስኻ በይንኻ ኢኻ ኣእጋረይ እትሕልወን፣ ናብ ቅኑዕ ዘበለ ትመርሐን። በቃ ንተኣመኖ ነዚ ኣምላኽ እዚ። ንተኣመኖ በቃ። ብልበይ፣ ብከናፍረይ፣ ብስጋይ፣ ነፍሰይ፣ መንፈሰይ፣ ብኩሉ ህይወተይ የእመነካ ኣለኹ ንበሎ በቃ። መገደይ ከቕንዕ እደሊ ኣለኹ ንበሎ በቃ። ናትካ ስልጣን ምርካብ ጥራይ እዩ። ነቲ ብቑዕ ምሃብ ጥራይ እዩ በቃ። ርድኣኒ ንበሎ በቃ። ርድኣኒ። ሕለፍ ብህይወተይ፣ ሕለፍ ብህይወተይ፣ ሕለፍ ብህይወተይ፣ ሕለፍ ብኣንደበተይ፣ ሕለፍ ብውሽጢ ልበይ፣ ሕለፍ በተሓሳስባይ፣ ብፍልጠተይ። በቃ ትፈልጡ ዶ ኣሕዋተይ፣ ብፍልጠትና ንእግዚኣብሔር ላሕ ነብሎ ምዃንና? ጎይታ ርድኣኒ ንበሎ። በቃ ናተይ ኢልና ዝሓዝናዮ ንደርብዮ። በቃ ኩሉ ናህና መንገዲ ጌጋ እዩ። እግዚኣብሔር ምስ ዝኣትዎ ግና፣ ሃሌሉያ፣ እቲ ጎደና ይፍጠር። ሃሌሉያ። ከይለምደካ፣ በቃ ከይለምደኒ፣ ከይለምደኒ። ሮጂ ዲቢ ዲቢ ሳላባ ደረበ ገንደረበ ደረቡሳ። ሃሌሉያ። ሩፒዳ ባዳላቡ ሴዴቤዴ ዴቤ ከንዶሮ ቦቶሎጂዳ ራባባባንቱ ክራቡዲ ላቡሽ። እግዚኣብሔር ንዛረቦ በቃ፣ ንዛረቦ በቃ፣ ንእመኖ ንተኣመኖ በቃ። ሩቡዶሎ ዘይዳ። ጎይታ ኢየሱስ፣ ጎይታ ኢየሱስ። ራማማንዱ። ሃሌሉያ፣ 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 ሃሌሉያ። ሬጂዲቢዲዲቢ ሳላባባንቱ ራባጋንዳ። ሃሌሉያ። ሃሌሉያ። ዢዳባጋንዶ ረበበበንቶ ፕራቮቶ ደቦጂያ። ሃሌሉያ፣ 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 ሃሌሉያ። ዲማማንቱ ሮቦዶሎጂ ደቤደቤ ሳላባባንታ ራባጋኑሻ። ጎይታ ኢየሱስ፣ ኦ ኢየሱስ፣ ኦ ኢየሱስ፣ ኦ ኢየሱስ፣ ኦ ኢየሱስ፣ ኦ ኢየሱስ፣ ኦ ኢየሱስ። ሮዶዶ በኮንዶ ሮቦዶሎ በጅዲ በድሪ በክለ በድሪ ቦሻ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ሓደ ቃል ድማ ከነብብ እየ። ክብሪ ንኣምላኽ ይኹን። እግዚኣብሔር ይኽበር። እግዚኣብሔር ይኽበር። ሃሌሉያ። ኢየሱስ ይኽበር። ሃሌሉያ። ኣብ ራእይ ዮሃንስ ምዕራፍ 4 ካብ ፍቕዲ 8 ጀሚረ ከንብብ እየ። እቶም ኣርባዕተ እንስሳ ድማ ነፍሲ ወከፎም ሽዱሽተ ክንፊ ኣለዎም። ብዙሪኦምን ብውሽጦምን ከኣ ኣዒንቲ መሊእዎም እዩ። ለይትን መዓልትን ከየቋረጹ ድማ፣ ሕዙለይ፣ ለይትን መዓልትን ከየቋረጹ ድማ፣ እቲ ዝነበረን ዘሎን ዝመጽእን ኩሉ ዝከኣሎ እግዚኣብሔር ኣምላኽ ቅዱስ፣ ቅዱስ፣ ቅዱስ እዩ ይብሉ ኢሉ። ሃሌሉያ። እቶም እንስሳ ነቲ ኣብ ዝፋን እተቐመጠ ንዘለኣለም ኣለም ህያው ኮይኑ ዝነብር ክብርን ስብሓትን ምስጋናን ክህብዎ ከለዉ፣ እቶም 24 ሽማግለታት ኣብ ቅድሚ እቲ ኣብ ዝፋን ተቐሚጡ ዘሎ ፍግም ኢሎም ዎ ጎይታናን ኣምላኽናን፣ ብዘሎ ንስኻ ፈጢርካዮ፣ ስለ ፍቓድካ እውን ኮይኑን ተፈጢሩን እዩ እሞ፣ ንስኻ ክብርን ስብሓትን ስልጣንን ንምውሳድ ብቑዕ ኢኻ እናበሉ፣ ነቲ ንዘለኣለም ኣለም ህያው ኮይኑ ዝነብር እናሰገዱ፣ ኣኽሊሎም ናብ ቅድሚ እቲ ዝፋን ይድርብዩ ኣለዉ። ሃሌሉያ! ይድርብዩ ኣለዉ ኢልዎም። ሃሌሉያ! ሬጄኔቤዴዴቦሻ ራባባባንቶ ክራቡዶሎጂዳ ሬቤቤቤንቶሎቦዶሎጂዳ። እዚ ኣምልኾ እዚ ክትላመዶ ኩሉ ግዜ በቃ ኣብ ሰማይ ንሱ እዩ ክኸውን ስራሕካ። ኣብ ሰማይ ንሱ እዩ ክኸውን ስራሕኪ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ኩላ ምድሪ ብኽብርኻ መሊኣ ኣላ። ሬጄኔቤዴዴቦሻ። ኩሉ ክብሪ፣ ኩሉ ሓይሊ፣ ኩሉ ስልጣን፣ ኩሉ ምስጋና ክትወስድ ብቑዕ ኢኻ ኢልዎ። ሃሌሉያ። ብቑዕ ኢኻ ንስኻ። ሃሌሉያ። ብቑዕ ኢኻ ንስኻ። ሃሌሉያ። ስልጡን ኢኻ ንስኻ። ሃሌሉያ። ሬማህ ላባዱንሽ ሬቤቤቤንቶ ፕሎቮጄነ መስያ ራባጋኑ ሻና ማማንታ ሌቤቤቤንቶ ሎቦዶሎጂዳ ሪቤቤቤንቶ ክሮቦዶሎጂና መስያ ሬሄቤዶሎጂና መሶ። ኢየሱስ ጎይታ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ብቑዕ እዩ ንሱ፣ ብቑዕ እዩ ንሱ። ክብሪ ክወስድ ብቑዕ እዩ። እልልታ ክወስድ ብቑዕ እዩ። ምስጋና ክወስድ ብቑዕ እዩ። ክብሪ ክወስድ ብቑዕ እዩ። ስግደት ክወስድ ብቑዕ እዩ። ሃሌሉያ፣ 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 ሃሌሉያ። ማዶሼ ክረቦዶሎጂዳ። ክብሪ ይግብኦ እዩ ንዑ። ሃሌሉያ። ክብሪ ይግብኦ እዩ። ሃሌሉያ። ምስጋና ይግብኦ እዩ። ሃሌሉያ። ሮጂ ማሕደራ ባጋኑሽ። ክብሪ ንስምካ ይኹን። ሃሌሉያ። ክብሪ ክትወስድ ብቑዕ ኢኻ ንስኻ። ሃሌሉያ። ሬሜደለጁነስ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት። ሃሌሉያ። ኩላ ምድሪ ብኽብርኻ መሊኣ ኣላ። ኩላ ምድሪ ብኽብርኻ መሊኣ ኣላ። ኩላ ምድሪ ብዕብየትካ መሊኣ ኣላ። ኩላ ምድሪ ብፍጥረትካ መሊኣ ኣላ። ሮሺ ማሕዳባዳራቡሽ። ስምካ ይባረኽ፣ ስምካ ይኽበር። ሃሌሉያ። ሌጄኔ ሜዴዴቦስ ራሕማ ማማን ቶክላ ቦሮዶሮ ጂዳ። ሃሌሉያ፣ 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 ሃሌሉያ። እዞም ኣገልገልቲ እንታይ ይገብሩ ኣለዉ? ይሰግዱ፣ ኣኽሊሎም ይድርብዩ፣ ለይትን መዓልትን ከየቋረጹ። ቦዲ ማሕዳባዳዳቦሻ። ናይ እግዚኣብሔር ክብሪ ኣይልመድን እዩ። ናይ እግዚኣብሔር ሓይሊ ኣይልመድን እዩ። ናይ እግዚኣብሔር ህላውነት ኣይልመድን እዩ። ናይ እግዚኣብሔር ስልጣን ኣይልመድን እዩ። ዲፖክራቦዳላቦሻ ሬቤቤንቶ ፕሎቮጂኔበስያ ሬቤቤቤንቶ ፕሮቮዶሎጂዳ ሬቤቤቤንቶ ፕሮቮዶሎጂዳ ራህማማንቶ ራባዲያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ፣ ሃሌሉያ። ከምዚ ኣምላኽ እዚ የለን። ከምዚ ኣምላኽ እዚ የለን። ከምዚ ኣምላኽ እዚ የለን። ዲፖክሮቦዶሎጂዳ ሬቤቤቤንቶሎቦዶነዚዳ። ሓደ ነገር ክንጸሊ ኢና። ሃሌሉያ። ዘየቋርጽ ኣገልግሎት፣ ካብ ውሽጢ ብዝገንፈለ ኣገልግሎት ክነገልግሎ ንእግዚኣብሔር ይግባእ። ካብ ውሽጢ ዝገንፈለ፣ ካብ ውሽጢ ዝወፀ፣ ሃሌሉያ፣ ኣገልግሎት ክነገልግሎ ይግባእ። ሃሌሉያ። ለይትን መዓልትን ዘየቋርጽ። ዲፓ ክራቦዶ ሊቤሪ ዲዲቡሳ። ዝኾነ ምስ ረኸብካ ዘይትኽበረሉ፣ ዘይትዕበየሉ ኣገልግሎት ክኸውን ይግባእ። በቃ። ሞዲና ማክሮባ ዳላቦ ሼሬቤዴዴቦሳ። ስለ ኣገልገልቲ፣ ስለ ብዘለዉ ኩሉ ህዝቢ ኣምላኽ ኣገልጋሊ እዩ። እስከ ክንጽሊ ኢና። ክብሪ ንኣምላኽ ይኹን። ሃሌሉያ። ካብ ውሽጢ ብዝብገስ፣ በቃ ብቅድስና መንእሰይካስ ኢልዎ ኣብ መዝሙር ዳዊት፣ ብልብሰ ቅድስና ይመጹኻ። ክዳውንቶም ዘጻዕደው እዮም ዝመጽዎ። ሃሌሉያ። ብደም እቲ ገንሸል ክዳውንቶም እንታይ ዝገበሩ? ዘጻዕደው። ንኣገልግሎት ኣምላኽ እንታይ ይገብሩ? ይበቕዑ። በቃ በቲ ንሱ ዝኸዶ ኸዓ ይመላለሱ። ንድሕሪት ገጾም ድማ ኣይምለሱን እዮም፣ ኣይምለሱን እዮም። ሃሌሉያ። ከምቲ ሓደ ሰብ ምስ ዓበየ ነቲ ንእስነት እዚ ዘይምለሶ፣ በቃ ምስ ዓበኻ ብኡ እናዓበኻ፣ ምስ ወሰኽካ ብኡ እናወሰኽካ ዝኸይድ ኣገልግሎት እምበር ዝቑጻዕ ኣገልግሎት እግዚኣብሔር ኣይህብን እዩ። ዲማ ክራባዳላቦሻ። ኣብ ቅድሚ ኣምላኽ ክንቀርብ ኢና። ስለ ኩሉ ኣገልግሎት፣ ስለ ኩሎም ኣገልገልቲ እግዚኣብሔር ይባረኽ። እዚ ኣገልግሎት እዚ ዝሃበ፣ ሃሌሉያ። ኔማ ክራባዳላባዳላቡሻ ሬቤቤቤንቶ ፕሎቮዶኖ ጂዳ። እግዚኣብሔር ርዳእ ንበሎ። በዚ እውን እግዚኣብሔር ርዳእ። በዚ ኣገልግሎት እዚ እውን ዝህብ እንተሎ ተገሪሁ ይሃብ፣ ዝምህር እንተሎ ተገሪሁ፣ በቃ ኩሉ ካብ ልቢ ካብ ውሽጢ። ሜዴኔመሽ ኣላ ኣዳራበጋኑሳ ሬቤቤቤ ሎቦሮዶሎ ጂና ማሽያ ሬቤቤቤንቶ ሎቦዶኖ ጂዳ ራባባባንቶ ላባዳራቦ ሲዴቤዴቤ ሎቦሮዶሎ ጂዲቤዴቦሽ። ኢየሱስ፣ ኢየሱስ ርዳእ በቃ ንበሎ እስከ። ሃሌሉያ። ሬቤደሌቤዴዴቦሳ። ጸጋ ተኾነ ናይ እግዚኣብሔር እዩ። ሓይሊ ተኾነ ናይ እግዚኣብሔር እዩ። ፍልጠት ተኾነ ናይ እግዚኣብሔር እዩ። ኣነ ዝኾነ ነገር የብለይን። ከምቲ ክኾኖ ዝግባኣኒ ኣብ ቅድሜኻ ክኸውን ግና እግዚኣብሔር ሓግዝ ንበሎ በቃ። ርዳእ ንበሎ። ሃሌሉያ። ርዳእ በቃ። ርዳእ። ናይ እግዚኣብሔር ቅድስና፣ ናይ እግዚኣብሔር ሓይሊ፣ ናይ እግዚኣብሔር በረኸት ኣይልመድን እዩ። ሮጂባ ክሮባዱሽ ሬሜሜንቶ ፕሮቮዶሎጂዳ ኤፓምፓንቶ ማዶናስያ ሬገደለሼ ኣራሕዳራበጋንዶስ። ኢየሱስ፣ ኢየሱስ፣ ረድኤት ኣብ ኣገልግሎት፣ ኣብ ኣገልገልቲ እግዚኣብሔር፣ ኣብ ባሮትካ ራማሕሉ ለቦ ጄኔቤዴዴቤክ ለበሮዶሮ ጂዴቤዴዴቦስ ንጸልይ ኣሎና። ሃሌሉያ። ሪቦዶሎጂ ሊቤሪዲቦስ። ንርእስኻ እቲ ቃል ሓቂ ብቕንዕና ዘማቕል፣ ዘሕፍር ዘይብሉ ፍቱን ዓያዪ ጌርካ ንርእስኻ ከተርእዮ ጸዓር። ነቲ ፍረ ዘይብሉ ርኹስ ዘረባ ግና ኣግልሰሉ ኢሉ። ናብ ረሲእነት እናገደዱ ይኸዱ እዮም እሞ፣ እቲ ዘረብኦም ከም መንሽሮ እናለሓመ ዝባላዕ እዩ። ከምኡ ኢሉ ይጠቕሶም ማለት እዩ። ኣገልግሎትና ዘሕፍር ዘይብሉ ክኸውን ይግባእ። ብቕድስና ክኸውን ይግባእ። ብቕድስና ናይ እግዚኣብሔር ክኸውን ይግባእ። ድርድልቢሪድሪቦሽ ራማማንታ ራባዳላቦዥያ። ኣገልገልትኻ ርዳእ፣ ኣገልገልትኻ ርዳእ፣ ኣገልገልቲ ርዳእ፣ ኣገልገልቲ ርዳእ። ሜዶሎጂዳ ኣብ ኩሉ ክፍሊ ኣገልግሎት ዝርከብ ህዝብኻ እግዚኣብሔር ኣቦ ሎሚ ርዳእ ንበሎ። በቃ እሙን ምዃን፣ በቃ እሙን ታቦሮዶሎጂ ደቤዲዲቦሳ እሙን ናማክራቦ ሻኣላዲ ያላዳናሞሳ ላባዱላባ ጂኔሜኔኔቦሳ እሙን ማሃላጋሮ ደነመሰለ በዶሎጂዳ እሙን፣ በቃ እሙን። ሙሴ ኣብ ኩላ ቤት እግዚኣብሔር እንታይ ነይሩ? እሙን፣ እሙን ኣገልጋሊ፣ እሙን ኣገልጋሊ። የሱስ ከኣ ኣብ ልዕሊ ቤቱ፣ የሱስ ከኣ ኣብ ልዕሊ ቤቱ። ሬጂኔ ቤዴዴቤ ክለቦሮዶሎጂዳ ቁልዕነት ዘበለ ይውደቕ በቃ። ዲማ ክላቦሮዶሮ ጂኔ ቤዴዴቦሳ ዘሕፍር ዘረባ፣ ዘይጠቅም ዘበለ በቃ ካብ ነፍሲ ወከፍ ኣገልግሎት ኣገልገልቲ ክወፅእ በቃ። ጎይታ ርዳእ ንበሎ። ሃሌሉያ። ጎይታ ርዳእ። ማዳላባው ደለቦ ጄኔ ቤዴዴቦስ። ከምኡ ኢሉ ባርያ እግዚኣብሔር፣ ረድኤተይሲ ካበይ እዩ ዝመጸኒ? ካብቲ ሰማይን ምድርን ዝገበረ እግዚኣብሔር፣ ካብቲ ሰማይን ምድርን ዝገበረ እግዚኣብሔር። ነዚ ኣገልግሎት ክረድእ ዝከኣሎ እግዚኣብሔር ንሱ ጥራይ እዩ። ንሱ ሂቡ። ሮዶኖሲዳ ራማማማንቶ ክላቦሮዶሮ ጂዲቤዲዲቦስ ራባባባንቶ ክላቦሮዶሮ ጂዲቤዲዲቦስ ራባባባንቶ ላባዳላቦ ሺዲቤዲዲቦስ። ናይ እግዚኣብሔር ቃል እንታይ ይብል? ፍልጠት ስለ ዝኣበኻሲ ካህን ከይትኾነኒ ኸዓ ክኣብየካ ይብለካ። ዶኖሞ ክሎቦሮቶኖ ጂዳ ካብ ሸለልትነት ክወፅእ በቃ ከም ዝግባእ ብምርዳእ ከገልግል ህዝቡ። ሮጂ ያህላ ህደረበጋንዱሻ። ኣቦ ርዳእ ንበሎ በቃ። ርዳእ ማዳላቦ ክራቦዶሮ ጂዲቢዲዲቦስ። ጎይታ ርዳእ። ኣብ ኣገልግሎትና ርዳእ። ኣብ ኣገልገልቲ ርዳእ። ኖሞሺ ክራቦ ዲሊቢሪዲዲቦስ። ሪባባባንቶ ላባዳላቦሽ። ራጂኔ ሜዴዴቤ ክለቦሮዶኖ ጂዳ። ሪባባንቶ ራባዳላቦሻ። ንኣምላኽ ከተርእዮ ጻዕር ኢልዎ በቃ። ዘሕፍር ዘይብሉ ፍቱን ዓያይ ጌርካ። ዘሕፍር ዘይብሉ ፍቱን ዓያይ ጌርካ። ሜደለቤሬዴዴቤ ክለቤሬዴዴቦሳ። ብመዓልቲ ምጽኣት፣ በቲ ግዜ ሓዊ ዝግለጸሉ ግዜ፣ ኣገልግሎትና ክጸንዓልና እግዚኣብሔር ርድኣና ንበሎ በቃ። እታ መዓልቲ እቲኣ ብሓዊ ክትግለጽ እያ። እታ መዓልቲ እቲኣ ብሓዊ ክትግለጽ እያ። ዲማክራባዳላባራዳላቡሻ፣ ሬቤቤቤንቶሎቦቶሎ ጂዲቢዲዲቡሻ፣ ኡራማዳኑሻ። እግዚኣብሔር ብቕኑዕ ልቢ በቃ፣ ብእሙንነት በቃ። ሬቦዶሎጂ ዲቢዲዲቡሻ ራባዳራቡሻ፣ ማማንቶ መሩዶሎጂ ዲቢዲዲቡሻ፣ ራባባባንቶ ሮቦዶሎጂ ዲባዳራቡሻ። ሬዴዴዴቤጌ ሮቶኖጂ ዴቤዴዴቦሳ። ራባባባንቶ ላባዳላቦሻ። ሎሚ ብመዘምራንና ሕለፍ፣ ብፓስተራት ሕለፍ፣ ብዲያቆናት ሕለፍ፣ ብዘለዉ ኤጲስቆጶሳት ሕለፍ፣ እግዚኣብሔር ኣቦ፣ ብዘለዉ እግዚኣብሔር ወሃብቲ ሕለፍ፣ ብዘለዉ ጸለይቲ ሕለፍ፣ ብዘለዉ እግዚኣብሔር ኣቦ፣ ናይ ማክራባዳላቦሳ ብሕቡእ ኮነ ብግሁድ ዘገልግሉ እግዚኣብሔር ሕለፍ ንበሎ በቃ። ሸይ ናማኮ ራባዲያ ሃላጁና። ሕለፍ እግዚኣብሔር መንፈስ ቅዱስ። ሕለፍ በቃ። ርታዕ ንስኻ በቃ። ርታዕ በቃ። ዲማክሮቦዶሎጂ ዲቤዴዴቦሳ። ሬቤደሌቤደሌቦሺ ኔቤዴዴቦሳ። ሓጢኣትኩም ከም ጅኩ እኳ እንተቐይሐ ከም በረድ ከጻዕድዎ እየ ኢሉ በቃ። ኔማክራቦደላቦስ። ሬቤደሌቤዴዴቦሳ። ሽዑ ኢኻ ናብ እግዚኣብሔር ክትማጎት ትመጽእ በቃ። ጠበቓኻ ምስ ወጸ፣ ኣገልግሎትና ዘፈጸመ እግዚኣብሔር ሎሚ እውን ህያው ክኸውን ኣብ ነፍሲ ወከፍ እግዚኣብሔር ርድኣና ንበሎ በቃ። ርድኣና በቃ። ፍትሒ ካባኻ እዩ። ረድኤት ካባኻ እዩ። ምሕረት ካባኻ እዩ። ሬፖ ናማስ። ሬበደለበጅዴቤዴዴቦስ። ንእሽተይ እውን እትመስለና ኣገልግሎት ኣገልግሎት እያ። ዝነዓቕ ኣገልግሎት ዝበሃል የለን ኣብ ቅድሚ ኣምላኽ። ሬበዶሎጂዴቤዴዴቦሳ። ጥራይ ሓንትስ ኣብ ቅድሚ እግዚኣብሔር ፍቱን ዓያዪ ጌርካ ንኣምላኽ ክተርእዮ ምጽዓር ጥራይ እዩ። ሬበደኖሲዳ። ራህባዳላቦሮዶኖጂዳ። ኣቦ ርድኣና በቃ። ሬዶኖሲዲቤዴዴቤክለበሬዴዴቦሳ። ሓደ እኳ ዘይጸሊ ኣይሃልወና በቃ። ዲሞክሮቦቶሎጂ ዲቤዴዴቦሳ። ዲማክራባባባንቶ ፕራቦዲላቦስ። ርዳእ ንበሎ በቃ። ዲሜክሮቦቶሎ ቤሬዴዴቦሳ። ብፍርሃትን ብምንቅጥቃጥን ክኸውን ኣገልግሎትና በቃ። ብስቡር ብቕጥቁጥ መንፈስ ምግልጋል ክኸውን በቃ። ብትሕትና ክኸውን በቃ። ኣቦ ርድኣና ንበሎ በቃ። ርድኣና በቃ። ንደልየካ ኣለና በቃ። ንደልየካ ኣለና መንፈስ ቅዱስ። ርድኣና በቃ። ኣብ ኣገልግሎትና ርድኣና በቃ። ሓደ እኳ ከገልግል ኣይትፍቀድ። እግዚኣብሔር ግና ኣይ ብሓይልኹም ኣይ ብኽእለትኩም ብመንፈሰይ ኢልካ ኢኻ እሞ እግዚኣብሔር ብመንፈስካ ክትግልገል ንልምነካ ኣሎና ንበሎ በቃ። ሬበደለበሪዲዲቦሳ። እቲ ጠሓሲ ምስ ጠሓሰ ጥራይ ኢኻ ክትጥሕስ ትኽእል። ረጀቤሎዶሎጂ ደባዳራቦሳ። ረበደለበሪዲዲቦሳ። ሓደ ግዜ ሲ ሃዋርያት እታ መርከብ ብማዕበል ክትናወጽ ምስ ጀመረት ኣገልግሎት ሰብ ከንቱ ምዃኑ የሱስ ክርስቶስ ኣብኡ ኣርእይዎም እዩ። ሃሌሉያ። ኣርእይና እዩ። ሃሌሉያ። እቲ ዝዓቕሞም ዝግብኦም ገይሮም ክኾኑ ይኽእሉ እዮም። የሱስ ግና ብድሕሪት ክድቅስ ኣይግብኦን እዩ። ንሱ እዩ ክጥሕስ ዘለዎ፣ ንሱ እዩ ክሓልፍ ዘለዎ፣ ንሱ እዩ ስልጣን ዘለዎ፣ ንሱ እዩ ክእለት ዘለዎ። በቃ ክርድኣና፣ በቃ ንሕና ወላ ሓንቲ ከም ዘይብልና። በቃ ዲፖ ክራቦዶሎጂ ዲቪዲዲቦስ ሬማ ክራባዳላባረዳላቦስ። እግዚኣብሔር ሃበ፣ እግዚኣብሔር ከዓ ወሰደ ኢሉ። ስም እግዚኣብሔር ኣምላኽ ይባረኽ ኢሉ እዮብ። ኣገልግሎት እግዚኣብሔር እዩ ዝህብ። ሞደረበ ክለቦሮቶን እንችዳ ላማማንቶ ክራቦዶሮ ጂዲቢዲዲቦስ። ሃሌሉያ። እስከ ነመስግኖ። በቃ ብቅድስንኡ ዓብዪ ዝኾነ ኣምላኽ፣ ብቅድስንኡ ተወዳዳሪ ዘይብሉ እግዚኣብሔር ፍሉይ እዩ። ሃሌሉያ። ራማዱና ማሕሲ ዲቢዲዲቢስ ሪማ ክራቦዳላቦሮዶሮ ጂዲቢዲዲቢስ ሮሞዶሎጂ ነባዳራባ ካንዳራባሕ ዳራባ ጋላቦ ዲሪቢዲዲቢስ ራባባባንቶ ፖሮዶሎጂ ዲቢዲዲቢስ። ሃሌሉያ። ግርማን ክብርን ዝግብኦ በቃ ኣምላኽ ንሱ እዩ። ስለዚ ኣገልግሎታት እዚ እግዚኣብሔር ይባረኽ። በቃ እግዚኣብሔር ሃበ፣ ስም እግዚኣብሔር ኣምላኽ ይባረኽ። እግዚኣብሔር ሃበ፣ ስም እግዚኣብሔር ኣምላኽ ይባረኽ። ሃሌሉያ። ብጎይታና ብየሱስ ክርስቶስ ስም ንባርኾ ኣለና። በቃ ብጎይታና ብየሱስ ክርስቶስ ስም ንባርኾ ኣለና። ሃሌሉያ። ሬጀኔቤዴዴቤ ሳላባሕ ዳራባጋንዳ ዲናማ ክሮባዳላ ቦሮዶሮ ጂዳ። ኣብ ግብሪ ሃዋርያት እንታይ ይብል? ንርእስኹምን ነታ ብገዛእ ደሙ ዘጥረያ ማሕበር ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ዝሸመኩም ኩሉ መጓሰ ኣምላኽ ሓልዉ ኢሉ። ሃሌሉያ። ሓልዉ በቃ። ካብኡ እዩ በቃ። እቲ ሽመት ካብኡ እዩ። እቲ ሽመት ካብኡ እዩ። ሃሌሉያ። እቲ ኣገልግሎት ካብኡ እዩ። ሃሌሉያ። ስም እግዚኣብሔር ኣምላኽ ይባረኽ። ሃሌሉያ። ኖ ሞክሮቦቶሎጂ ዲቢዲዲቦስ። ሓደ እኳ ክብሪ ክወስድ ዝግብኦ የልቦን። በቃ ስም እግዚኣብሔር ኣምላኽ ግና ይባረኽ። ሌቦሮቶሎጂ ዲቢዲዲቢ ክለበረዲቦስ። እስከ ክንጽሊ ኢና፣ ኣገልግሎትና ድማ እግዚኣብሔር ክባርኽ። እግዚኣብሔር ክባርኾ፣ ብትሕትና ክኸውን ክባርኾ። ሃሌሉያ። ክባርኾ በቃ። ነቲ ዘለዎስ ይውሰኾ እዩ። ሃሌሉያ። ነቲ ዘለዎስ ይውሰኾ በቃ። ሬበጀዴቤዴዴቦ ክራቦዶላቦዶላቦሽ ሬባባባባንቶ ፕራቦ ዲራቦስ የዴቤዴዴቦሽ። ነቲ ዘለዎስ ይውሰኾ። ነቲ ዘለዎስ ይውሰኾ። ነቲ ዘለዎስ ይውሰኾ። ሃሌሉያ። እቲ ዘይብሉ ግና እታ ዘላቶ ትመስሎካ ካብኡ ትውሰድ በቃ። ወስኸልና ንበሎ ንእግዚኣብሔር። ወስኸልና በቃ እግዚኣብሔር። ባርኮ በቃ። የእዳውካ ይዘርግሓ። ኣብ ኣገልግሎትና ይዘርግሓ። ብትሕትና ንመላእ እግዚኣብሔር። ዲፖ ክሮቦቶሎጂ ዲቤዲዲቦሳ። ብስቡር ብቕጥቁጥ መንፈስ ንመላእ በቃ። ዲፖ ክራባዳላቦጂ ዲቤዲዲቦሳ። ናይ እግዚኣብሔር ማንም ክምጉቶ ዘይክእል መንፈስ ይገለጽ ኣብ ማእከልና። ሃሌሉያ። ብምልላይ መናፍስቲ ይቀብኡ እግዚኣብሔር ህዝብኻ። ብምልላይ ትምህርታት ይቀብኡ እግዚኣብሔር ህዝብኻ። ረሾም ሮቦቶሎጂያ ራባዳራቦሻ ራህማማማንቶ ላባዳላቦጂያ። ነቢያት ይውፅኡ፣ ሃዋርያት ይውፅኡ፣ ፓስተራት ይውፅኡ እግዚኣብሔር፣ ጓሶት ይውፅኡ፣ መምሃራን ይውፅኡ እግዚኣብሔር። ሌፔሬዶሎጂያ ራባጋኑስ። ኣገልግሎት ይባረኽ በቃ። ዝህቡ ይውፅኡ እግዚኣብሔር፣ ዘናግፉ ይውፅኡ እግዚኣብሔር። ካብ ጸጋኻ ዝተላዕለ እግዚኣብሔር። ሌማማንቶ ክራቦደነቦሳ። ይቀብኡ ህዝብኻ እግዚኣብሔር ኣቦ። ይቀብኡ እግዚኣብሔር ኣቦ። ብናይ ፈውሲ ኣገልግሎት ዝቕብኡ ይቀብኡ እግዚኣብሔር ጎይታ ሰራዊት። ለጀደበደደቦሳ። ብምጽንናዕ ዝቕብኡ ይቀብኡ እግዚኣብሔር ኣቦ። ወዲ ምጽንናዕ ተባሂሉ ተጸዊዑ ከም ዘሎ እግዚኣብሔር። ወንጌላውያን ይውፅኡ እግዚኣብሔር። ይፍሰስ ይውሓዝ ካብዚ ማሕበር። ይፍሰስ ይውሓዝ ካብዚ ማሕበር። ሃሌሉያ። ሩባታት ማይ ህይወት ከም ዝበሎ እግዚኣብሔር። ቃልቃል ዝብል ሓዊ መንፈስካ እግዚኣብሔር። ቃልቃል ዝብል ሓዊ መንፈስካ ጎይታ ሰራዊት። ቃልቃል ዝብል ሓዊ መንፈስካ ዘለዓለማዊ ኣምላኽ። ሃሌሉያ። ይቃጸል ብሓዊ እሳት መንፈስካ። ይቃጸል ኣብ ኣንደበቶም እግዚኣብሔር ኣቦ። ይቃጸል ጎይታ ሰራዊት ኣምላኽ። ሃሌሉያ። ይቃጸል፣ ይቃጸል ሓዊ፣ ይቃጸል እቲ ሓዊ፣ ይቃጸል እቲ ሓዊ እግዚኣብሔር። ብጸሎት ይቀብኡ እግዚኣብሔር ኣቦ፣ ብምምላድ ይቀብኡ እግዚኣብሔር ጎይታ ሰራዊት። ሌፖ ረባዳናቡሳ። የዒንቶም ዝተኸፍተ ይውፁ እግዚኣብሔር፣ የእዛኖም ዝተኸፍተ ከም ሳሙኤል ዝበሉ ይውፁ እግዚኣብሔር፣ መገዲ ዘቕንዑ እግዚኣብሔር ይውፁ እግዚኣብሔር። ሬማህ ላባጂኔ መሴ ኣረባጋንዱስ ሊማክረቡ ዲላባዳራቡሳ ላባባንቶ ኤሌቤቤቤንቶ ክሮቦዶሎጂ ደባዳራቦይሃ ኤራባባንቶ ክራባዳላቦይሃ ላባዱነስ። እሳት ሓዊ መንፈስ ቅዱስ ይቃጸል። ናይ እግዚኣብሔር እሳት ይቃጸል። ናይ እግዚኣብሔር ሓዊ ይቃጸል። ኣገልግሎት ይባረኽ እግዚኣብሔር። ሬማህ ላባዱነስ ሌቤጀነመዥያ ራባጋኑሳ ራባባንቶ ክራባዳራቦሳ ሌቤሬዶሎጂና ማናናሞሳ። ቋንቋታትካ ይውፃእ እግዚኣብሔር። እግዚኣብሔር ሃብታም ኣምላኽ ኢኻ። ሃብታም ኣምላኽ ኢኻ። ሃብታም ኣምላኽ ኢኻ። ሃብታም ኣምላኽ ኢኻ። ሃብታም ኣምላኽ ኢኻ እግዚኣብሔር ጎይታ ሰራዊት። ሃሌሉያ። ሃብታም እግዚኣብሔር። ሃሌሉያ። ሬቦ ጀደበደደቦሳ ራማማንቶ ራባዶሮቦ ጂዲበደደቦሳ ለፖ ናማማንቶ ራባዳራቦሳ። ሓዊ እሳት መንፈስካ ይንደድ። ሓዊ እሳት መንፈስካ ይንደድ። ሓዊ እሳት መንፈስካ ይንደድ። ሓዊ እሳት መንፈስካ ይንደድ። ሓዊ እሳት መንፈስካ ይንደድ እግዚኣብሔር ጎይታ ሰራዊት ኣምላኽ ኣቦ መንፈስ ቅዱስ። ሌፖ ራባባንቶ ራባዳራቦሳ። ኣገልግሎትካ እግዚኣብሔር ኣቦ፣ ኣገልገልትኻ እግዚኣብሔር ብጸጋ ይውፅኡ፣ ብጸጋ ይጽገቡ፣ ብጸጋ ይምልኡ፣ ብጸጋ ይምልኡ እግዚኣብሔር ኣቦ፣ ብጸጋ ይምልኡ እግዚኣብሔር ኣቦ፣ ብጸጋ ይምልኡ እግዚኣብሔር ጎይታ ሰራዊት ኣምላኽ። ኤሎሻ ኣራባህያ ላባጋኑስ ኖሞ ኮንዶሎ ቦዶኒመጂዲቢዲቦሳ ኣሮማ ማንቶክ ላቦይሃ። ኢየሱስ ኣቦ መንፈስ ቅዱስ ሬባንታ ባራዳራቦ ሺዲቤዲዲቦሳ ናማ ክሮባዳላቦሳ። ሩባታትካ ይውሓዝ፣ ጸጋኻ ይውሓዝ፣ ጸጋኻ ይውሓዝ፣ ጸጋኻ ይውሓዝ፣ ጸጋኻ ይውሓዝ፣ ጸጋኻ ይውሓዝ እግዚኣብሔር ጎይታ ሰራዊት። ሌ ሞክሮቦዶኖሴያ ኤፓርዳማሲ ፕራቦዴኔሜዴዴቤሳ ሌቼዴቤዴዴቦሻ ኣባባንቶ። ሃሌሉያ፣ ሃሌሉያ፣ ሃሌሉያ። ሬሜሄደነሞሳ ሬባባንቶ ማዶና ሳክላቦሮዶኖ ጂዳ ኤለበዶኖ ጂዳ ባባ ሳክራቦደናቦሳ ሌባባንቶ ፕራቦዶሎጂኔቤዴዴቦሳ። ብቅድስና ይቀብኡ ህዝብኻ እግዚኣብሔር። ብቅድስና በቃ ባህርያትካ ይቀብኡ ህዝብኻ እግዚኣብሔር ጎይታ ሰራዊት። ሃሌሉያ፣ ሃሌሉያ፣ ሃሌሉያ። ክረቦዶኖ ዚዳ ብሩዱርቦ ክሎቦሮዶሮ ጂዲቤዴዴቦሳ ራማማንቶ ራባዳላቦሻ። ሎሚ ጸጋ ምልዓል ይኹን። ሃሌሉያ። ጸጋ ምልዓል ይኹን። ሃሌሉያ። ሪፖዶኖ ዚዳ ባላባዳላቦሳ ሬበደለቦ ጄኔቤዴዴቦሳ። ምስ እግዚኣብሔር ኮኔክሽን ይኹን፣ በቃ ምትእስሳር ይኹን። እግዚኣብሔር ኣቦ ምትእስሳር ይኹን። ዘላለማዊ ኣምላኽ። ኦረቦዶኖ ዚዳ ሬቤቤቤቤን ቶክሮቦዶሎ ጄዴቤዴዴቦሳ ራማማን ቶክራቦዶላ ሐጂያ አላዲነስ ሬቤቤን ቶክሮቦዶኖ ዚዳ። ሓዊ እሳት መንፈስ ቅዱስ፣ ሓዊ እሳት መንፈስ ቅዱስ፣ ሓዊ እሳት መንፈስ ቅዱስ። ታሪኽ ይቀይሮ እግዚኣብሔር፣ ኣገልግሎት ይቀይሮ እግዚኣብሔር። ስጋን ደምን ጸጥ ይበል እግዚኣብሔር። ሬቦኖሞሺ ካናቦሻ ኤፔረዶኖ ዚዲ ቤዴዴቦሳ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ሓደ ቃል ከንብብ እየ። ሳኦል ድማ ንዳዊት ንስኻ ቆልዓ ኢኻ፣ ንሱ ግና ካብ ንእስነቱ ጀሚሩ ተዋጋኢ ሰብኣይ እዩ እሞ ምስ እዚ ፍልስጤማዊ እዚ ክትዋጋእ ክትከይድ ኣይትኽእልን ኢኻ በሎ። ዳዊት ከኣ ንሳኦል ጊልያኻ ኣባጊዕ ኣቦኡ ይጓሲ ነይሩ። ሃሌሉያ። ብትሕት ዝበለ ድምፂ፣ ሃሌሉያ። ብትሕት ዝበለ ድምፂ፣ ሃሌሉያ። ዲሞክሮቦዶሎጂ ደቢዲዲቦስ ዲማክላቦሮዶሎጂ ዲቢዲዲቦስ። ዳዊት ከኣ ንሳኦል ጊልያኻ ኣባጊዕ ኣቦኡ ይጓሲ ነይሩ። ኣንበሳ ወይ ድቢ ካብቲ መጓሰ ሓንቲ በጊዕ ክወስድ ምስ ወሰደ ድማ ኣነ ደድሕሪኡ ወፅኤ እቐትሎ፣ ካብ ኣፉ እውን የግድፎ ነበርኩ። ሃሌሉያ። ምስ ተንስኣኒ ኸዓ ብጭሕሙ ሒዘ ወቒዐ እቐትሎ ነበርኩ ኢሉ። ሃሌሉያ። ሬበዶሎጂ ዲቤዴዴ ቦሳ። ኣብ ናይ እግዚኣብሔር ጸጋ ዝነዓቕ ዝበሃል ነገር የለን። ኣብ ናይ እግዚኣብሔር ኣገልግሎት ዝነዓቕ ዝበሃል ነገር የለን። ሃሌሉያ። ሮዶኖሺያ ኣላደረባ ካንዶራባ ዳራቡሳ። ንሱ ግን ሃሌሉያ፣ ንስኻ ኣይትኽእልን ኢኻ። ክንዲ ዝተመኮረ ይመኮር፣ እግዚኣብሔር ግና ህያው እዩ። ሃሌሉያ፣ ሃሌሉያ። እግዚኣብሔር ግና ህያው እዩ። ሃሌሉያ። እግዚኣብሔር ግና ህያው እዩ። ሃሌሉያ። ደጊመ ከንብብ እየ። ኣብ ፍቕዲ 37 ዳዊት ድማ እቲ ካብ ኢድ ኣንበሳን ካብ ኢድ ድብን ዘድሕነኒ እግዚኣብሔር ንሱ ካብ ኢድ እዚ ፍልስጤማዊ እዚ ከድሕነኒ እዩ በለ። ሳኦል ከኣ ንዳዊት ኪድ እግዚኣብሔር ምሳኻ ይኹን ኢሉ ኣፋንይዎ። ሃሌሉያ። እግዚኣብሔር ምሳኻ ክወፅእ ኣለዎ። ሃሌሉያ። እግዚኣብሔር ምስኦም ዝወፅእ ህዝቢ ይፍረዩ። ንእግዚኣብሔር ዘእመኑ ህዝቢ ይፍረዩ ኣብዚ ማሕበር እዚ። ሃሌሉያ። ራቱሻ ማእዲ ኣላእዲ ረበጋኖ ረበደረቡሳ። ኣብ መወዳእታ ኣብ ፍቕዲ 40 በትሩ ኣብ ኢዱ ሒዙ ኢሉ ካብቲ ሩባ ኸዓ ሓሙሽተ ልሙጻት ኣእማን ሓርዩ ናብቲ ክጓሲ ከሎ ምስኡ ዝነበረ ቁርባባሻን ማሕፉዳን ኣንበሮ። ሃሌሉያ። ጸጋ ሓሙሽተ ንጸጋ እዩ ዘመልክት። ሃሌሉያ። ጸጋ ኣምላኽ ጥራይ ኢኻ ክተልዕል ዘለካ። ጸጋ ናይ እግዚኣብሔር። ሃሌሉያ። ዲሞክሮቦዶሎጂ ዴቤዴዴቦ ሳላባዳራባ ጋንዳራባዳራቡሳ ዲማክ ለበረደረቦስ ሒዙ ናብቲ ፍልስጤማዊ ኣቢሉ ቀረበ ኢሉ። ሃሌሉያ። ሎማዓንቲ ክንጽሊ ኢና። ሃሌሉያ። ጸጋ እግዚኣብሔር ጥራይ ከዓይ፣ ጸጋ እግዚኣብሔር ጥራይ ከዓይ ኣብ ኣገልገልቱ፣ ጸጋ እግዚኣብሔር ጥራይ ከዓይ ኣብ ህዝቡ፣ ጸጋ እግዚኣብሔር ጥራይ ከዓይ። ሃሌሉያ። ሬሞክሮቦዶሎጂ ዴቤዴዴቦስ ራማማንታላባዳራቦሺ ዴቤዴዴቦስ። ሎም ናይ እግዚኣብሔር ጸጋ ምልዓል ይኹን። በቃ ናይ እግዚኣብሔር ጸጋ ምልዓል ይኹን። ሃሌሉያ። ጸጋ ናይ እግዚኣብሔር ምልዓል ይኹን። ሃሌሉያ። እቲ ሓሙሽተ ኦፊስስ ምግላጽ ይኹን። ሃሌሉያ። እቲ ሓሙሽተ ውህበታት እግዚኣብሔር ምግላጽ ይኹን። ሃሌሉያ። ሮቦ ኖኖሲ ዴቤዴዴቤ ክለበሮዶሮ ጂዳ ኤላ ህላላባጋንዱ ሶሞ ዶሮ ጂ ዴቤዴዴቦስ። ሃሌሉያ፣ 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 ሃሌሉያ። ክረቦዶኖዚያ ሬቤቤቤንቶ ፕሎቦዶኖ ጂዳ። ንጸሊ ጸጋ እግዚኣብሔር ክወፅእ ክፈልቕ ኣብዚ ማሕበር እዚ። ዲቦክሮቦዶሎጂ ዴቤዴዴቦሳ። ትብዓት ዝመልእ፣ ሞጎስ ዝመልእ፣ ጸጋ ዝመልእ፣ ወንጌል ዝመልእ። ሃሌሉያ። ግዜ ዝመልእ። ሃሌሉያ። ዘቁርጽ። ሃሌሉያ። ከም ሓዊ ዘቃጽል። ሃሌሉያ። ቃል ኣምላኽ ከምኡ እዩ ዝብል፣ መላእኽቱ ንፋሳት ኣገልገልቱ ድማ ሓዊ ዝገብር ይብል። ሃሌሉያ። ሓዊ ይገብሮም። ሃሌሉያ። ሎሚ ምቅጽጻል ይኹን ኣብ ህዝቡ። በቃ ምቅጽጻል ኣብዚ ኣገልግሎት እዚ ምቅጽጻል ክኸውን በቃ። ሬፖዲዳባሳ ካራቦዲዳቦስ ራማማንቶ ክላቦሮዶሮ ጂዴቤዴዴቦሳ። ኣብዚ ዘለዉ ይኹኑ ዘየለዉ ኣገልገልቲ እግዚኣብሔር ሎማዓንቲ ንነፍሲ ወከፍ ኣብ ልቡ ክዛረቦ በቃ ኣብ ውሽጡ፣ ኣብ ውሽጡ እግዚኣብሔር ድምፂ ክገብር በቃ። ሪባ ክሮቦዶሎ ጂዴቤዴዴቦሳ። ንጸሊ። ሃሌሉያ። ንጸሊ። ሃሌሉያ። ክሮቦዶሮ ጂዴቤዴዴቦሳ ራማማማንቶ ክራቦዶሮ ጂዴቤዴዴቤ ክለበሬዴዴቦሳ ራባባንቶ ክራቦዶ ሪቤሶ ሪቤደሎ ጂዳ። እግዚኣብሔር ሕለፍ ብኣገልገልትኻ። እግዚኣብሔር ሕለፍ ብኣገልገልትኻ። ሕያው ዘላለም ሕለፍ ብኣገልገልትኻ። ፕሮቮዶሮ ጂኒ ሜስያ ኤና ህዳራባጋንዱ ሶፖሮዶሎ ጂዴቤዴዴቦሳ ራማማንቶ ክራቦዲሌ ቤሪዶሎ ጂዳ ሪፓፓንቶ ክራቦዳላቦሳ። ሕለፍ በቃ ሕለፍ። እግዚኣብሔር ጎይታ ሰራዊት ኣምላኽ እግዚኣብሔር ቅዱስ እዩ። ሃሌሉያ። እግዚኣብሔር ቅዱስ እዩ። እግዚኣብሔር ቅዱስ እዩ። ሃሌሉያ፣ ሃሌሉያ፣ ሃሌሉያ። ኣገልግሎታት ይባረኽ። ኣገልግሎት ካብ መንፈስካ ዝተላዕለ ይባረኽ። በቃ ኣገልገልትኻ ይባረኹ። እግዚኣብሔር ኣቦ ከቶ ዝሰኣኖም ዝበሃል ኣይሃሉ። በቃ ዲማክሮቦዶሎጂዳ። ሕለፍ ብኣገልገልትኻ እግዚኣብሔር። ሕለፍ ብኣገልገልትኻ እግዚኣብሔር። ሕለፍ ብኣገልገልትኻ እግዚኣብሔር። ሕለፍ ብኣገልገልትኻ እግዚኣብሔር። ልጁኖ ሞክሮቦዶ ልጂዳ። ብቓልካ ተዛረብ እግዚኣብሔር። ግዜ ምውሳድ ምስኡ ክኸውን እግዚኣብሔር ኣቦ ንልምነካ ኣለና። ኣብቲ መሰውኢ እቲ ሓዊ ወርቲ ክነድድ ንልምነካ ኣሎና እግዚኣብሔር ኣቦ። ኣገልገልትኻ እግዚኣብሔር ኣቦ ብእሳት ተለቕሊቖም ክወፁ ንልምነካ ኣለና። ብእሳት ተለቕሊቖም ክወፁ ጎይታ ንልፅሊ ኣሎና። ብቕብኣት ኣንጀርቢቦም ክወፁ ጎይታ ንልምነካ ኣሎና። ሩባዲን ሞሎሎጂና ማስያ ኣላዲራ ባጋኑሳ። ሩፓ ፓንታላባዱላቦ ጄኔቤዴዴቦሳ። እስከ ተሓዚ ዘበለ ድማ ክንበት ኮይና ክብሪ ንኣምላኽ ይኹን። ተሓዚ ዘበለ ድማ ክንበት ኮይና፣ ሃሌሉያ። ዝኣስር ዘበለ ክንበት ኮይና ብጎይታ ብየሱስ ክርስቶስ ስም። ልጂኔሜዴዴቦሳ። ማእሰር እከይ ዘበለ ይዝለቕ ክንብል ኢና በቃ። ይዝለቕ ይፈታሕ ብጎይታ ብየሱስ ክርስቶስ ስም። መርገም ዘበለ ክስበር ንጽሊ ኣሎና። ካብ ብዘለዉ ኣገልገልቲ እግዚኣብሔር ኣቦ ዝሕዞም ዘበለ፣ ዝዋግኦም ዘበለ፣ ዝጻረሮም ዘበለ ብጎይታ ብየሱስ ስም ይሰበር። ብጎይታ ብየሱስ ስም ይሰበር። ናይ እግዚኣብሔር እሳት ንኽዕወሉ ኣለና። ናይ እግዚኣብሔር ሓዊ ንኽዕወሉ ኣለና። ብጎይታ ብየሱስ ስም ይሰበር። ብጎይታ ብየሱስ ስም ይሰበር። ብዝተፈላለየ ሓሳባት ርሱን መንትጋት ዝዋጋእ ዘበለ መንፈስ ንወግኦ ኣለና። ንወግኦ ኣለና። ናይ ትገበል ሓይሊ ንወግኦ ኣለና። ናይ ትገበል ሓይሊ ንወግኦ ኣለና። ናይ ትገበል ሓይሊ ንወግኦ ኣለና። ብጎይታ ብየሱስ ክርስቶስ ስም ኣብ ቶሮንቶ ዝዓረደ መንፈስ ንሰብሮ ኣለና። ጸጋ ዝወሓጠ ዘበለ መንፈስ ንሰብሮ ኣለና። ህይወት ዝበልዐ ዘበለ ንሰብሮ ኣለና። ብጎይታ ብየሱስ ስም ይሰበር። ናይ እግዚኣብሔር እሳት የቃጽሎ። ናይ እግዚኣብሔር ሓዊ ንጽውዓሉ ኣለና። ብጎይታ ብየሱስ ስም ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት። ከሳሲ ዘበለ ንሰብሮ ኣለና። ከሳሲ ዘበለ ይሰበር። ብጎይታ ብየሱስ ስም ይሰበር። ተሓዚ ዘበለ ብዘሎ ሰንሰለት ንሰብሮ ኣለና። ብጎይታ ብየሱስ ስም ይሰበር። ብጎይታ ብየሱስ ስም ይሰበር። ኣእጋር ዘሰናኽል ዘበለ ንሰብሮ ኣለና። ሓሳብ ዘመንጭው ዘበለ እግዚኣብሔር ንሰብሮ ኣለና። ናይ ደጌታት ሲኦል ሓይሊ ነፍርሶ ኣለና። ምኽሩ ካብ ሰማያት ነውድቆ ኣለና። ምኽሩ ካብ ሰማያት ነውድቆ ኣለና። ዝተዛረቦ ቃል ነፍርሶ ኣለና። ዝተዛረቦ ቃል ነፍርሶ ኣለና። ዝተዛረቦ ቃል ነፍርሶ ኣለና። ብጎይታ ብየሱስ ስም፣ ብጎይታ ብየሱስ ስም፣ ብጎይታ ብየሱስ ስም። ናይ ግብረ ሰዶም ሓይሊ ይፍረስ፣ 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 ይፍረስ። መንእሰያት ዝሓዘ መንፈስ ንሰብሮ ኣለና። መንእሰያት ዝሓዘ ዘበለ መንፈስ ንሰብሮ ኣለና። ዓበይቲ ዝሓዘ ዘበለ መንፈስ ንሰብሮ ኣለና። ሓዊ እሳት መንፈስ ቅዱስ ንኽዕወሉ ኣለና። ዕርዱ ዘበለ ነፍርስ ኣለና። ዕርዱ ዘበለ ነፍርሶ ኣለና። ዕርዱ ዘበለ ይፍረስ። ዕርዱ ዘበለ ይፍረስ። ዕርዱ ዘበለ ይፍረስ። ምኽሩ ዘበለ ይፍረስ ብጎይታ ብየሱስ ስም። ከልካሊ መንደቕ ነፍርሶ ኣለና። ከልካሊ መንደቕ ነፍርሶ ኣለና። ናይ እግዚኣብሔር ጸጋ ከይንርኢ፣ ናይ እግዚኣብሔር ሓይሊ ከይንርኢ፣ ናይ እግዚኣብሔር ምኽሪ ንኸይግለጽ ኩሉ ዝዓጸወ ዘበለ መንፈስ ነቃጽሎ ኣለና። ይቃጸል ብየሱስ ስም። ሎሚ ምፍታሕ ይኹን። ሎሚ ምፍታሕ ይኹን። ሎሚ ምፍታሕ ይኹን ብጎይታ ብየሱስ ክርስቶስ ስም። ሃሌሉያ። ይሰበር፣ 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 ይሰበር። ብእሳት ሓዊ መንፈስ ቅዱስ ነቃጽሎ ኣለና። ሃሌሉያ። ሬማማ ሃዳላቦጂያ ሬበበንቶሎቦዶሎጂዳ። ሎሚ ከም ዝተፈትሐት ብተይ ይዓንድሩ ኢልና ንጸሊ ኣሎና። ሃሌሉያ፣ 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 ሃሌሉያ። ሬፔዶኖሲዳ ራባዳናቡ ሼኬረቦዶሎጂዳ ሬሜዶሎጂና ማሳካራቡዲናቡሳ። ፍረስ ብጎይታ ብየሱስ ስም። ፍረስ ብጎይታ ብየሱስ ክርስቶስ ስም። ሊፖሮዶሎጂ ደቤደዴቦሳ። ንዲያብሎስ ተጻረርዎ፣ ንኣምላኽ ከኣ ተጋዝእዎ። ንዲያብሎስ ተጻረርዎ፣ ንሱ ድማ ካባኻትኩም ክሃድም ኢልዎ። ዲቦክራቦዳላቦጂያ። ኩሉ ዝጓዝም ኣንበሳ ዘበለ ንሰብሮ ኣለና። ሬፓዳናሞ ሼሬደሌቦጂያ። ሓዊ እሳት መንፈስ ቅዱስ ይክዓዎ። ሓዊ እሳት መንፈስ ቅዱስ ይክዓዎ። ናይ እግዚኣብሔር እሳት የቃጽሎ። ዲሞክሮቦዶሎጂዳ ሌፓርዳማዳራቡሳ። ሌቤሬደሌቦ ጀሌቤዴዴቦሳ። ኣእምሮ ህዝብኻ ይከፈት። ኣእምሮ ህዝብኻ ይከፈት። እዛን ህዝብኻ ይከፈት። ሌፖራማንዱናማ ጂዲቤዴዴቦሳ። ብሉጽ ኣገልግሎት ይከፈት። ብሉጽ ኣገልግሎት ይከፈት። ማዶሻ ዕቤት ዘለዎ ኣገልግሎት ይከፈት። ሞዲ ማሕላባዳላቦሻ። ሃሌሉያ። ኤፋታ ንብል ኣሎና። በቃ ኤፋታ። ሃሌሉያ። ናይ ውግእ መላእኽቲ ኣብ ዙርያና ይግዝኡ ኢልና ንጽሊ ኣሎና። መሃናይም ንብል ኣሎና። መሃናይም ንብል ኣሎና። ናይ ውግእ መላእኽቲ ይለቐቑ። ናይ ውግእ መላእኽቲ ይለቐቑ። በዚ መዓልቲ እዚ ይለቐቑ፣ ይለቐቑ ብጎይታ ብየሱስ ስም። መሃናይም ንብል ኣሎና። መሃናይም ንብል ኣሎና። ጭፍራ መላእኽቲ ንጽውዕ ኣለና እግዚኣብሔር። ሌፖሮዶሎ ጂዲቤዴዴቦሳ ራማማንቶ ራባዳራቦሳ። ሎሚ ምርኮ ጥራይ ክኸውን፣ ምርኮ ጥራይ ክኸውን፣ ምርኮ ጥራይ ክኸውን፣ ምርኮ ጥራይ ክኸውን ንልምነካ ኣሎና። ሃሌሉያ። ኢላባዱ ራባዳራቦሻ ራባባባንቶ ራባዳራቦሻ ሌፔፔበንቶሎዶሎ ጂዲቤዴዴቦሳ። ሃሌሉያ፣ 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 ሃሌሉያ። ሁራባዳራቦሻ። ሰማያት ይከፈት፣ ሰማያት ይከፈት፣ ሰማያት ይከፈት፣ ሰማያት ይከፈት። እግዚኣብሔር ኣቦ ኩሉ ንምስጋናኻ የዘንቱ ኢልና ንጽሊ ኣሎና። ሃሌሉያ፣ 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 ሃሌሉያ። እስከ ነዚ ኣምላኽ እዚ ክብሪ ንሃቦ። ሃሌሉያ። ነመስግነካ ኣሎና። ሃሌሉያ። ንስኻ ዓቢ ኣምላኽ ኢኻ። ከማኻ ዝበለ ድማ የልቦን። ዝመስለካ የለን። ዝወዳደረካ የለን። ሃሌሉያ። እግዚኣብሔር ዓቢ ኢኻ። ክብሪ ክትወስድ ዝግባኣካ ኣምላኽ ኢኻ። ሃሌሉያ። ከምዚ ናትካ ፍቕሪ ዘፍቅረኒ የልቦን፣ ከምዚ ናትካ ሓልዮት ዝሓልየለይ የለን። ከምዚ ናትካ ፍቕሪ ዘፍቅረኒ የልቦን፣ ከምዚ ናትካ ሓልዮት ዝሓልየለይ የለን። ንስኻስ ፍሉይ ኢኻ ኣብ ኩሉ ህይወተይ፣ ኣቦ ኮይንካኒ ኢኻ ኣብ ኩሉ ሽግረይ። ሃሌሉያ። ከምዚ ናትካ ፍቕሪ ዘፍቅረኒ የልቦን፣ ከምዚ ናትካ ሓልዮት ዝሓልየለይ የለን። ንስኻስ ፍሉይ ኢኻ ኣብ ኩሉ ህይወተይ፣ ኣቦ ኮይንካኒ ኢኻ ኣብ ኩሉ ሽግረይ። ብምሉእ ልበይ ኣነ የመስግነካ፣ ተኣምራትካ ኩሉ የዘንትወልካ። ብኣኻ ፍሳህ ከም ብተይ ወነ ዘልል፣ ወልዑል ንስምካ ከምዚ እናበልኩ ዝምር። ተመስገን፣ ተመስገን ኣምላኸይ፣ ተመስገን፣ ተመስገን፣ ተመስገን ኢየሱሰይ፣ ተመስገን። ሃሌሉያ። ብምሉእ ልበይ ኣነ የመስግነካ፣ ተኣምራትካ ኩሉ የዘንትወልካ። ንኣኻ ፍሳህ ከም ብተይ እውን ዘልል፣ ወልዑል ንስምካ ከምዚ እናበልኩ ዝምር። ተመስገን፣ ተመስገን ኣምላኸይ፣ ተመስገን፣ ተመስገን፣ ተመስገን ኢየሱሰይ፣ ተመስገን። ኣታ ብማህሌት እስራኤል እትነብር እግዚኣብሔር፣ እወ ከማኻ፣ እወ ከማኻ ወላ ሓደ የለን፣ ወላ ሓደ የለን። የሱሰይ፣ ካብ ጥንቲ ንዘላለም ዘይትልወጥ ኢኻ፣ ዓመታትካ ኣይውዳእን፣ ከም ቀደምካ ኢኻ። ሃሌሉያ። ዲማክሮባዳላቦ ቼዴበደደቦሻ። ሃሌሉያ። ዲማክሮቦዶሎ ጄዴበደደቦሻ። ክምስገን ዝግብኦ ኣምላኽ ንሱ እዩ። ሃሌሉያ። ክምስገን ዝግብኦ ኣምላኽ ንሱ እዩ። ሃሌሉያ። ክብሪ ይግብኦ እዩ። ሃሌሉያ። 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 ክብሪ ክወስድ ዝግብኦ ኣምላኽ ንሱ እዩ። ካብ ጥንቲ ንዘለኣለም። ህያው ኮይኑ ዝነብር። ሃሌሉያ። ኣልፋን ኦሜጋን ኣነ እየ ኢሉ። ሃሌሉያ። ኣልፋን ኦሜጋን ኣነ እየ ኢሉ። ሃሌሉያ። መጀመርታን መወዳእታን ኣነ እየ። ሃሌሉያ። መወዳእታ ዝበሃል ዘይብሉ። ሃሌሉያ። ዓመታቱ ዘይውዳእ። ሃሌሉያ። ዓመታቱ ዘይውዳእ። ሃሌሉያ። ሮዲና ማሲ ክራባዳላ ባዳላ ቦሻ ኒማ ክራቦዶሎጂ ኔሜዴዴ ቦሻ ራኣባባባንቶ ክራቦዶሎጂ ኔሜዴዴ ቦሻ። ኣቦ ነመስግነካ ኣለና። ሃሌሉያ። ንባርኮ ነዚ ኣምላኽ እዚ። ሃሌሉያ። ሳጹንካ ክፈቶ። ሃሌሉያ። ምስጋና ይግብኦ እዩ። ሃሌሉያ። ይሁዳ ንቕድሚት ይውፃእ። ሃሌሉያ። ምስጋና ንእግዚኣብሔር። ሃሌሉያ። ንእግዚኣብሔር ውዳሴ። ሃሌሉያ። ንእግዚኣብሔር ስግደት ኣምልኾ። ሃሌሉያ። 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 ይግባኣካ እዩ። ሃሌሉያ። እቲ ካብ ብዘሎ ዓሌታትን ቋንቋታትን ዝዓደገሉ ደሙ ዘፍሰሰ የሱስ ክርስቶስ ጎይታና። ሃሌሉያ። ኣብ የማን ግርማ ኣቦ ዝተቐመጠ፣ ብሳልሰይቲ መዓልቲ ዝተስአ። ሃሌሉያ። ክብሪ ንህቦ ነመስግኖ ኣለና። ሃሌሉያ። ከምዚ ዝበለ ኣምላኽ የለን። ከምዚ መፍቀሪ የለን። ከምዚ ልዑል ኣምላኽ የልቦን። ሃሌሉያ። ሃላላላቦ ሺሪቤዴዴ ቦሳ ሪበደለበክለበርደሮ ጂዲቤዴዴ ቦሳ። ቅዱስ ኢኻ እግዚኣብሔር። ሃሌሉያ። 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 እግዚኣብሔር ካብ ጥንቲ ንዘለኣለም ንስኻ ኢኻ። ኣይትልወጥን ኣይትቕየርን። ሃሌሉያ። ሃሌሉያ። ምድሪ ኣጽኒዕዋ ዘሎ ንሱ እዩ። ምድሪ ኣጽኒዕዋ ዘሎ ንሱ እዩ። ፀሓይ ከም ቀደሙ ይበርቕ። ሃሌሉያ፣ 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 ሃሌሉያ። እግዚኣብሔር ግና ኣይልመድን እዩ። እግዚኣብሔር ግና ኣይልመድን እዩ። ሃሌሉያ። ኣይልመድን እዩ። ቅዱስ ኣምላኽ እዩ። ሃሌሉያ። ቅዱስ ኣምላኽ እዩ። ሃሌሉያ። ቅዱስ ኣምላኽ እዩ። ሃሌሉያ። ደጊመ ከንብቡ እየ ምዕራፍ 4 ፍቕዲ 8 ዘሎ። እቶም ኣርባዕተ እንስሳ ድማ ነፍሲ ወከፎም ሽዱሽተ ክንፊ ኣለዎም፣ ብዙሪኦም ብውሽጦምን ከዓ ኣዒንቲ መሊእዎም እዩ። ለይትን መዓልትን ከየቋረጹ ድማ እቲ ዝነበረን ዘሎን ዝመጽእን ኩሉ ዝከኣሎ እግዚኣብሔር ኣምላኽ ቅዱስ፣ ቅዱስ፣ ቅዱስ እዩ ይበሉ ኢሉ። ሃሌሉያ። ቅዱስ፣ ቅዱስ፣ ቅዱስ እዩ ይብሉ። ሃሌሉያ። ክምስገን ይግብኦ እዩ፣ ይግብኦ እዩ፣ ይግብኦ እዩ፣ ይግብኦ እዩ። ሃሌሉያ። እቶም ዲማ ክራባዱሻ ኣላ ኣዲና ማክሮባዲነስ፣ እቶም እንስሳ ነቲ ኣብ ዝፋን እተቐመጠ ንዘለኣለም ህያው ኮይኑ ዝነብር ክብርን ስብሓትን ምስጋናን ይግብኦ ክህብዎ ከለዉ ኢሉ እምበር፣ እቶም 24 ሽማግለታት ኣብ ቅድሚ እቲ ኣብ ዝፋን ተቐሚጡ ዘሎ ፍግም ኢሎም፣ "ዎ ጎይታናን ኣምላኽናን፣ ንብዘሎ ንስኻ ፈጢርካዮ፣ ስለ ፍቓድካ እውን ኮይኑን ተፈጢሩን እሞ ንስኻ ክብርን ስብሓትን ስልጣንን ምውሳድ ብቑዕ ኢኻ።" ሃሌሉያ፣ ሃሌሉያ እናበሉ ነቲ ንዘለኣለም ዓለም ህያው ኮይኑ ዝነብር እናሰገዱ ኣኽሊሎም ናብ ቅድሚ እቲ ዝፋን ይድርብዩ ኣለዉ። ሃሌሉያ። ክነመስግኖ ይግባእ እዩ ነዚ ኣምላኽ እዚ። ክብሪ ይግብኦ፣ ስብሓት ይግብኦ፣ ኣምልኾ ይግብኦ፣ ግርማ ይግብኦ። ሃሌሉያ። ስግደት ይግብኦ። ሃሌሉያ። መዝሙር ይግብኦ። ሃሌሉያ። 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 የሱስ፣ የሱስ፣ የሱስ። ሃሌሉያ። ነመስግነካ ኣሎና። ሃሌሉያ። ሊቢሪ ድሪቡ ሸረባ ደረበ ካንደረበ ደረቡሻ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅዱስ ስፍራ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ነምልኸካ፣ ንባርኸካ የሱስ። ሃሌሉያ። ንሰግደልካ ብፍታወይ እግዝኣካ። ሃሌሉያ። ኣምልኸካ ንባርኸካ የሱስ፣ እሰግደልካ ብፍታወይ እግዝኣካ። ፖረባዳላ ጂኒምስያ ኑስ ቅዱስ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ። ሃሌሉያ። ነምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ሃሌሉያ። ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ሃሌሉያ። ነምልኸካ፣ ንባርኸካ የሱስ፣ ንሰግደልካ ብፍታወይ እግዝኣካ። ሃሌሉያ። ሬማዶሮ ጅሪቤ ደረቤ ክሊብሪ ድሪቦሳ። ቅዱስ፣ ቅዱስ እግዚኣብሔር ኣብ ቅዱስ ስፍራ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ነምልኸካ፣ ንባርኸካ የሱስ፣ ንሰግደልካ ብፍታወይ ንግዝኣካ። ነምልኸካ፣ ንባርኸካ የሱስ፣ ንሰግደልካ ብፍታወይ ንግዝኣካ። ወዳጅ፣ ወዳጅ፣ መዓሙቕ ኣምላኽ፣ ክንደይ ዘይምርመር ዕቤትካ። ኣሜን። ሃሌሉያ። ብፍቕሪ፣ ብክብሪ፣ የሱስ ንሰግደልካ ብፍታወይ ንብኣካ። ኣሜን። ነምልኸካ፣ ነምልኸካ፣ ንባርኸካ የሱስ፣ ንሰግደልካ ብፍታወይ። ኣሜን። ነምልኸካ፣ ነምልኸካ፣ ንባርኸካ የሱስ፣ ንሰግደልካ ብፍታወይ እግዝኣካ። ኣሜን። ቅዱስ፣ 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 ቅዱስ እግዚኣብሔር፣ ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር፣ ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ነምልኸካ፣ ንባርኸካ የሱስ፣ ንሰግደልካ ብፍታወይ ኣካ። ኣሜን። ነምልኸካ፣ ነምልኸካ፣ ይባርኸካ የሱስ፣ ንሰግደልካ ብፍታወይ ይግዝኣካ። ኣሜን። ሃሌሉያ። እግዚኣብሔር ቅዱስ እዩ ኣሕዋተይ። እግዚኣብሔር ቅዱስ እዩ። እግዚኣብሔር ቅዱስ እዩ። ካብ ቅዱስ ምዃኑ ተላዕለ ድማ ኣምልኾ፣ ምስጋና፣ ዕልልታ ይግብኦ እግዚኣብሔር። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ክብሪ ንኣምላኽ ይኹን። ነፍሲ ወከፍኩም እንኳዕ ብሰላም ብደሓን መጻኹም። እግዚኣብሔር ይባርኩም። ኣብ ዘለኹሞ ኮፍ ክትብሉ ኢኹም። ዲያቆናት መባን ዕሽርን ክእክቡ እዮም እሞ፣ ድሕሪኡ ንእሽተይ ቃል ኣምላኽ ርኢና ኸኣ ናብ ጸሎት ክንቅጽል ኢና። ዲያቆናት ቅልጥፍ ኢልኩም ኣብዚኣ። የሱስ ጎይታ እዩ። እንኳዕ ብሰላም ብደሓን መጻና። እግዚኣብሔር ይባረኽ። ደጊመ እብለኩም፣ የሱስ ክምለስ እዩ። ኣሜን። ክንወርሶ ኢና ተስፋና። ነቲ ዝተዋህበና እግዚኣብሔር ይመስገን። ነቲ ዝተዳለወልና ርስቲ ክንወርስ ኢና ዝተጸዊዕና። ጎይታ ይባርኩም። ነፍሲ ወከፍኩም እግዚኣብሔር ይመስገን። ስለ መባን ዕሽርን ክንጽሊ ኢና። እግዚኣብሔር ድማ ከም መጠን ምሕረቱ ክባርኸና እዩ። ጎይታ ይባረኽ። እግዚኣብሔር ኣእዳውና ምስናይ ልብና ሎሚ ኣባኻ ነልዕል። እግዚኣብሔር ንስኻ ዓቢ ኢኻ፣ ንስኻ ቅዱስ ኢኻ፣ ንስኻ ስልጡን ኢኻ፣ ንስኻ ብዘይቅረብ ብርሃን እትነብር ኣምላኽ ኢኻ እሞ በኢየሱስ ክርስቶስ ንባርኸካ ኣለና። እግዚኣብሔር ከም ዝኣመሰለ ግዜን ዕድልን እትህብ ኣምላኽ ኢኻ እሞ ስምካ ይባረኽ። እነሆ ኣምላኽና ሕጂ ድማ ስለ ዝዋጻእ መባን ዕሽርን በኢየሱስ ክርስቶስ ንኽብርኻ ክኸውን ንጽሊ ኣለና። ህዝብኻ ድማ ከም መጠን ምሕረትካ በቲ መንፈሳዊ በረኸት ዘበለ ኣብ ሰማያት ዝባረካና፣ ከምኡ ድማ በቲ ምድራዊ በረኸት እግዚኣብሔር ኣብዚ ክትባርኸና ንጽሊ ኣለና። እግዚኣብሔር ኣምላኽ ካብ ልዕሊ ነፍሲ ወከፍና ዝኸብደና ዘበለ፣ ተጽዕኖ ዘበለ ከተልዕሎ ንጽሊ ኣለና። ሕማም ዘበለ ምፍዋስ ይኹን፣ ክባደት ዘበለ ምልዓል ይኹን፣ ማእሰር ዘበለ ምፍታሕ ይኹን። እግዚኣብሔር ንስኻ ህያው ኢኻ ኣብ መንጎና እሞ በኢየሱስ ክርስቶስ ነኽብረካ ኣለና። ኣምልኾ፣ ምስጋና፣ ስግደት፣ ዕቤት ካብ ሎምን ዘለኣለምን ንዓኻ ይኹን። ብተፍቅሮ ወድኻ ኢየሱስ ክርስቶስ ጸለና። ኣሜን። ጎይታ ይባርኩም። ሰላም ኣምላኽ ንዓኹም ይኹን። ከመይ ሓዲርኩም? ከመይ ቀኒኹም? ኩሉ ሰላም፣ እግዚኣብሔር ዝተመስገነ ይኹን። ኣምላኽ ረዲእና ሎሚ ኸዓ ገዛእ ርእስና ኣብ ቅድሚ እግዚኣብሔር ትሕት ከነብል፣ እግዚኣብሔር ካብ ምግቢ፣ ካብ ዝስተ፣ ካብቲ ኩሉ ስጋና ብሸውሃት ዝደልዮ ንላዕሊ ምዃኑ ኸነርኢ ኣብ ቅድሚኡ ቀሪብና፣ ስጋ ኣምጽእ እናበለ እናቐንጠወ እምቢ ኢልካ ኣብ ቅድሚ እግዚኣብሔር ምቕራብ ክቡር እዩ። ንእግዚኣብሔር ብኹሉ መዳይ ቀዳማይ ክትሰርዖ ክንደይ ሰናይ እዩ። እግዚኣብሔር ይመስገን። መርሃዊ ጎይታ የሱስ ይባርካ። ጽቡቕ ክጸልየና ጸኒሑ፣ ብፍላይ ኣብ ቅድስና እግዚኣብሔር ብምጽቃጥ፣ ኣነ እውን ንዓኣ ከንብባ እሞ ነታ ኣብ ራእይ ምዕራፍ 4 ዘላ ካብኡ ተበጊሰ ገለ ሓሳብ ሕጽር ዝበለ፣ ምኽንያቱ ሎሚ ናይ ጸሎት መዓልቲ ስለ ዝኾነ፣ ብዝበለጸ ሓይሊ ዝህበና፣ ክንጽሊ ከለና ኣብ ቅድሚ እግዚኣብሔር ከኣ ትብዓት ዝህበና ቃል ንምርኣይ እዩ እቲ ሃቐና። ኣብ ምዕራፍ 4፣ ራእይ ዮሃንስ 4:8 ጥራይ ከንብብ እየ። ሓጻር እያ እታ ክፍሊ። እቶም ኣርባዕተ እንስሳ ድማ ነፍሲ ወከፎም ሸሽዱሽተ ክንፊ ኣለዎም። ብዙርያኦምን ብውሽጦምን ከኣ ኣዒንቲ መሊእዎም እዩ። ለይትን መዓልትን ከየቋረጹ ድማ እቲ ዝነበረን ዘሎን ዝመጽእን ኩሉ ዝከኣሎ እግዚኣብሔር ኣምላኽ ቅዱስ፣ ቅዱስ፣ ቅዱስ እዩ ይብሉ ይብል። እግዚኣብሔር ይመስገን። እስኪ ንጸሊ። ሃሌሉያ። ሃሌሉያ። ቅዱስ፣ ቅዱስ፣ ቅዱስ እዩ እግዚኣብሔር ይብሉ ኢሉ። ኣምላኽ ይመስገን። ሃሌሉያ፣ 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 ሃሌሉያ። እግዚኣብሔር ኣቦና፣ ኣብ ጎይታ ኣብ ኢየሱስ ስም ነመስግነካ ኣለና። ነፍሲ ወከፍና ረዲእካና እግዚኣብሔር፣ በዛ ረፍዲ እዚኣ ኸኣ ኣብ ቅድሜኻ ክንከውን ስለ ዝበሃግካ፣ ነፍሲ ወከፍና ኸኣ ስለ ዘቕረብካና እግዚኣብሔር፣ እዚ ግዜ እዚ ናይ በረኸት ግዜ፣ እዚ ግዜ እዚ ናይ ምትንካይ ግዜ፣ እዚ ግዜ እዚ ከኣ እስኻ ትኸብረሉ፣ ንሕና እውን ንባረኸሉ ግዜ ስለ ዝኾነ ነመስግነካ ኣለና። ሕጂ ኸኣ ብቓልካ ተዛረበና፣ መንነትካ፣ ባህሪኻ ግለጸልና። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን፣ ኢየሱስ ስም። ኣሜን። እግዚኣብሔር ዝተመስገነ ይኹን። ኣብዚ ሓጻር ዕድሜናሲ፣ ኣብዚ ሓጻር ዕድሜና፣ ብፍላይ እቶም ዕድመ ድፍእ ዘበልናስ ክንደይ ለውጢ ርኢና ማለት እዩ። ኣብ ቤተ ክርስቲያን፣ ኣብቲ እምነት ክርስትና ብዓብዩሲ ክንደይ ለውጢ ርኢና፣ ክንደይ ምትእትታው ርኢና። ብፍላይ ከኣ ኣብዚ ዓዲ ምስ መጻእካ ከኣ ክንደይ ምትሕውዋስ። ኣብ ቤተ ክርስቲያንሲ ዓለማውነት ደፊኡ ክኣቱ ከሎ፣ እታ ንዓለም ብርሃን ክትከውን እተጸውዐት ቤተ ክርስቲያን ወይ ህዝቢ ኣምላኽ ገለ ዝብክል፣ ገለ ዝዕብልል ነገር ክመጽእ ክትርኢ ከለኻ፣ የሰክፈካ። ከይትለምዶ ኸኣ ትፈርሕ ማለት እዩ። ካብ ምድግጋሙ እተላዕለ። ሓደ ብጫይና ኣሎ፣ ኣብዚ ሕብረት ናይ GTA ፓስተርሲ፣ ኣብታ ንሱ ተኻርይዋ ዘሎ ቤተ ክርስቲያን፣ እቲ ብኣ ዝነበረ ፓስተር ጥሮታ ስለ ዝወፀ፣ እታ ቤተ ክርስቲያን ካልእ ፓስተር ክትቆጽር ደልያ። ካብቶም ነታ ቦታ ዝሓተቱ ወይ ኣነ ኣለኹ ዝበሉ፣ እቲ ሓደ ግብረ ሰዶም እዩ ነይሩ ማለት እዩ። ጓሳ ኮይኑስ ነታ ማሕበር ክኣልያ። እቲ ዝገርመኩም ንሱ ሓሊፉ ኣብዚኣ ቁሩብ ኪሎ ሜተር ካብዚኣ ከይድካ እያ። ሕጂ፣ እታ ቤተ ክርስቲያን እቲኣ ቅድሚ ገለ ዓመታት ብጣዕሚ ጥዕይቲ ዝነበረት ማሕበር ክትከውን ትኽእል እያ። ቅድሚ ገለ ዓመታት ሚስዮናውያን ናብ ኣፍሪቃ ዝልእኩ ዝነበሩ ክኾኑ ይኽእሉ እዮም። ቅድሚ ገለ ዓመታት ብዙሕ ብዙሕ ጽቡቕ ነገር ንኽብሪ እግዚኣብሔር ዝገብሩን ዝቐንኡን ነይሮም ክኾኑ ይኽእሉ እዮም። ሕጂ ግን ከምኡ ይኮነን። ነዚ ኣብ ምቕባል በጺሖም ማለት እዩ። ነዚሲ ኣብ ምቕባል። ሕጂ እቲ ብኡ ዘሎ ሓው ብዙሕ ምልክታት ናይ ኢትዮጵያ ቤተ ክርስቲያን እያ፣ ብዙሕ ምልክታት ክልጥፍ ስለ ዝጀመረ እቲ ሰብኣይ ካብ ተቐበልዎ፣ እዚ እናረኣዩስ ደቅና ከመይ እዮም ክኾኑ? ቸርች ክደሊ ኣለኒ። ዝገርመኩም ከኣ ኣብ ዝኸድካዮ ቸርች እቲ ነገር እቲ ተለጢፉ ትርእዮ። ወረ ሓደ መዓልትስ ኣብዚ ረኺበ፣ መን እትይዋ እንድዒ። መጽሓፍ ቅዱስ እያ፣ ግን በቲ ገበራስ ናቶም ምልክት ዘለዋ ማለት እዩ። ንኣምላኽ ከነመስግኖ ግባኣና። እዚ ህንጻ እዚ ናህና ስለ ዝኾነ፣ እግዚኣብሔር ስለ ዝረድኣና፣ ምልክት ዘይብሉ፣ ንእግዚኣብሔር ዘጉህ ነገር ዘይብሉ፣ ከምዚ ብነጻነት ከነምልኽ ምኽኣልና ዓቢ ነገር እዩ። ንእግዚኣብሔር ከነመስግኖ ግባኣና። ትማሊ እውን ሓደ ከምኡ የዕልለና ነይሩ፣ ሓደ ፓስተር። ሓደ ስድራስ ደዊሎምሉ፣ ሰብኣይን ሰበይትን ብሓንሳእ ኮይኖም ደዊሎም፣ እሲ ጓል 15 ዓመት ጓልና ኣብ ቤት ኣምላኽ ዝዓበየት እያ፣ ዋላ ትምህርቲ ሰንበት እውን ትምህር ዝነበረት እያ። ሕጂ ግን ካብ ገዛ ወፂኣ እንድዒ ክዛረበሉ ኸማን ትብዓት የብለይን። ኣብ ካልእ ህይወት ኣትያ ማለት እዩ። ኣብ ካልእ ህይወት ኣትያ። ሕጂ ኣነስ ውሉድ ኣለኒ እንድዩ፣ ንስኻትኩም እውን ከምኡ። ደቅኻ ኣብ ከምኡ ዓይነት ክውሰዱ ክትርኢ ክንደይ ይኸብድ። ስለዚ እዚ ዘመን እዚ ህይወትና ክንሕልወሉ፣ ቤትና ክንሕልወሉ ነቒሕና፣ ማሕበር ኣምላኽ እውን ክንሕልወሉ ነቒሕና ዝግባእ ዘመን እዩ፣ ዘመን እዚ። ጸላኢ ክሳዕ ክንደይ ኣብ ኣደባባይ ተሪፉስ፣ እቲ ብስውር ዝግበር፣ እቲ ብምስጢር ዝኸውን ዝነበረ ነገር ብጋህዲ ኮይኑ ኣብ ኣደባባይ ብዙሕ ክፉእ ንርኢ ኣለና፣ ንሰምዕ ኣለና። ነፍስና ክትጽየፎ ይግባኣ ነዚ ነገር እዚ። ከምቲ ክንሪኦ ዝጸናሕና፣ ለይትን መዓልትን እግዚኣብሔር ቅዱስ፣ ቅዱስ፣ ቅዱስ እዩ እናበሉ ይሰግዱሉ ነይሮም። ኣብ ኢሳያስ ምዕራፍ 6 እውን እቶም ሱራፌላት ተርእና፣ ቅዱስ፣ ቅዱስ፣ ቅዱስ እዩ እግዚኣብሔር፣ ኩላ ምድሪ ብኽብሩ መሊኣ ኣላ። ሓጢኣት ስለ ዘይነበረ እኮ ኣይኮነን። ብጀካ እስራኤል እኮ ኣብቲ እዋን እቲ እኮ ዓልዮም ኣህዛብ ብመገዲ ርእሶም ጣዖታት እዮም እኮ ኣምልኹ ነይሮም። ለካ ኣብ ላዕሊ ኣብቲ ቅድስና፣ ኣብቲ ክብሪ እግዚኣብሔር ኮይንካ ንምድሪ ክትርኢ ከለኻስ ከዲንዎ ዘሎ እንታይ እዩ? ክብሪ እግዚኣብሔር። ኣምላኽ ዝተመስገነ ይኹን። ንዓኣቶም ዝረኣዮም ዝነበረ እቲ ንሰብ ዝረኣዮ ኣይኮነን። ክብሪ እግዚኣብሔር፣ እግዚኣብሔር ሲ ንኹሉ ተቆጻጺርዎ፣ መሊኹ፣ ገዚኡ፣ ሰልጢኑ ዝነብር ኣምላኽ። ቅዱስ እዩ እግዚኣብሔር። ንሓድሕዶም ካልእ ኣየዕልሉን እዮም። እቲ ሓደ ነቲ ሓደስ እንታይ ይብሎ? እግዚኣብሔር ቅዱስ እዩ። እዚ ብዝሓልና፣ እዚ ብዝሓልና። ሕሜት ኣይኮነ፣ ሓሶት ኣይኮነ፣ ጠቐነ ኣይኮነ፣ ፍረ ይብሉን። ፍረ ይብሉን፣ ኣይጠቅምን እዩ፣ ኣይሃንጽን እዩ። ቅዱስ እዩ እግዚኣብሔር፣ ቅዱስ እዩ ኣምላኸይ ክትብል። ሎሚ እውን ዓለም እቲ ናይ እግዚኣብሔር ጽድቂ፣ እቲ ናይ እግዚኣብሔር ፍቓድ ጠንጢኖም፣ እቲ ሰብኣዊ መሰል ዝበሃል ነገር ልዕሊ ኩሉ ሰሪዖሞ ኣለዉ። ልዕሊ ኩሉ ሰብኣዊ መሰል። ንዓና ግና ንኣመንቲ ትማሊ ይኹን ሎሚ ዋላ ጽባሕ ፍቓድ እግዚኣብሔር እዩ ተቐዳማይ። እግዚኣብሔር ዝጸልኦ ክንጸልእ፣ እግዚኣብሔር ዝጽየፎ ክንጽየፍ። ኣነ ቅዱስ እየ እሞ ንስኻትኩም ከዓ ብኹሉ ንብረትኩም ቅዱሳን ኩኑ። ኣይተለወጠን። እዚ ቀደም ነይሩ፣ ሎሚ ኣሎ፣ ጽባሕ እውን ክቕጽል እዩ። እግዚኣብሔር ቅዱስ እዩ። ቅዱስ እዩ እግዚኣብሔር። ኣብ ብሉይ ኪዳን እግዚኣብሔር ቅድስና ደሊ፣ ኣብ ሓድሽ ኪዳን እግዚኣብሔር ኣይተለወጠን፣ ቅድስና ይደሊ። እግዚኣብሔር ቅዱስ ስለ ዝኾነ፣ ባህርዩ ስለ ዝኾነ። ንእስራኤላውያን ኣነ ቅዱስ እየ እሞ ንስኻትኩም ከዓ ቅዱሳን ኩኑ። ኣብ ሓድሽ ኪዳን ከዓ ብጴጥሮስ ኣቢሉ ኣነ ቅዱስ እየ እሞ ንስኻትኩም ከዓ ብኹሉ ንብረትኩም ቅዱሳን ኩኑ። ብተለምዶ እቲ ቅዱስ ዝብል ቃል ከምዚ ፍጹም፣ ሙሉእ፣ ኣበር ዘይብሉ ጌርና ክንወስዶ ንኽእል ኢና። ኣብ እግዚኣብሔር ርግጽ ከምኡ እዩ፣ ኣብ ሰብ ግን ከምኡ ኣይኮነን። ሕጂ ቅድስና ክንብል ከለና እንታይ እዩ? ምኽንያቱ ኣብ ሓድሽ ኪዳን እሲ ከምዚ ክንብሎ ዝጸናሕና ፍቓድ እግዚኣብሔር እንታይ እዩ ንዓና? ቅድስና። ክብሪ ንኣምላኽ ይኹን። ፍቓድ እግዚኣብሔር እሲ ንዓኹም ቅድስና እዩ። ሃሌሉያ። ካብ ውሽጢ ንደገ እዩ። ቅዱስ። እግዚኣብሔር ቅዱስ እዩ ክበሃል ከሎ ክልተ ነገር ኣሎ። ክልተ ነገር። ሓደ ባህርዩ ዝገልጽ፣ ካልኣይ ከኣ እግዚኣብሔር ፍሉይ ምዃኑ፣ ተፈልዩ ካብዚ ናይ ዓለም ዘሎ ርኽሰት፣ ዓመፅ፣ ጥፍኣት፣ ካብዚ ኩሉ ተፈልዩ ዝነብር ምዃኑ። እቲ ቀዳማይ ባህርዩ ክንብል ከለና ከ እንታይ ማለት እዩ? ንሱ ቅዱስ እዩ ክበሃል ከሎ እግዚኣብሔር ፍጹም፣ እግዚኣብሔር ጻድቕ፣ እግዚኣብሔር ሙሉእ፣ እግዚኣብሔር ጽሩይ፣ ኣበር ኮነ ነቐፋ ዘይብሉ፣ ጉድለት ኮነ መንቅብ ዘይብሉ፣ ኣብ መንጎ ዘመናት ክጎድል ዘይክእል ቅድስና ዘለዎ። ቅድስና ንእግዚኣብሔር ባህሪ እዩ። ቅድስና ንእግዚኣብሔር ማንነት እዩ። ካብ ቅድስና እግዚኣብሔር ሓንቲ ካልኢት ወይ ሓንታ ዝደቐቐት መዐቀን እኳ ክጎድል ኣይክእልን እዩ እግዚኣብሔር። ኩሉ ሳዕ ቅዱስ እዩ። ኩሉ ሳዕ ከዓ ርእሱ ፈልዩ ዝነብር እዩ። ኮንታሚኔትድ ኣይከውንን እዩ። ብምንም ነገር ኣይትንክፎን እዩ። ርክሰት ኣይትንክፎን እዩ። የብሉን ንሱ። እግዚኣብሔር ሲ ምድርን ምልኣታን ናቱ እዩ ይብለና ኣይኮነን? ምድርን ኣብኣ ዘሎ ኩሉን ናቱ እዩ። እሞ እግዚኣብሔር ዝጎደሎ፣ እግዚኣብሔር ዘይብሉ፣ ኣብ ኢድ ሰይጣን ኮነ ኣብ ኢድ ዓለም ዘሎ እግዚኣብሔር ክህልወኒ ኢሉ ዝህንጠየሉ ነገር እዚ እንታይ ኣሎ? ሰይጣን ዘለዎ ናይ እግዚኣብሔር ዝኾነ፣ ዓለም ዘለዋ ናይ እግዚኣብሔር ዝኾነ እዩ። ናቱ እዩ ኩሉ፣ ዝረአ ናቱ፣ ዘይረአ ናቱ። ስለዚ ሰብ እዩ ደኣ ውስንነት ስለ ዘለዎ ብዓለም ዘሎ እንተዝህልወኒ፣ ብገለ ኸዓ ሰይጣን እዚ የብልካን እሞ እንካ ክብል ከሎ ሰብ እዩ ዝሰድዕ፣ ሰብ እዩ ዝፍተን፣ ሰብ እዩ ዝጋገ። እግዚኣብሔር ግን ኩሉ ናቱ እዩ፣ ሙሉእ ኮይኑ ዝነብር ኣምላኽ እዩ። ክብሪ ንስሙ ይኹን። እግዚኣብሔር ቅዱስ እዩ። ኩሉ ሳዕ ከዓ ከምኡ እዩ። ንእስራኤላውያን ኣብ ብሉይ ኪዳን እንታይ ኢልዎም? ኣብ ዘዳግም 7 ካብ 6 ክሳብ 7፣ ንስኻስ ንእግዚኣብሔር ኣምላኽካ ቅዱስ ህዝቢ ኢኻ እሞ፣ እግዚኣብሔር ኣምላኽካ ካብ ኩሎም ኣብ ልዕሊ ገጽ ምድሪ ዘለዉ ህዝብታት ፈልዩ ህዝቢ ክትኮኖ ሓረየካ። እግዚኣብሔር ዝፈተወኩምን ዝሓረየኩምን ካብ ኩሎም ካልኦት ህዝብታት ስለ ዝበዛሕኩም ኣይኮነን፣ ካብ ኩሎም ህዝብታት እኳ ንስኻትኩም ትውሕዱ። ሕጂ ንስኻስ ኢሉ እስራኤላውያን እንታይ ይብሎም ኣሎ? ንስኻስ ንእግዚኣብሔር ኣምላኽካ ቅዱስ ህዝቢ ኢኻ። ቅዱስ ህዝቢ ኢኻ። ሕሰብ እሞ ብዛዕባ እስራኤል ከነንብብ ከለና እቲ ትሪ ልቦም፣ እቲ ዓመፅኦም፣ እቲ ብዙሕ ነገር ክንብል ንኽእል ኢና። እቲ መፅሓፍ ስለ ዝብሎ እምበር ክንፈርድ ደሊና ኣይኮነን። ምስቲ ኩሉ ግን ህዝበይ ይብሎም እግዚኣብሔር። ንዓይሲ ዝተፈለኻ፣ እታ ናይ ቅድስና ንእግዚኣብሔር እንታይ ምዃኑ፣ ቅድስና ኣብ ሰብ ከ፣ ቅድስና ኣብ ሰብ፣ ሰብ ንኣምላኽ ክፍለ ከሎ፣ ካብ ዓለም ክፍለ ከሎ፣ ካብ ሓጢኣት ክፍለ ከሎ፣ ካብ ኩሉ ንእግዚኣብሔር ዘየኽብር ክፍለ ከሎ ማለት እዩ። ቅድስና ንኣምላኽ ክትፍለየሉ ከለኻ፣ ናይ ኣምላኽ ክትከውን ክትመርጽ ከለኻ፣ ንእግዚኣብሔር ሕራይ ብፍቓድካ ክኸይድ እየ ክትብሎ ከለኻ፣ እሱ እዩ ቅድስና። ኣብዚ እንታይ እዩ ዝብሎም ዘሎ? ሰብ ብርእሱ ቅዱስ ክኸውን ኣይክእልን እዩ። ዝቕድስ እግዚኣብሔር እዩ። ኣነ ሓርየኩም፣ ንሕና ዝሓሽና ኢና፣ ዝበዛሕና ኢና ኢልኩም እኳ ከይትሓስቡ፣ ካብ ካልኦት እዚ ዝወሓድኩም ህዝቢ ኢኹም። ብመዐቀኒ ባህሪ እንተመፂኦም እውን ተረርቲ ክሳድ፣ ኣሸገርቲ። ኣምላኽ ግን ሓርዩ። እወ፣ ኣምላኽ ሓርይዎም። በቃ ፈትየኩም ኢሉ፣ ፈትየኩም፣ ሓርየኩም ከዓ ኢሉ። ስለዚ ናቶም ተራ እንታይ እዩ? ኣብቲ ሕርየት እግዚኣብሔር፣ ኣብቲ እግዚኣብሔር ዝተዛረቦ ቅዱስ ህዝቢ ዝብል ኣብኡ ጸኒዕካ ምንባር ናቶም ተራ። ቅድስና ኣብ ሰብ፣ ኣብ ህዝቢ ዝጅምር እግዚኣብሔር ባዕሉ እዩ። ካብ ጽውዑ እተላዕለ፣ ካብ ሕርየቱ እተላዕለ። ቀጺልና እውን ክንሪኦ ኢና። ኣብ ሓድሽ ኪዳን እውን እንተርኢና፣ ኣብ ሓድሽ ኪዳን ኤፌሶን 1:4፣ ኤፌሶን 1:4፣ ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን ቅድሚ ምስራት ዓለም ብእኡ ዝሓረየና። ሰብ ከየለስ፣ ሰብ ከየለስ ቅዱስ ህዝቢ የድልየኒ ኢሉ እግዚኣብሔር ቀደም ኣብ ልቡ ሒዙ። ቀደም መዲቡ፣ ቀደም ፕላን ገይሩ እግዚኣብሔር። እንታይ ዝበለ ኣምላኽ እዩ። ኣነ ኸየለኹስ ንዓይ ይፈልጠኒ፣ ንስኹም ከየለኹምስ ንዓኻትኩም ይፈልጠኩም ብስምኩም። እዚ ክትርድኦ ከቢድ እንድዩ፣ ኣብ እግዚኣብሔር ግን ከቢድ ኣይኮነን። ከምኡ እዩ እግዚኣብሔር። ስለዚ እግዚኣብሔር እሲ እንታይ እዩ ደራኺኡ እንተልካ፣ ክፍቀር ንዘይግብኦ ሰብ ከፍቅር፣ ክቕደስ ዘይግብኦ ሰብ፣ ፍርዲ ንዝግብኦ ሰብ፣ እግዚኣብሔር ክፈልን ክጽውዕን ከሎሲ እንታይ እዩ እቲ ደራኺ እንተልካ ፍቕሪ እዩ። ካብቲ ሰብ ኣይኮነን። ካብቲ ሰብ ስለ ዝሓሽካ ኣይኮነን። እግዚኣብሔር ብናትካ ነገር ስለ ዝተሳሕበ ኣይኮነን። ቃል ኣምላኽ ኩሎም ሓጢኦም ክብሪ ኣምላኽ ስኢኖም፣ ሓደ ካብ ሓደ ይሓይሽን እዩ። ኩላህና ኣብ ትሕቲ ፍርዲ ኢና። ሕርየት እግዚኣብሔር ግን ፍልልይ የምጽእ። ነቲ ሕርየት እግዚኣብሔር፣ ነቲ ጽዋዕ እግዚኣብሔር ትህቦ ግብረ መልሲ ግን ፍልልይ የምጽእ ማለት እዩ። ስለዚ ዕላማ እግዚኣብሔር እንታይ እዩ እንተልና፣ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን። ብመን ሓርዩና? ብኡ ሓርዩና፣ ብክርስቶስ የሱስ ሓርዩና። እግዚኣብሔር ይመስገን። ኣብዚ ሕርየት እዚ ምጽናዕ ናህና ናይ ኣመንቲ ተራ እዩ ማለት እዩ። ናህና ናይ ኣመንቲ ተራ እዩ። ዝቕድስ እግዚኣብሔር እዩ። ኣብ ቀዳማይ ቆሮንቶስ ምዕራፍ 1 ካብ 30 ክሳብ 31 እግዚኣብሔር ይጽውዕ፣ እግዚኣብሔር ይሓሪ። ብፍላይ ኣብዚ ሓድሽ ኪዳን ከኣ እግዚኣብሔር ብኸመይ ቀዲስና እንተልና ኣብዚ ክፍሊ እዚ ክንርእዮ ኢና ብዝበለጸ ማለት እዩ። ግናኸ እቲ ጽሑፍ ዝምካሕ ብእግዚኣብሔር ይመካሕ ዝብሎ ምእንቲ ክፍጸም፣ ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ ኢየሱስ ኢኹም ይብል። በቃ ረአይ እሞ፣ እዚ ኩሉ ብሰብ ዝመጸ ኣይኮነን። ንጥበብን ጽድቅን ምቕዳስን ምድሓንን ምኽንያት ዝኾነልናስ መን እዩ? ክርስቶስ። እሱ ብቅድሚኡ ደው ክብል ከሎስ ንሕና ብሳልኡስ ጻድቃን፣ ቅዱሳን፣ ዝደሓኑ ሰባት። ጥበብ ከኣ ኣብዚ ጠቒስዎ ኣሎ። ንጥበብ፣ ጥበብ ማለት ሲ፣ ነገራት እግዚኣብሔር ከም ዝርእዮ ምርኣይ። እቲ ሓቀኛ ጥበብ ማለት እዩ። ከምቲ እግዚኣብሔር ዝርእዮ ወይ ከምቲ እግዚኣብሔር ዝጸሓፎ ወይ ከምቲ እግዚኣብሔር ዝፈቐዶ ንነገራት ምርዳእ ክትክእል ከለኻ፣ እዛ ካብ መንፈስ ኣምላኽ ዝኾነት ጥበብ ኣላትካ። ብብዝሒ ፍልጠት ኣይኮነን፣ ብዙሕ ፍልጠት ስለ ዝኣከብካ ኣይኮነን። ኣብ ነገራት ዘለካ ኣረዳድኣ፣ ነገራት ብዓይኒ እግዚኣብሔር ምርኣይን ምምርማርን ምቕባልን። ስለዚ ኣብዚ እቲ ንምቕዳስና ምኽንያት ዝኾነ መን ይብለና ኣሎ? ክርስቶስ ከም ዝኾነ ይብለና ኣሎ። ብኸመይ እንተልና ኸኣ ኣብ ገላትያ 1 ካብ 3 ክሳብ 4፣ ኖ፣ ኖ፣ ሶሪ፣ ኣብ ቲቶ 2:14 ከም ዝብል ቃል ኣሎ። ቲቶ 2:14፣ የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ኸውጽኣና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾኖ ህዝቢ ምእንቲ ኸንጽህ ኢሉ ነፍሱ በጃና ኣሕለፈ። ስለዚ እቲ ንዓና ንምቕዳስ ዝተኸፍለ ዋጋ ናይ የሱስ ክርስቶስ ህይወት እዩ፣ ካልእ ኣይኮነን። ምስኡ ዝኸይድ እውን ኣብ ገላትያ፣ ክምለሳ፣ ነታ ገላትያ ክምለሳ፣ ገላትያ 1:3፣ 4 ከምዚ ትብል፣ ካብ እግዚኣብሔር ኣቦናን ካብቲ ከም ፍቓድ ኣቦና ኣምላኽ ካብዛ ሕጂ ዘላ እክይቲ ዓለም ምእንቲ ኸድሕነና ኢሉ ብሰሪ ሓጢኣትና ነፍሱ ዝሃበ ጎይታና ኢየሱስ ክርስቶስ ጸጋን ሰላምን ንዓኻትኩም ይኹን። ስለዚ ንሕና ምእንቲ ክንቅደስ ካብዛ ሕጂ ዘላ ወሓጢት ዝኾነት እክይቲ ዓለም ምእንቲ ኸድሕነናስ ሙሉእ ዋጋ ተኸፊሉልና እዩ። ተቐዲስና ክንነብር ክርስቶስ ሙሉእ ዋጋ ከፊሉ እዩ። ክብሪ ንኣምላኽ ይኹን። ባዕልና ተቐዲስና ንወፅኦ ቅድስና ኣይኮነን። ናይ ክርስቶስ ቅድስና ብመንፈስ ቅዱስ ዝምላእ ትሕት ብዝበልና ብዝተኣዘዝና መጠን ኣምላኽ ይመስገን። ጎይታ ብዝኸፈሎ ዋጋ ንቕደስ ኢልና ኣለና። ብዓይኒ እግዚኣብሔር ክንርአ ከለና፣ እግዚኣብሔር እቲ ክርስቶስ ዝኸፈሎ ዋጋ ተቐቢሉ፣ ንማሕበራት ክርእየን ከሎ ልክዕ ከምቲ ኣብ ቀዳማይ ቆሮንቶስ 1:2 ከንብብ እሞ ድሕሪኡ ንሕና እንታይ ክንገብር ኣለና ዝብል ትንክፍ ትንክፍ ከብል እየ። ነታ ኣብ ቆሮንቶስ ዘላ ማሕበር ኣምላኽ ብክርስቶስ የሱስ እተቐደሱ ቅዱሳን ንምዃን እተጸውዑ ዝብል ቃል ኣሎ። ብክርስቶስ የሱስ እተቐደሱ መን? ሰብ ቆሮንቶስ። ኣብ ቆሮንቶስ ዘሎ ታሪኽ ንፈልጦ ኢና። እቲ ኣካል ግን ከም ኣካል ክርስቶስ መጠን ብዓይኒ እግዚኣብሔር ክትረአ ከላ ብክርስቶስ ዝተቐደሰት፣ ብክርስቶስ ተተቐዲሳ ኸ ኣብ ኣምላኽ ቅብልቲ። ግን ኣብኡ ደዋ ይብልን እዩ። ጎይታና ኢየሱስ ክርስቶስ ነታ ማሕበር ቀዲስዋ፣ ነዚ ቅድስና እዚ ኸዓ ቀጻልነት ክህልዎ ናይታ ቤተ ክርስቲያን ተራ ኣሎ። ቅዱሳን ንምዃን ዝተጸውዑ፣ እግዚኣብሔር ብቅዱስ ጽዋዓ ጸዊዕና፣ እቲ ጽዋዓና ኸዓ ቅዱሳን ንምዃን እዩ። ኣብ ዘመንና ኩሉ ቅዱሳን ንምዃን ኣይንጎድልን ማለት ኣይኮነን፣ ኣይንጋገን ማለት ኣይኮነን፣ ኣይንብድልን ማለት ኣይኮነን። ደም ኢየሱስ ክርስቶስ ወዱ ግን ካብ ኩሉ ሓጢኣት የንጽሃና። ዕድለኛታት ኢና፣ ዕድለኛታት ኢና። እዚ ምፍላጥና፣ እዚ ብርሃን እዚ ስለ ዝረኸብና፣ ደም ኢየሱስ የንጽሃና፣ ይቕድሰና። ክብሪ ንኣምላኽ ይኹን። ስለዚ ንምንታይ ድዩ ንስሓ ፈቒዱልና? ንምንታይ ድዩ ደመይ ኣለኩም ኢሉና? ንምንታይ ድዩ መንፈሰይ ኣለኩም ኢሉና? ከም ንጋገ ስለ ዝፈልጥ፣ ከም ንዕንቀፍ ስለ ዝፈልጥ፣ ከም ንወድቕ ስለ ዝፈልጥ። ግን ህዝበይ ኢሉና እንድዩ፣ እሱ ይሓድገና እዩ። ቃል ኣምላኽ ሲ ንሱ ባዕሉ ኣይሓድገካን፣ ዕሽሽ እውን ከቶ ኣይብለካን እየ ኢሉ ኣሎ። ክትጋገ ከለኻ፣ ክትዓሉ ከለኻ ኣይዕርፍን እዩ። ብመንፈሱ ብቓሉ ይወቕሰካ። ሰባት ይልእከልካ፣ ካልእ እትረፍ ዓለማውያን ከማን ይዛረቡኻ። እግዚኣብሔር ኣቦ እንድዩ፣ ፍቕሪ እንድዩ። ጽዋዓና ንቕድስና እዩ። ስለዚ ቃል ኣምላኽ ከም ዝብለና፣ ካብቲ ዝሰማዕኩሞ ተስፋ ናይቲ ኣብ ትሕቲ ሰማይ ንዘሎ ኩሉ ፍጡር እተሰብከ ወንጌል፣ ኣነ ጳውሎስ ዘገልጋሊኡ፣ ከይተነቓነቕኩም፣ ተሰሪትኩምን ደልዲልኩምን ብእምነት እንተጸናዕኩምሲ፣ ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቑመኩም፣ ሕጂ ብሰብነት ስግኡ ብሞቱ ገይሩ ዓረቐኩም። ብሞቱ ገይሩ፣ ብስግኡ ገይሩ፣ ሕጂ ምስ እግዚኣብሔር ዓሪቑኩም። ወንጌል ተነጊሩኩም ኣሎ፣ ቃል ኣምላኽ ሰሚዕኩም ኣለኹም። ነዚ ዝሰማዕኩምዎ ቃል እንተሓሊኹሞ፣ ጸኒዕኩም ደው እንተልኩም፣ ዓለም ንተምጽኦ፣ ሰይጣን ንዘምጽኦ እምቢ እናበልኩም፣ ንእግዚኣብሔር ብምእዛዝ ጸኒዕኩም ደው እንተልኩም፣ ኣብ ቅድሚኡ ከቑመኩም ሲ እቲ ዋጋ ዝተኸፊሉ እዩ ዝብል ዘሎ። ኣብ ቅድሚ መን? ኣብ ቅድሚ እግዚኣብሔር ኣቦ። እቲ ዘመን ምስ ተወድአ፣ ኣብ ቅድሚ እግዚኣብሔር ኣቦ ሲ፣ እዚኦም እኮ ብደመይ ዝዓደግክዎም፣ እዚኦም እኮ ናተይ እዮም፣ ብኣይ ዝኣመኑ እዮም። ድኻም እኮ ኣሎ፣ ግን ንሱ ብርታዔና እዩ፣ ንሱ ሓይልና እዩ፣ ንሱ እዩ ዝረኣየልና ኣብ ቅድሚ እግዚኣብሔር። ግን ካባና ነቲ ዝሰማዕካዮ ሒዝካ ደው ምባል፣ ምጽናዕ የድሊ። ኣብ ካልኣይ ቆሮንቶስ 7:1 ከምዚ ይብል፣ እምበኣርከ ኣቱም ፍቑራተይ፣ እዚ ተስፋታት እዚ ካብ ዝህልወናስ፣ ብፍርሃት ኣምላኽ ቅድስና እናመላእና፣ ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ ይብል። ብፍርሃት ኣምላኽሲ ንእግዚኣብሔር ምፍራሕ ማለት ከም ቃሉ ምምልላስ ማለት እዩ። ከም ቃሉ ምምልላስ። ለካ ቃል እግዚኣብሔር ከምዚ እዩ ዝብል ኢልካ ሰጋእ ክትብል ከለኻ፣ ሰጋእ ቃል ኣምላኽሲ ከተኽብሮ ከለኻ፣ እዚ እኮ ቃል ኣምላኽ እዩ፣ ተራ ጽሑፍ ኣይኮነን። ቃል ኣምላኽ ከምዚ ካብ በለ፣ ኖ፣ ኣነ እውን ኣይገብራን እየ። እምቢ። እግዚኣብሔር ከዓ ጸጋ ህበካ ክትንዕቆ። ናትካ ምርጫ፣ ናትካ ፍቓድ ግን ይደሊ ንሱ። ናትካ ውሳኔ ግን ይደሊ። ንኡ ስዒቡ ጸጋ ኣሎ፣ በቃ ዘጽንዕ ሓይሊ ኣሎ፣ ንዕኡ ዘጽንዕ ማለት እዩ። ስለዚ ሲ ቃሉ ክትፈልጥ ኣለካ፣ እቲ ድልየት እግዚኣብሔር ክትርዳእ፣ ፍቓድ እግዚኣብሔር ክትርዳእ፣ ብኡ መሰረት ከዓ ከም ቃሉ ህይወትካ ክትመርሓ ከለኻ ንእግዚኣብሔር ትፈርሖ ኣለኻ። ንእግዚኣብሔር እናፈራሕካዮ እንተኸድካ ቅድስና እናመላእካ ትኸይድ። ብዝበለጸ እናተቐደስካ። ቅድስና ሲ ናይ ህይወትና ዘመን መስርሕ እዩ። ተቐዲስና ኢና ሓንሳብ፣ ብቅድስና ግን እናዓበና ንኸይድ፣ ንክርስቶስ እናመሰልና ንኸይድ። ክብሪ ንኣምላኽ። ስለዚ እዚ ዘመን ክንደይ ገፈል መፈል ዝመልኦ ዘመን፣ ክንደይ ትምህርቲ በብዓይነቱ ዝመልኦ ዘመን። ስለዚ ነቲ ክቡር ካብቲ ሕሱር እናፈለኻ ተጠንቂቕካ ብዕሪትን ቅንዕትን መገዲ ብፍቓድ ኣምላኽ ናይ ምምልላስ ሓላፍነት ግን ኣለና። ቃል እግዚኣብሔር ከምዚ ይብል፣ ንኸንቱ ከም ዘይጎየኹ ወይስ ንኸንቱ ከም ዘይጸዓርኩ ነቲ ቃል ህይወት ሒዝኩም፣ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ ኣብ ማእከል እዚ ቄናንን ጠዋይን ወለዶ እዚ መንቅብ ዘይብሎም ግሩሃትን ሕፍቲ ዘይብሎም ውሉድ ኣምላኽ ኮንኩም ከም ብርሃናት ኣብ ዓለም እትበርሁ ምእንቲ ክትኮኑ ንኹሉ ብዘይምጉርምራምን ብዘይውልውልን ግበርዎ ይብል። እንተዘይተሓዋዊስካ፣ እንተተፈሊኻ፣ ዝደመቐ ብርሃን፣ ዓለም ትርእዮ ብርሃን ናይ ክርስቶስ ምዃንካ፣ ውሉድ ኣምላኽ ምዃንካ፣ ናይ ብሓቂ ነቲ ናይ ህይወት ቃል ሒዝካ ኣጽኒዕካ ደው ክትብል ከለኻ ብርሃንካ ረአ፣ ተፈሊኻ ኣለኻ። ነዊሕ ከይድካ፣ ነዊሕ ነቢርካ፣ ነዊሕ ሰሪሕካ ምስኦም ሓደ መዓልቲ እስኻ ኣማኒ ዲኻ እንተ ኢሎምኻ ግን ጸገም እያ፣ ጸገም እያ። ካብ መጀመርያ ብርሃንካ ደሚቑ ክረአ ኣለዎ። እወ፣ ኣብ ነገሮም ኣይትኣቱ፣ ኣብ ሓሜቶም ኣይትኣቱ፣ ኣብቲ ርኹስ ዝኾነ ዕላል ኣይትኣቱ። ርእስኻ ትፈሊ፣ ዋጋ ከፍክፍለካ እዩ። ግን እግዚኣብሔር ይዓቢ፣ ጽበየካ ዘሎ ተስፋ ዓቢ። እወ፣ ርእስኻ ትፈሊ፣ ቅድስና ንሱ እዩ። ንስኻ ትበርህ፣ ነቲ ናብርኦም ሽዑ ትኹንኖ። ትም ኢልካ ከለኻ እሳቶም ሓርቁ። ይኹንኖ፣ እቲ ናትካ ላይፍ ስታይል ሲ ነቲ ናቶም ይኹንኖ ማለት እዩ። ሓንቲ ጥቕሲ ከንብብ እሞ ብኣኣ ተወዳእና። ጽቡቕ እዩ። ሓንቲ ጥቕሲ ኣብ ቀዳማይ ጴጥሮስ 3:15፣ ንጎይታና ክርስቶስ ብልብኹም ቀድስዎ ትብል። እንታይ እየ ክብል ደልየ ብዚኣ? ቅድስና ካብ ልቢ እዩ ዝጅምር። ዝርኢ እግዚኣብሔር ኣሎ። ኣነ ሕጂ ባድላ ገይረ፣ ክራባት ገይረ፣ ምናልባት ኣበር ዘይብሉ ሰብ ክመስል እኽእል እየ። እግዚኣብሔር ግን ልበይ ይርኢ፣ ውሽጠይ ይርኢ። ስለዚ እቲ ናይ ደገ ቅድስና ደራኺኡ እቲ ናይ ልቢ ቅድስና ክኸውን ኣለዎ። እግዚኣብሔር ይርዳእና ኣሕዋተይ። ሰብ ክጥበር ይኽእል እዩ፣ ሰብ ክታለል ይኽእል እዩ። ኣብዚኣ ግን እታ ትእዛዝ እንታይ እያ? ብልብኹም ንክርስቶስ ቀድስዎ እያ። እንታይ ማለት እዩ እዚ? ናይ ልብኻ ገዛኢ፣ መራሒ፣ ወናኒ የሱስ ይኹን። ኣብ ህይወትካ ከም ዘሎ ተቐቢልካዮ እንዲኻ፣ ተቐቢልክዮ እንዲኺ፣ ከም ጋሻ ጸግዒ ኮርነር ሒዙ ንስኻ ህይወትካ ከም ዝደለኻ ክትመርሕ ዘይኮነሲ፣ ኣብ ኩሉ ምርጫኻ፣ ኣብ ኩሉ ውሳኔታትካ፣ ኣብ ኩሉ ትገብሮ፣ ጎይታ እንታይ ተገበርኩ ሓይሽ፣ ፍቓድካ ኣብዚ ነገር እዚ እንታይ እዩ? ተንግሶ ኣብ ውሽጥኻ። ስለዚ እንታይ እዩ ዝብለና ዘሎ? ብልብኹም ንጎይታና ክርስቶስ ብልብኹም ቀድስዎ። እግዚኣብሔር ይርዳእና። ንጸሊ ኩላህና። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እስከ ኣምላኽ መስገን፣ ምስዚ ቃል ኣምላኽ እናሓሰብና፣ ኣምላኽ መስገን፣ ምስዚ ቃል ኣምላኽ ክንሰምዖ ዝጸናሕና፣ ልብና እናዋሃድና፣ ኣምላኽ መስገን፣ ብልብኹም ንኣምላኽ ቀድስዎ ከም ተባህለ። ሃለሉያ። እስከ ንእግዚኣብሔር ንቐድሶ። ፍሉይ ኣምላኽ ኢኻ ንስኻ፣ ቅዱስ ኣምላኽ ኢኻ ንስኻ። ከማኻ ዝበለ ኣበር ዘይብሉ ፍሉይ ዝኾነ ኣምላኽ የልቦን። ስለዚ ንስኻ ቅዱስ ኢኻ። ሃለሉያ። ኣብ ልብና ንቐድሶ ንእግዚኣብሔር፣ ኣብ ልብና ንፍርሓዮ ንእግዚኣብሔር፣ ኣብ ልብና ኣፍልጦ ንሃቦ ንእግዚኣብሔር። ሃለሉያ። እቲ ሓደ ኸዓ ነቲ ሓደ ቅዱስ፣ ቅዱስ፣ ቅዱስ እዩ እግዚኣብሔር ጎይታ ሰራዊት፣ ኩላ ምድሪ ብኽብሩ መሊኣ ኣላ ኢሉ ኣድሃየ። ብድምፂ እቶም ዘድሃዩ እቲ መሰረት ልዳውቲ ኣንቀጥቀጠ፣ እታ ቤት እውን ትኪ መለአት። ሽዑ ድማ ከናፍረይ ዝርኹስ ሰብ እየ፣ ኣብ ማእኸል እቲ ከናፍሩ ዝርኹስ ህዝቢ ኸዓ እነብር ኣለኹ እሞ፣ ወይለይ፣ የዒንተይ ንንጉስ ንእግዚኣብሔር ጎይታ ሰራዊት ርእየን እየን እሞ ጠፋእኹ በልኩ። እቶም ሱራፌል ሓደ ድማ፣ ካብቶም ሱራፌል ሓደ ድማ ጓህሪ ካብቲ መሰውኢ ብጉጤት ወሲዱ ኣብ ኢዱ ሒዙ ናባይ ነፈረ። ብእኡ ኸዓ ኣፈይ ተንከየ እሞ፣ እንሆ እዚ ንኸናፍርካ ተንከዮ፣ ኣበሳኻ ረሓቐልካ፣ ሓጢኣትካ እውን ጸረየልካ በለ ይብለና ናይ እግዚኣብሔር ቃል። ኣምላኽ ይመስገን። ነፍሲ ወከፍና እውን ከምኡ ኣብ ርኽሰት ኔርና፣ ሕጂ ግና እግዚኣብሔር በቲ ቅዱስ ደም የሱስ ክርስቶስ ገይሩ ካብ ብዘሎ ኣበሳና፣ ካብ ብዘሎ ሓጢኣትና፣ ሃለሉያ፣ ኣጽሪና፣ ቅዱሳት ውሉድ ከኣ ገይርና፣ መንግስትን ካህናትን ናቱ ገይርና፣ ቅዱስ ህዝቢ ገይርና። እግዚኣብሔር ይመስገን። ሃለሉያ። ስለዚ ንእግዚኣብሔር ቅዱስ ኢኻ፣ ካብ ቅድስናኻ ተላዕለ ድማ ቀዲስካኒ፣ ናትካ ጌርካኒ፣ ፈሊኻኒ ኢልና እስከ ነመስግኖ ንእግዚኣብሔር። ኣምላኽ ይመስገን። ቅዱሳት ዘይነበርና ቅዱሳት ጌርና፣ ርሑቓት ዝነበርና ኣቕሪብና። ኣምላኽ ይመስገን። ተስፋ ዘይነበረና ተስፋ ዘለና ጌርና፣ ውሉድ ዘይነበርና ውሉድ ኣምላኽ ጌርና። ኣምላኽ ይመስገን። ስለዚ ንእግዚኣብሔር ተመስገን። ቀዲስካኒ፣ ፈሊኻኒ ንኽብርኻ፣ ናትካ ጌርካኒ፣ ወኒንካኒ፣ ቅዱስ ድማ ኢልካኒ። ሃለሉያ ንበሎ፣ መስግኖ፣ ኣፍልጦ ንሃቦ። ኣምላኽ ይመስገን። ሃለሉያ። እዚ ኣፍልጦ እዚ ኣምላኽ ይመስገን፣ እግዚኣብሔር ብሓቂ ቅዱስ ምዃኑ ኣብቲ ልብና እንተተረዲእና፣ በቃ እቲ እግዚኣብሔር ዝቐደሰና ድማ ኣብ ህይወትና እናተቐደሰ፣ ቅድስናና ድማ እናተረኣየ፣ ብርሃንኩም ኣብ ቅድሚ ኣህዛብ ይብራህ ከም ተባህለ፣ ብርሃንና እናወፀ ድማ ይኸይድ። ሽዑ ኣምላኽ ይመስገን። ስግዱልካ ብምሉእ ሓይሎም ይንበርከኹ ኣብ ቅድሜኻ፣ ብጥዑም ዝድሃዩ ዜማ ይመስግኑኻ። ኣሜን። ቅዱስ ኣባት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይምብርከኹ ኣብ ቅድሜኻ። ብጥዑም ዝድኻዩ ዜማ የምልኹኻ። ኣሜን። ንሕና እውን፣ ንሕና እውን ወኣምላኽና ነምልኸካ። ቅዱስ ቅዱስ እናበልና ንሰግደልካ። እምበር ዓቢኻ ኣብ ሰማይን ኣብ ምድርን ምልኪ ኣለካ። ኣሜን። ኣብ ሰማይን ኣብ ምድርን ምልኪ ኣለካ። ኣሜን። ብኣእላፋት፣ ብኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይምብርከኹ ኣብ ቅድሜኻ። ብጥዑም ዝድኻዩ ዜማ የምልኹኻ። ኣሜን። ንሕና እውን፣ ንሕና እውን ወኣምላኽና ነኽብረካ። ፍግም ኢልና ንሰግድ ኣብ ቅድሜኻ። ኣታ ንስኻስ እምበር ዓብዪ ኢኻ፣ ኣብ ሰማይን ኣብ ምድርን ምልኪ ኣለካ። ኣሜን። ካብ ዘለናዮ ንተስእ ኣሕዋተይ። ኣሜን። ሓይሊ ዘለና፣ ጥዕና ዘለና ንጎይታ ንስገደሉ። ኣምላኽ ይመስገን። ብኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ የምልኹልካ። ብምሉእ ሓይሎም ይምብርከኹ ኣብ ቅድሜኻ። ብጥዑም ዝድኻዩ ዜማ ይዝምሩልካ። ንሕና እውን፣ ንሕና እውን ወኣምላኽና ነምልኸካ። ፍግም ኢልና ንሰግድ ኣብ ቅድሜኻ። ኣታ ንስኻስ እምበር ዓብዪ ኢኻ፣ ኣብ ሰማይን ኣብ ምድርን ምልኪ ኣለካ። ኣብ ሰማይን ኣብ ምድርን ምልኪ ኣለካ። ኣብ ሰማይ፣ ኣብ ሰማይን ኣብ ምድርን ምልኪ ኣለካ። ኣብ ሰማይን ኣብ ምድርን ምልኪ ኣለካ። ሃሌሉያ። ብኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይምብርከኹ ኣብ ቅድሜኻ። ብጥዑም ዝድኻዩ ዜማ የዝምሩልካ። ንሕና እውን፣ ንሕና እውን ኣምላኽና ነምልኸካ። ሃሌሉያ። ፍግም ኢልና ንሰግድ ኣብ ቅድሜኻ። ኣታ ንስኻስ እምበር ዓብዪ ኢኻ፣ ኣብ ሰማይን ኣብ ምድርን ኣብ ሰማይ፣ ኣብ ሰማይን ኣብ ምድርን፣ ኣብ ሰማይን ኣብ ምድርን፣ ብኣእላፋት፣ ብኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይንብርከኹ ኣብ ቅድሜኻ። ብጥዑም ዝደሃዩ ዜማ የዝሙሩልካ። ንሕና እውን፣ ንሕና እውን ኣምላኽና ነስተግፈካ። ፍግም ኢልና ንሰግድ ኣብ ቅድሜኻ። ኣታ ንስኻስ እምበር ዓቢ ኢኻ። ኣብ ሰማይን ኣብ ምድርን፣ ኣብ ሰማይን ኣብ ምድርን፣ ኣብ ሰማይ፣ ኣብ ሰማይን ኣብ ምድርን፣ ሰማይ፣ ኣብ ሰማይን ኣብ ምድርን፣ ኣብ ሰማይን ኣብ ምድርን፣ ዝመሳሰለካ የለን፣ ዝወዳደረካ፣ ዝመሳሰለካ የለን፣ ዝወዳደረካ፣ ዝመሳሰለካ የለን፣ ዝወዳደረካ፣ ዝመሳሰለካ የለን፣ ዝወዳደረካ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ የሱስ። ዝፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ የሱስ። ዝፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ። ብኣእላፋት፣ ብኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይንብርከኹ ኣብ ቅድሜኻ። ብጥዑም ዝደሃዩ ዜማ የዝሙሩልካ። ንሕና፣ ንሕና እውን ኣምላኽና ነኽብረካ። ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ። ኣብ ሰማይን ኣብ ምድርን፣ ኣብ ሰማይ፣ ኣብ ሰማይን ኣብ ምድርን፣ ሰማይ፣ ኣብ ሰማይን ኣብ ምድርን፣ ኣብ ሰማይን ኣብ ምድርን ምልኪ ኣለካ። ሃሌሉያ። ናብ ምድሪ። ኣብ ሰማይ ናብ ምድሪ፣ ኣብ ሰማይ ናብ ምድሪ። ኣብ ሰማይን፣ ኣብ ሰማይን ኣብ ምድርን መልክለካ ኣሜን። ኣብ ሰማይን ኣብ ምድርን መልክለካ ኣሜን። ኣብ ሰማይን ኣብ ምድርን መልክለካ ኣሜን። ሃሌሉያ። ቅዱስ ኢኻ ንበሎ ንእግዚኣብሔር፣ ነምልኮ ኣምላኽ ይመስገን። ሃሌሉያ። ቅዱስ ኢኻ እግዚኣብሔር፣ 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 ቅዱስ ኢኻ ንብል ኣለና እግዚኣብሔር። ሃሌሉያ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ እግዚኣብሔር፣ መፍርሂ ኢኻ እግዚኣብሔር፣ ቅዱስ ኢኻ እግዚኣብሔር። ክትፍራሕ ይግብኣካ እግዚኣብሔር፣ ክትምለኽ ይግብኣካ እግዚኣብሔር፣ ክስገደልካ ይግብኦ እግዚኣብሔር፣ ክስገደልካ ይግብኦ እግዚኣብሔር፣ ክስገደልካ ይግብኦ እግዚኣብሔር፣ ክትምለኽ ይግብኣካ እግዚኣብሔር፣ ክንቅጥቀጠልካ እግዚኣብሔር፣ ኣብ ቅድሚኻ ብርኪ ዘበለ እግዚኣብሔር ኣምላኸይ ክርዕድ፣ ኣምላኸይ እግዚኣብሔር፣ ክትምለኽ እግዚኣብሔር፣ ክስገደልካ እግዚኣብሔር፣ ክትፍራሕ እግዚኣብሔር፣ ክትፍራሕ እግዚኣብሔር፣ ክትፍራሕ ኣብዚ ቤት እዚ እግዚኣብሔር፣ ክትምለኽ ኣብዚ ቤት እዚ እግዚኣብሔር፣ ክትቅደስ ኣብዚ ቦታ እዚ እግዚኣብሔር፣ ክትፍለ እግዚኣብሔር ኣምላኸይ፣ ከይንሓዋውሰካ እግዚኣብሔር፣ ከይንለምደካ እግዚኣብሔር፣ ከይነንእሰካ እግዚኣብሔር፣ ከይንለምደካ እግዚኣብሔር፣ ከይነንእሰካ እግዚኣብሔር፣ ምስ ካልኦት ከይንሰርዓካ እግዚኣብሔር፣ ቅዱስ ኢኻ ንብል ኣለና እግዚኣብሔር። ሃሌሉያ። ሰማይን ኣብ ምድርን ምልክነት ኣሜን። ሃሌሉያ። ኡላ ባጋ ናማ ላባጋ ዱሩ ላባጋ ላባ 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 ላ። ኢላ ባባ ባባ ጋዳ ዱሩ ላባጋ። ኡላ ባባ ባባ ባባ። ፍርሃትካ ይውደቐና እግዚኣብሔር። ፍርሃትካ ይውደቐና፣ ቅዱስ ፍርሃትካ እግዚኣብሔር። ናብ ቅድስናኻ ዘእትወና ፍርሃትካ ይውደቕ ኣብዚ ህዝቢ እዚ እግዚኣብሔር። ናብ ፍርሃትካ ድወስድ፣ ሃሌሉያ፣ ናብ ቅድስናኻ ድወስድ ፍርሃትካ ጎይታ። መንፈስ ፍርሃትካ ይውደቐና እግዚኣብሔር። ቤትካ ከይንለምዶ እግዚኣብሔር፣ ኣገልግሎትካ ከይንለምዶ እግዚኣብሔር፣ ህይወትና ከይንለምዶ እግዚኣብሔር፣ ንዓኻ ከይንለምደካ እግዚኣብሔር። መንፈስ ፍርሃት እግዚኣብሔር ኣምላኸይ፣ መንፈስ ፍርሃት ይግዝኣና እግዚኣብሔር። ንዓኻ እንፈርሓሉ መንፈስካ ይውደቐና እግዚኣብሔር። ንዓኻ እግዚኣብሔር ኣምላኸይ ተንቀጥቂጥና፣ እናንቀጥቀጥና እነምልኸካ እግዚኣብሔር ኣምላኸይ። መንፈስ ፍርሃት ኣብዚ ጉባኤ እዚ፣ መንፈስ ፍርሃት ኣብዚ ጉባኤ እዚ፣ መንፈስ ፍርሃት ኣብ ህዝብኻ እግዚኣብሔር፣ መንፈስ ፍርሃት ኣብዚ ህዝቢ እዚ፣ መንፈስ ፍርሃት ኣብዚ ህዝቢ እዚ፣ መንፈስ ፍርሃት ኣብዚ ህዝቢ እዚ። ንዓኻ ንምምላኽ እግዚኣብሔር፣ መንፈስ ፍርሃት ኣብዚ ህዝቢ እዚ እግዚኣብሔር። ንዓኻ ዝቕድሰሉ ጸጋ፣ ንዓኻ ዘምልኸሉ ጸጋ ህዝብኻ እግዚኣብሔር። መንፈስ ፍርሃት እግዚኣብሔር ኣምላኸይ፣ መንፈስ ፍርሃት እግዚኣብሔር፣ መንፈስ ቅዱስ ኢኻ ድብል እግዚኣብሔር ኣምላኸይ። ሃሌሉያ። ዝፈልየና መንፈስካ ጎይታ፣ ዝቕድሰና መንፈስካ ጎይታ፣ ዝፈልየና መንፈስካ ጎይታ፣ ናብ ፍርሃትካ ዝመርሓና ቅዱስ መንፈስካ እግዚኣብሔር። ኣብ ሰማይን ኣብ ምድርን ምልክለካ ኣሜን። ኣብ ሰማይን ኣብ ምድርን ምልክለካ ኣሜን። ኣምልኮ ኣብ ሰማይን ኣብ ምድርን። ሃሌሉያ። ፍርሓትካ እግዚኣብሔር፣ ቅድስናኻ እግዚኣብሔር፣ ንዓኻ ክንቅደስ እግዚኣብሔር፣ ንዓኻ ክንቅደስ እግዚኣብሔር፣ ኣወዳተይን ኣዋልደይን ካብ በልካና እግዚኣብሔር፣ ንዓኻ ክቕደስ ህዝብኻ እግዚኣብሔር፣ ኣወዳትካ ንዓኻ ክቕደሱ እግዚኣብሔር፣ መንእሰያትካ ንዓኻ ክቕደሱ እግዚኣብሔር፣ ኣዋልድካ ንዓኻ ክቕደሳ እግዚኣብሔር፣ ኣቦታት ንዓኻ ክቕደሱ እግዚኣብሔር፣ ኣዴታት ንዓኻ ክቕደሳ እግዚኣብሔር፣ ኣገልገልትኻ ንዓኻ ክቕደሱ እግዚኣብሔር። ሃሌሉያ። ሃሌሉያ። ሃሌሉያ፣ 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 ሃሌሉያ። ቅዱስ መንፈስካ እግዚኣብሔር፣ መንፈስ ቅድስና እግዚኣብሔር ኣምላኸይ፣ መንፈስ ቅድስና እግዚኣብሔር። እዚ መንፈስ ቅድስና ይርከበኒ ኣሕዋተይ በልዎ። ሃሌሉያ። መንፈስ ቅድስና ይርከብኩም፣ ህይወትኩም ዝልውጥ፣ ኣካይዳኹም ዝልውጥ፣ ንህይወትኩም ጣዕሚ ዘለዎ ህይወት፣ ጣዕሚ ዘለዎ ናብራ፣ ጣዕሚ ዘለዎ ምእታው ምውጻእ፣ ንዓለም ብርሃን፣ ንምድሪ ድማ ጨው ዝገብር መንፈስ ቅድስና። ሃሌሉያ። ይርከብኩም። እዚ መንፈስ እዚ ናፍቕዎ፣ ነዚ መንፈስ እዚ ናፍቕዎ ኣሕዋተይ። ሃሌሉያ። ሃረር በልዎ፣ ጽምእዎ። መንፈስ ቅድስናኻ፣ መንፈስ ቅድስና ኣብዚ ጉባኤ እዚ እግዚኣብሔር፣ መንፈስ ቅድስና ኣብ ባሮትካ፣ መንፈስ ቅድስና ኣብ ኣገልገልትኻ፣ መንፈስ ቅድስና ኣብ ህዝብኻ፣ መንፈስ ቅድስና እግዚኣብሔር ኣብ ኣወዳትካን ኣዋልድካን፣ መንፈስ ቅድስና ኣብ ኣገልገልትኻ፣ መንፈስ ቅድስና እግዚኣብሔር ኣምላኸይ፣ ንዓኻ ሰገጥ ድብል ዝፈርሕ መንፈስ ቅድስና እግዚኣብሔር። መንፈስ ቅድስና፣ መንፈስ ቅድስና ዝቕድሰና እግዚኣብሔር፣ ዝልውጠና፣ ናብ ፍርሓትካ ዝመርሓና ቅዱስ መንፈስካ፣ ቅዱስ መንፈስካ እግዚኣብሔር፣ ናብ ፍርሓትካ ድወስድ ቅዱስ መንፈስካ እግዚኣብሔር፣ ዝረትዓና ኣብ ልብና እግዚኣብሔር፣ ርእስና ከነትሕት ዝገብረና። ሃሌሉያ። ኣብ ቅድሜኻ እግዚኣብሔር ርእስና ኣትሕት ከነብል ክንክእል እግዚኣብሔር፣ ዝቕድሰና እግዚኣብሔር፣ ዝፈልየና ንኽብርኻ መንፈስ ቅድስና ይውረደና እግዚኣብሔር፣ ይግዛኣና እግዚኣብሔር። ሃሌሉያ። መንፈስ ቅድስናኻ እግዚኣብሔር፣ መንፈስ ቅድስናኻ እግዚኣብሔር፣ መንፈስ ቅድስናኻ እግዚኣብሔር፣ መንፈስ ቅድስናኻ እግዚኣብሔር። ሃሌሉያ። ሃሌሉያ። እግዚኣብሔር ቅዱስ እዩ ኣሕዋተይ። እግዚኣብሔር ቅዱስ እዩ። እግዚኣብሔር ቅዱስ እዩ። እግዚኣብሔር ቅዱስ እዩ። እግዚኣብሔር ቅዱስ እዩ። ኩላ ምድሪ ድማ ብኽብሩ መሊኣ ኣላ ኢሎም። ኣምላኽ ይመስገን። ሃሌሉያ። ስለዚ ቅዱሳት ኣእዳው እግዚኣብሔር ክርኢ ይደሊ ኣሎ ኣብዚ ጉባኤ እዚ። ቅዱስ ህዝቢ እግዚኣብሔር። ሃሌሉያ። ቅዱሳት ኣወዳትን ኣዋልድን፣ ቅዱሳት ባሮት ኣምላኽ፣ ቅዱሳት ኣገልገልቲ፣ ቅዱስ ህዝቢ። ኣምላኽ ይመስገን። ነቲ ተጸውዓሉ፣ ነቲ ጎይታ ዝበሎ ዝነብር ህዝቢ። ሃሌሉያ። ክብሪ ንኣምላኽ ይኹን። ስለዚ በዚ ዓመት እዚ ብቅድስና ኸኣ ንወስኽ። ኣምላኽ ይመስገን። ብቅድስና ንወስኽ። ንዘለና ቅድስና ኩሉ ግዜ ንዓቅቦ፣ ንወስኸሉ ኸኣ እንዳበርህና ንኺድ። ኣምላኽ ይመስገን። ሃሌሉያ። እግዚኣብሔር ይባረኽ። እስኪ ሕጂ እውን ክንጽሊ ኢና። ክብሪ ንኣምላኽ ይኹን። ሃሌሉያ። ክትከዱን ክትፈርዩን፣ ፍሬኹም ከኣ ነባሪ ክኸውን ከም ዝበሎ ቃል ኣምላኽ፣ ኣምላኽ ይመስገን። ክንፈሪ ክንክእል፣ ኣነ ንስኻትኩምን ብህይወትና ክንፈሪ፣ ከም ቤት ኣምላኽ ከኣ ክንፈሪ፣ ከም ኣገልገልቲ ድማ ክንፈሪ፣ መዘምራን ክፈርዩ፣ ሜድያ ክፈርዩ፣ ጸሎት ጉጅለ ክፈርዩ፣ ወንጌላውያን ክፈርዩ፣ ኣምላኽ ይመስገን። መማህራን ክፈርዩ፣ ኣብዚ ቤት ኣምላኽ ዘሎ ኩሉ ህዝቢ ኣምላኽ፣ ኣምላኽ ይመስገን። ሃሌሉያ። ዝፈሪ ህይወት ክህልወና፣ ንጎይታ ደሐጉሶ እዚ እዩ። ኣምላኽ ይመስገን። ሃሌሉያ። ጎይታ ክፈሪ ርድኣኒ ንበሎ። ጎይታ ከም ቤት ኣምላኽ ክንፈሪ ርድኣና፣ ጸጋ ኣብዝሓልና። እስከ እንዳልና ክንጽሊ ኢና። ኣምላኽ ይመስገን። እዚ ዓመት እዚ ናይ ምውሳኽ ዓመትና ስለ ዝኾነ ኣምላኽ ይመስገን። ብፍረ ድማ እናወሰኽና ክንከይድ፣ ብምድሓን ድማ እናወሰኽና ክንከይድ፣ ንኣምላኽ ብምግልጋል ድማ እናወሰኽና ክንከይድ። ሃሌሉያ። ብፍረ መንፈስ ቅዱስ ከኣ እናወሰኽና ክንከይድ፣ መንፈሳዊ ውህበታት ድማ እናወሰኽና ክንከይድ። ሃሌሉያ። ርድኣና እግዚኣብሔር፣ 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 ርድኣና እግዚኣብሔር። ርድኣና እግዚኣብሔር። ርድኣና እግዚኣብሔር። ኣባይ እንተ ጸናዕኹም፣ ቃለይ እውን ኣባኻትኩም እንተ ሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተ ፈረኹም፣ ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም ኢልና ኣምላኽ ይመስገን። ኣቦ እዚ የሐጉሶ፣ ፍረ ዘለዎ ህይወት። ኣምላኽ ይመስገን። ፍረ ዘለዎ ቤተ ክርስቲያን፣ ፍረ ዘለዎ ኣገልግሎት፣ ፍረ ዘለዎ ምእታው ምውጻእ ክኸውን ኣብ ህይወትና ንጸሊ ኣሕዋተይ። ሃሌሉያ። ርድኣና እግዚኣብሔር፣ ርድኣና እግዚኣብሔር፣ ርድኣና እግዚኣብሔር፣ ርድኣና እግዚኣብሔር፣ ርድኣና እግዚኣብሔር። መኻንነት ካብ መንጎና ክስበር ጎይታ፣ ዘይምፍራይ ካብ መንጎና ክንቀል ጎይታ፣ ካብ ህይወትና ክንቀል፣ ካብ ኣገልገልትና ክንቀል፣ ካብ ቤት ኣምላኽና ክንቀል እግዚኣብሔር ኣምላኽና ርድኣና እግዚኣብሔር። ክንከይድ ክንፈሪ፣ ፍሬና ድማ ነባሪ ክኸውን እግዚኣብሔር። ፍረ እግዚኣብሔር፣ ፍረ እግዚኣብሔር፣ ፍረ እግዚኣብሔር፣ ፍረ እግዚኣብሔር ኣብ መንጎና፣ ፍረ እግዚኣብሔር ኣብ ማእኸልና፣ ፍረ እግዚኣብሔር ኣብ ኣገልግሎትና፣ ፍረ እግዚኣብሔር ኣብ ህይወትና። እስከ ስለ መንእሰያት ክንጽሊ ኢና። ኣምላኽ ይመስገን። ስለ መንእሰያት ክንጽሊ ኢና። ክብሪ ንኣምላኽ ይኹን። መንእሰያትና ብፍረ እግዚኣብሔር ክባርኾም፣ መንፈስ ዘለዎም፣ ፓሽኔት ዘለዎም፣ ንኣምላኽ ንምግልጋል ቅንዓት ዘለዎም፣ ብመንፈስ ቅዱስ እተመልኡ፣ ብመንፈስ ቅዱስ እተዓጥቁ፣ ኣብዚ ገጽ ምድሪ ዘሎ ኩሉ ሓይሊ ማግኔት ድሕዞም ዘበለ ኩሉ ዝወፁ፣ ዝበትኩ፣ ተካእቲ ድማ ዝኾኑ፣ ዝፈርዩ መንእሰያት ኣብዚ ቤት ኣምላኽ ክፈርዩ ክንጽሊ ኢና። ኣምላኽ ይመስገን። ኣብ መንእሰያትና ፍረ ክረአ ኣምላኽ ይመስገን። ሃሌሉያ። ንጸሊ እስከ። እንተኽኢልኩም መንእሰያት ኣእዳውኩም ኣልዕሉ ናብ እግዚኣብሔር። ዘበን ንእስነትኩም እግዚኣብሔር ክባርኾ። ብዘበን ንእስነትካ ንፈጣሪኻ ዘክሮ ከም ዝበለ ቃል ኣምላኽ፣ ኣብ ዘበን ንእስነትኩም ንጎይታ ምግልጋል ክትክእሉ። ርድኣኒ እግዚኣብሔር በልዎ። ኣምላኽ ይመስገን። ህዝቢ ኣምላኽ ከኣ ንጸልየሎም። ፍረ ዘለዎም ቅዱሳት፣ ንኣምላኽ እተፈልዩ፣ ህይወቶም ዘቕንዕ፣ መንፈስ ከኣ ደለዎም፣ ፓሽኔት፣ ቅንኣት ዘለዎ ህይወት፣ ናብ ቤት እግዚኣብሔር ዝጎዩ፣ ንኣምላኽ ንምግልጋል ዝቐንኡ፣ ካብ ምኽንያት ዝወጹ፣ ካብ ድሕዞም ዘበለ ኩሉ ዝወጹ፣ ጎይታ ርድኣዮም መንእሰያትና፣ ርድኣዮም መንእሰያትና እግዚኣብሔር፣ ርድኣዮም ጎይታ። ቅንኣት ይረኸብ እግዚኣብሔር። እቲ ኣብ የሁ ዝነበረ ቅንኣት ኣባታቶም ክወድቕ ኣምላኽ ይመስገን። ንምኽሪ ኢዛብኤል ዝቐትል፣ ንምኽሪ ኢዛብኤል ከንቱ ዝገብር ቅንኣት እግዚኣብሔር ተዓጢቖም ክወጹ። መንእሰያትና እግዚኣብሔር፣ መንእሰያትና እግዚኣብሔር፣ መንእሰያትና እግዚኣብሔር፣ መንእሰያትና እግዚኣብሔር፣ መንእሰያትና እግዚኣብሔር፣ መንእሰያትና ውረሶም እግዚኣብሔር፣ ቀድሶም እግዚኣብሔር፣ ንኽብርኻ ሕሩያት ኣቕሓ እግዚኣብሔር ግበርካ። ቀድሶም እግዚኣብሔር፣ ብቅድስና የስምሩኻ እግዚኣብሔር፣ ብቕንኣት የስምሩኻ እግዚኣብሔር፣ ብኣገልግሎት የስምሩኻ እግዚኣብሔር፣ ንዓኻ ብምፍራህ የስምሩኻ እግዚኣብሔር። መንፈስ ቅድስና፣ መንፈስ ቅድስና ኣብ ልዕሊኦም፣ መንፈስ ኣገልግሎት ኣብ ልዕሊኦም፣ መንፈስ የሁ ኣብ ልዕሊኦም፣ መንፈስ የሁ ኣብ ልዕሊኦም። እቲ ንየሁ ዝቐብአ መንፈስ ኣብ ልዕሊኦም እግዚኣብሔር። ንምኽሪ ኢዛብኤል ዝቐትል፣ ንምኽሪ ኢዛብኤል ከንቱ ዝገብር፣ ንምኽሪ ኢዛብኤል ደጽድፍ፣ ንኢዛብኤል ደጽድፍ፣ ንድሕዞም ዘበለ ደጽድፍ፣ ንምኽሪ ዘበለ ደጽድፍ ጸጋ ተዓጢቖም ክወጹ እግዚኣብሔር። ሃሌሉያ፣ ሃሌሉያ። መንእሰያትና እግዚኣብሔር፣ መንእሰያትና እግዚኣብሔር፣ መንእሰያትና እግዚኣብሔር፣ መንእሰያትና እግዚኣብሔር ቅዱስ ብኢየሱስ ክርስቶስ ያብሱ ይቀደሱ ንብል ኣለና እግዚኣብሔር። ንዓኻ ይፈለዩ እግዚኣብሔር፣ ንዓኻ ይፈለዩ እግዚኣብሔር። ኣብዚ ዘበን ንእስነቶም የስምሩኻ፣ ይጉየዩ እግዚኣብሔር፣ ይጉየዩ ንዓኻ ንምግልጋል፣ ይጉየዩ ንዓኻ ንምስማር፣ ይጉየዩ እግዚኣብሔር። ሃሌሉያ። ናይ የሁ መንፈስ እግዚኣብሔር፣ እቲ ኣብ የሁ እግዚኣብሔር ኣቦ ዝወረደ መንፈስ፣ እቲ ኣብ የሁ ዝወረደ እግዚኣብሔር ቅንኣት ዘለዎ መንፈስካ ጎይታ፣ ሕነ ዝፈዲ ቅብኣት እግዚኣብሔር ኣምላኸይ፣ ሕነ ዝፈዲ እግዚኣብሔር ኣምላኸይ፣ ሃሌሉያ። ሕነ ዝፈዲ እግዚኣብሔር ኣምላኸይ፣ ሕነ ዝፈዲ እግዚኣብሔር ኣምላኸይ፣ ብቕንኣት ዝለዓሉ፣ ብቕንኣት ዘገልግሉ እግዚኣብሔር፣ ብጽድቂ ዘገልግሉ እግዚኣብሔር፣ ብቅድስና ዘገልግሉ እግዚኣብሔር፣ ንዓኻ ብምፍራህ ዘገልግሉ እግዚኣብሔር። ሃሌሉያ። መንፈስ ቅዱስ፣ መንፈስ ቅዱስ ርድኣዮ። መንፈስ ቅዱስ ካብ ድሕዞም ዘበለ ዝወፅሉ ጸጋ እግዚኣብሔር፣ ዝወፅሉ ጸጋ እግዚኣብሔር፣ ዝወፅሉ ሓይሊ እግዚኣብሔር፣ ዝወፅሉ ቅብኣት ጎይታ ባታቶም። ሃሌሉያ። ኣቦ፣ መንፈስ እግዚኣብሔር ኣብ ልዕሊኻ፣ መንፈስ እግዚኣብሔር ኣብ ልዕሊኦም፣ መንፈስ እግዚኣብሔር ኣብ ልዕሊኦም፣ መንፈስ እግዚኣብሔር ኣብ ልዕሊኦም፣ ረድኤትካ ኣብ ልዕሊኦም፣ ደገፍካ ኣብ ልዕሊኦም፣ ጸጋኻ ኣብ ልዕሊኦም እግዚኣብሔር ኣምላኸይ፣ ድሓዞም ዘበለ ካብ ድሓዞም ዝወፅሉ ጸጋ እግዚኣብሔር፣ ኮፍ ካብ ዘበሎም ዝወፅሉ ጸጋ እግዚኣብሔር። ሃሌሉያ። ጸጋ፣ ጸጋ፣ ጸጋ ኣብ ልዕሊኦም እግዚኣብሔር፣ ጸጋ እግዚኣብሔር፣ ጸጋ እግዚኣብሔር፣ ጸጋ እግዚኣብሔር። ሃሌሉያ። ኣይደኸምካን ገና ክትድግፈኒ፣ ጽቡቐይ ትደሊ። ኣይደኸምካን ገና ክትድግፈኒ። ኣንታ ደሓነይ ትደሊ። ኣይደኸምካን ገና ክትስከመኒ። ኣንታ ጽቡቐይ ትደሊ። ኣይደኸምካን ገና ክትስከመኒ። ኣንታ ደሓነይ ትደሊ። ኣይደኸምካን ገና ክትስከመኒ። ኣንታ ጽቡቐይ ትደሊ። ኣይደኸምካን ገና ክትስከመኒ። ኣንታ ደሓነይ ትደሊ። ኣይደኸምካን ገና ክትድግፈኒ። ኣንታ ሰላመይ ትደሊ። ኣይደኸምካን ገና ክትስከመኒ። ኣንታ ኣይርስዖን እየ፣ ኣይርስዖን እየ። እቲ ፍቕርኻ ኣይርስዖን እየ። እቲ ምሕረትካ ኣይርስዖን እየ። እቲ ሓልዮትካ ኣይርስዖን ጉስነትካ ከይደክም፣ ከይደክም፣ ከይሕለል ኣጆኻ እናበልካ ጸልማት ኣብ ዝኾነሉ ብርሃንካ እናብራህካ ንጎቦታት፣ ንጎቦታት ሜዳ ጌርካዮ፣ ኣሳጊርካኒ ጎይታ፣ ከምዚ ኸማኻ መን ኣሎ ንዓይ? ክንዲ ኹሉ ዝኾነለይ፣ ከምዚ ኸማኻ መን ኣሎ ንዓይ? ክንዲ ኹሉ ዝኾነለይ። ኣብ ባህ ዘብል ዕጫ በጺሑኒ፣ ገለ ገይሩ ምስቲ በጺሑኒ። ኣየ ክንደይ ተዓዲለ፣ እግዚኣብሔር ኮይንካ ኣየ ክንደይ ተዓዊተ፣ እግዚኣብሔር ኮይንካ። ኣሳጊርካኒ ስከመኒ ኣምላኸይ፣ ኣይጥርጥረካን ዘመነይ። ሓዚልካ ሓንጊልካ ከም ተጓዕዘኒ፣ ናብ መፈጸምታይ ከም ተብጽሓኒ። እሙን ኢኻ፣ እሙን ኢኻ፣ ጀማሩ፣ ጀማሪ እምነት። ኣይጥርጥረካን፣ ኣይጥርጥረካን ምሉእ ዘመነይ። እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። እግዚኣብሔር ኣይጥንጥንን እዩ። እግዚኣብሔር ይሕንግር፣ እግዚኣብሔር ይስከም፣ እግዚኣብሔር ይጸውር፣ እግዚኣብሔር ይምሕር፣ እግዚኣብሔር የሳሊ፣ እግዚኣብሔር ይጓሲ። ኣምላኽ ይመስገን። ሃሌሉያ። እቲ ዝረድእ ኣምላኽ ምሳኻ ኣሎ። እቲ ዝረድእ ኣምላኽ ምሳኻ ኣሎ። እቲ ዝረድእ ኣምላኽ ምሳና ኣሎ። ኣምላኽ ይመስገን። ኣምላኽ ኣጋር። ሃሌሉያ። ኣብቲ ምድረ በዳ፣ ኣብቲ በይና የማን ጸጋምን ተራእያ ምንም ተስፋ ኣብ ዘይብሉ እግዚኣብሔር ዝረድእ ኣምላኽ፣ ኣምላኽ ኣጋር ኣምላኽ እዩ። ኣምላኽ ኣጋር ኣምላኽ እዩ። ኣምላኽ ኣጋር ኣምላኽና እዩ። ሃሌሉያ። ከተእዊ ክትበኪ የማን ጸጋም ክትብል ከለኻ ዝረድእ፣ ድምፅኻ ደስምዕ፣ ዘልዕል፣ ህይወት ድማ ዝህብ፣ ንህይወት ድማ መቐጸልታ ዝገብር ኣምላኽ። ሃሌሉያ። እዚ ኣምላኽ እዚ ኣምላኽና እዩ። ዝስከም ኣምላኽ፣ ዝጸውር ኣምላኽ። ሃሌሉያ። ኣብ ምድረ በዳ ድምፁ ዝልእኽ ኣምላኽ፣ ዘበርትዕ ኣምላኽ፣ ዘሐይል ኣምላኽ፣ መንገድኻ ድማ ዝቐጽል ኣምላኽ። ሃሌሉያ። ዕድመ ዝውስኽ ኣምላኽ፣ ሓይሊ ዝህብ ኣምላኽ፣ ምንባር ከኣ ዝህብ ኣምላኽ። ሃሌሉያ። ክብሪ ንኣምላኽ ይኹን። እስከ ተመስገን ብልዎ ንእግዚኣብሔር። ተመስገን እግዚኣብሔር። ሃሌሉያ። ሃሌሉያ። እስከ ስለ ኩሉ ነገር እናሓሰብና፣ ሃሌሉያ። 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 ስለ ኩሎም ኣብ ቤት ኣምላኽ ዘገልግሉ ኣገልገልቲ እንዳሓሰብና ኣምላኽ ይመስገን ክንጽሊ ኢና። እግዚኣብሔር ይባረኽ። ሃሌሉያ። እግዚኣብሔር ጸጋ ከብዝሓሎም። ኣምላኽ ይመስገን። እግዚኣብሔር ጸጋ ከብዝሓሎም። ነፍሲ ወከፍ ነቲ ተጻውዖ ጸውዒት ወይ ከዓ ነቲ እተመደበሉ መደብ ክነብር ክኽእል ኣምላኽ ይመስገን። ጸጋ ከብዝሕ እግዚኣብሔር፣ ኣዒንቶም ከዓ ክኸፍት፣ ምስትውዓል ድማ ክህቦም። ናይ እግዚኣብሔር ቃል ከምዚ ይብለና። ኣምላኽ ይመስገን። ሃሌሉያ። ኣብ ጢሞቴዎስ ቀዳማይን ካልኣይን ቲቶስ ተሪእና መብዛሕትኡ ግዜ ናይ መበራትዒ ኣብቲ ካልኣይ ጢሞቴዎስ ካልኣይ ምዕራፍ ኣብቲ ቀዳማይ ሓሳብ እንታይ ኢሉ? ኣታ ወደየ እምበኣርሲ በቲ ኣብ ክርስቶስ የሱስ ዘሎ ጸጋ እንታይ ግበር? ደልድል። ብጸጋ ክድልድሉ። ኣምላኽ ይመስገን። ብጸጋ ክድልድሉ። ኣብ ነፍሲ ወከፍ ክፍለ ኣገልግሎት ዘገልግሉ። ኣምላኽ ይመስገን። ሕጂ ኩልና ንሕሰብ ኣሕዋተይ፣ ኩልና ኣብ ኣገልግሎት ብፍላይ ከዓ ደለና ፓሽን ደለዎ ኣገልግሎት ከነገልግል። ኣገልግሎት ብዘይ ቅንዓት፣ ኣገልግሎት ብዘይ ጽምዓት ብጣዕሚ ኢኻ ዘድክመካ። ሃሌሉያ። ነገር ግን ጽምዓት ደለዎ፣ ቅንዓት ደለዎ፣ ፍቕሪ ደለዎ፣ ፍርሓት ኣምላኽ ከዓ ደለዎ። ምኽንያቱ እንታይ መስለኩም? ሓንቲ መዓልቲ ኣብ ቅድሚ ዝፋን እግዚኣብሔር ብዘገልገልናዮ ወይ ዓስብና ብሓዊ ክሓልፍ እዩ ወይ ድማ ከይሓለፈ ክተርፍ እዩ ማለት እዩ፣ ክምዘን እዩ። ስለዚ ተመዚኑ ከም ፍቓድ ኣምላኽ ዓስቢ ዘለዎ ኣገልግሎት ከነገልግል መታን ክንክእል እግዚኣብሔር ጸጋ ከብዝሕ ክንጽሊ ኢና። ኣምላኽ ይመስገን። ኣገልግሎትና ኣገልግሎት ፍቕሪ ክኸውን፣ ኣገልግሎትና ንእግዚኣብሔር ዘማእኸለ፣ ኣብዛ ነገር እዚኣ ጎይታ እንታይ ምበለ? በቃ ንጎይታ እንዳሓሰብካ ምግልጋል ክኾነልና፣ ኣምላኽ ይመስገን፣ ምልጋብ ክኾነልና ኣሕዋተይ። ክንጽሊ ኢና ኩልና። ኣምላኽ ይመስገን፣ ኣብ ነፍሲ ወከፍ ክፍሊ ኣገልግሎት ኣምላኽ ይመስገን ዘገልግሉ ዘለዉ ካብ ላዕሊ፣ ካብ ሽማግለ ክሳብ ታሕቲ ዘሎ ማለት እዩ። ኣምላኽ በገልግሎትና ክኸብር፣ ብቕድስና ንኣምላኽ ምፍራሕ፣ ብፍላይ ከኣ ኣብዚኣ ትድይቡ፣ ብፍላይ ኣብ መድረኽ እትድይቡ ንእግዚኣብሔር ወኪልኩም ብጣዕሚ ቅድስና የድልየና። ብጣዕሚ ዓቢ ሓላፍነት ኣለና ኣሕዋተይ። ስለዚ ንእግዚኣብሔር እናፈራሕና፣ መዘምራን ስምዑኒ፣ ንእግዚኣብሔር እናፈራሕኩም ከተገልግሉ ኣሕዋተይ፣ ብቅዱስ ጻውዒት፣ ብቅድስና፣ ብጽድቂ፣ ንኣምላኽ ብምፍራሕ፣ ካልኦት እውን ኩልና ብቓል እነገልግል፣ ብዲቁንና እነገልግል፣ ዝተፈላለየ ነገር እነገልግል፣ ከምዚ ክንብሎ ዝጸናሕና እግዚኣብሔር ቅዱስ እዩ። ስለዚ ንኣምላኽ እናሓሰብና፣ እቲ ቅድስና ኣምላኽ፣ እቲ ፍርሓት ኣምላኽ ኣብዚ ልብና መሊኡሲ፣ በቃ ንኣምላኽ እናፈራሕናዮ ብራዕዲ፣ ኣብዛ ግዜ እዚኣ እኳ እግዚኣብሔር ይርእየኒ ኣሎ፣ ንኣምላኽ ወኪለ ዘገልግል ዘለኹ ብዝብል ስምዒት ከነገልግል ክንክእል እግዚኣብሔር ክረድኣና ኣሕዋተይ። ከምኡ እንተኾይኑ ኣብዚ ንርባሕ፣ ኣብ ሰማይ ከኣ ንስኻ ትርባሕ፣ ንስኺ ትርብሒ፣ ንሕና ንርባሕ። ኣምላኽ ይመስገን። ስለዚ እግዚኣብሔር ክረድኣና፣ ኣገልገልትና ብጸጋ ክድልሉ ርድኣዮም እግዚኣብሔር። ኣርኣያ፣ ኣብነት፣ ብርሃን፣ ጨው ክንከውን ኣብ ኩሉ ስራሕና፣ ኣብ ኩሉ ምእታውና ምውጻእና፣ ኣብ ትምህርትና፣ ኣብ ቤት ኣምላኽና፣ ኣብ ኣገልግሎትና ኣምላኽ ይመስገን። ርድኣና እግዚኣብሔር፣ ርድኣዮም እናልና ክንጽሊ ኢና። እግዚኣብሔር ይባረኽ። ሃሌሉያ። ኣታ ወደየ እምበኣርሲ ብጸጋ ደልድል። ጸጋ ድህብ እግዚኣብሔር እዩ። ናትና ጽምኣትን ድሌትን ፍቓድን ከኣ ኣለዎ። ኣምላኽ ይመስገን። ስለዚ ብጸጋ ዘገልግሉ በቃ፣ ብፍቕሪ ዘገልግሉ በቃ፣ ብምንዳድ ፓሽኔት ኮይኖም፣ ብቕንኣት፣ ብቕንዕና ከገልግሉ እግዚኣብሔር ክረድእ። ሃሌሉያ። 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 ርድኣና እግዚኣብሔር፣ ብቅድስና ብጽድቂ ከነገልግለካ። ርድኣና እግዚኣብሔር፣ ብጸጋ ከነገልግለካ። ባሮትካ ነቲ ተጸውዕሉ ጻውዒት ከገልግሉ ክኽእሉ እግዚኣብሔር። ርእስኻ ወፊ ከም ዝበለ ቃልካ ጎይታ፣ ብተወፋይነት፣ ብትግሃት፣ ብትግሃት ዘበለ ተጋደሉ ከም ዝበለ ቃል ኣምላኽ፣ ኣገልግሎቶም ከኣ ብትግሃት ክኸውን እግዚኣብሔር ርድኣና። ርድኣና እግዚኣብሔር። ርድኣና እግዚኣብሔር። ርድኣና እግዚኣብሔር። ርዳእ እግዚኣብሔር። ርዳእ እግዚኣብሔር። ርድኣና ጎይታ። ርድኣና እግዚኣብሔር። ርድኣና እግዚኣብሔር። ጸጋ ኣብዝሓልና እግዚኣብሔር። ጸጋ ንባሮትካ እግዚኣብሔር። ጸጋ ንደቅኻ እግዚኣብሔር። ጸጋ ንኣገልገልቲ እግዚኣብሔር። ክድልድሉ እግዚኣብሔር። መንግስትኻ ምስፋሕ ክኽእሉ እግዚኣብሔር። ሃሌሉያ። ርድኣና ጎይታ። ብፍርሓት ክኸውን ጎይታ። ብፍቕሪ ክኸውን ጎይታ። ብጽድቂ ክኸውን ጎይታ። ብቅድስና ክኸውን ጎይታ። እግዚኣብሔር ርድኣና። ርድኣና እግዚኣብሔር። ቅዱሳት ካብ በልካና ብቅድስና ከነገልግለካ እግዚኣብሔር። ርድኣና ጎይታ። ጸጋ ኣብዝሓልና እግዚኣብሔር። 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 ብጸጋ ምድልዳል፣ ብጸጋ ምዕባይ፣ ብጸጋ ምውራስ፣ ብጸጋ እግዚኣብሔር ኣቦ ምውሳኽ። ሃሌሉያ። ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ ወይ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣገልግሎትኩም ኣሕዋተይ ንኣምላኽ ጥራይ፣ ገጽ ሰብ ምርኣይ ዘይብሉ፣ ገጽ ሰብ ምርኣይ ዘይብሉ፣ ንኣምላኽ ጥራይ ምግልጋል፣ ንኣምላኽ ጥራይ ምስማር፣ ንኣምላኽ ጥራይ ምንባር፣ ንዕኡ ጥራይ ኣብ ህይወትካ ምቕዳም፣ ኣብ ኣገልግሎትካ ምቕዳም ይኹነልኩም ኣሕዋተይ። ንዕኡ ጥራይ እንዳረኣኻ፣ ንዕኡ ጥራይ እንዳረኣኻ፣ ንዕኡ ጥራይ እንዳረኣኻ፣ ናብኡ እንዳቕለብካ፣ ናብኡ እንዳረኣኻ ምግልጋል ይኹነልኩም ኣሕዋተይ። ንዕኡ፣ ንዕኡ ጥራይ። ናይ ሰብ ዘይብሉ፣ ንሰብ ዘይኮነ፣ ንኣምላኽ ዝኾነ ኣገልግሎት ይኹነልኩም ኣሕዋተይ፣ ይኹነልና ኣሕዋተይ። ሃሌሉያ። ኣሜን፣ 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 ኣሜን። ካልኦት ኣማልኽቲ፣ ካልኦት ከይሰራዕኻ፣ እዝን እትን ከይበልካ፣ ንዕኡ ጥራይ፣ ንዕኡ ጥራይ፣ ንዕኡ ጥራይ፣ ንዕኡ ጥራይ፣ ኩሉ ንዕኡ፣ ኩሉ ካብኡ፣ ኩሉ ንዕኡ ከም ተባህለ። ጣዖት ኣማልኽቲ ኣምላኸይ። ዘለናዮ እንተኽኢልና ተንሲእና፣ ልብና ምስ ኣእዳውና ናብ እግዚኣብሔር ኣልዒልና ኣምላኽ መስገን። ንዓኻ፣ ንዓኻ ጥራይ፣ ንዓኻ ጥራይ። ኣብ ውዑይ፣ ኣብ ዝሑል፣ ኣብ ውግእ፣ ኣብ ዘይውግእ፣ ኣብ ኩሉ እዋን ንዕኡ ጥራይ ምግልጋል። ኣብ ኩሉ እዋን። ኣብ ክጥዕመካ፣ ኣብ ዘይክጥዕመካ፣ ኣብ ዝረኸብካሉ፣ ኣብ ዝሰኣንካሉ፣ ንዕኡ ጥራይ ምምላኽ፣ ንዕኡ ጥራይ ምግልጋል። ንዓኻ ጥራይ። ጸሎትካ ይመለስ ኣይመለስ፣ ንዕኡ ጥራይ ምግልጋል። ሕቶኻ ይመለስ ኣይመለስ፣ ንዕኡ ጥራይ ምስማር። ይኹን ኣብዚ ቤት እዚ። ሃሌሉያ። ንዕኡ ንእግዚኣብሔር፣ ንዕኡ ነቲ ቅዱስ ኣምላኽ፣ ንዕኡ ነቲ ኩሉ ከኣሊ፣ ንዕኡ ነቲ ፍሉይ ዝኾነ ኣምላኽ። ሃሌሉያ። ምምላኽ ይኹነልና፣ ምግልጋል ይኹነልና፣ ምስማር ይኹነልና፣ ምግያይ ይኹነልና፣ ምትጋህ ይኹነልና። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። እስከ ሕጂ ድማ ክንጽሊ ኢና ስለ ኩሎም ቅዱሳን። ናይ እግዚኣብሔር ቃል ከምዚ ይብለና ኣሕዋተይ፣ እግዚኣብሔር ኣብ ማእኸልና እዩ። እግዚኣብሔር ምሳና እዩ። እግዚኣብሔር ኣሎ። ክብሪ ንጎይታ ይኹን። ኣብ ያዕቆብ ከም ዝብል ቃል ኣሎ፣ 5ይ ምዕራፍ፣ ኣብ ማእኸልኩም ሓሳረ መከራ ዝጸግብ ኣሎ ይጸሊ፣ ሕጉስ ደሎ ይዘምር። ኣብ ማእኸልኩም ከ ዝሓመመ ኣሎ፣ ንሽማግለታት ማሕበር ይጸውዕ፣ ንሳቶም ከኣ ብስም እግዚኣብሔር ዘይቲ እናለኸዩ ኣብ ልዕሊኡ ይጸልዩ። እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ፣ ጎይታ እውን ከተንስኦ እዩ፣ ሓጢኣት ገይሩ እንተኾይኑ እውን ክሕደገሉ እዩ። እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ንሓድሕድኩም ጸልዩ፣ ጸሎት ጻድቕ ብግብራ ብዙሕ ተስልጥ እንዳለ ብዛዕባ ኤልያስ ከኣ ይዛረብ። ስለዚ ሎማዓንቲ ንእግዚኣብሔር ቅዱስ ክንብሎ መጺና፣ ቅዱስ ከኣ ንብሎ ኣለና። ቅዱስ ኢኻ እግዚኣብሔር፣ ኣምላኽ ይመስገን። እቲ ቅዱስ ኣምላኽ ከኣ ኣብ መንጎና ኣሎ። ስለዚ ከምቲ ቃሉ ኣምላኽ ይመስገን፣ ኣብ መንጎና ሓሳረ መከራ ዝጸገበ እንተሎ፣ ኣብ መንጎና ዝሓመመ እንተሎ፣ ኣብ መንጎና ነገሩ ዝኸበዶ እንተሎ፣ እግዚኣብሔር ይመስገን ብእምነት ክንጽሊ ኢና። ናብዚ ቅድሚት ብቕልጡፍ ይውፅኡ። ኣምላኽ ይመስገን። ኣብ ልብኹም ክጽልየልኩም፣ ልብኹም ዝረትዓኩም ክጽልየልኩም ትደልዩ፣ በቃ በዛ መዓልቲ እዚኣሲ እንተዝጽልየለይ ዝብል ኣብ ልብኹም ዘለኩም፣ እግዚኣብሔር ይመስገን። ይሄው እግዚኣብሔር ህያው እዩ ኣሎ። እግዚኣብሔር ኣብዛ ቅድሚት። ሃሌሉያ። ንሱ መሓሪ ኣምላኽ፣ ንሱ ረዳኢ ኣምላኽ፣ ንሱ ደጋፊ ኣምላኽ፣ ንሱ ጸጋዊ ኣምላኽ። ዋላ ሓጢኣት ገይሩ እንተኾነሲ ክሕደገሉ ይብለና ናይ እግዚኣብሔር ቃል። ናይ እግዚኣብሔር ምሕረት እኮ እዩ። እወ እግዚኣብሔር መሓሪ ኣሕዋተይ። ሃሌሉያ። እስከ ኩልና ህዝቢ ኣምላኽ ከኣ እግዚኣብሔር ይመስገን። ዲያቆናት ዘይቲ፣ ሃሌሉያ፣ ዘይቲ ናብዚ ኣምፁ። እግዚኣብሔር ይባርኩም። ካብ ዘለናዮ ተንሲእና። ብሓቂ ንእግዚኣብሔር ቀሊል እዩ ኣሕዋተይ። ሃሌሉያ። ብሓቂ ነገሮም ኣብ ቅድሚ እግዚኣብሔር ቀሊል እዩ። ጉዳዮም ኣብ ቅድሚ እግዚኣብሔር ቀሊል እዩ። ሃሌሉያ። እስከ ኣእዳውና ኣልዒልና፣ ቅዱሳት ኣእዳው ናብ እግዚኣብሔር። ሃሌሉያ። ቅዱሳት ኣእዳው ናብ እግዚኣብሔር ኣልዒልና፣ ወእግዚኣብሔር ተንክፎም፣ ብጽሓዮም። ኢየሱስ፣ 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 ኢየሱስ። ካብ ኩሉ ስም ዝኸበረ ስም ኣለካ፣ የሱስ፣ ፍሉይ ኢኻ፣ የሱስ፣ ፍሉይ ኢኻ፣ የሱስ፣ ፍሉይ ኢኻ፣ የሱስ፣ ፍሉይ ኢኻ። ካብ ኩሉ ስም ዝኸበረ፣ ካብ ኩሉ ስም ዝገነነ ስም ኣሎካ፣ የሱስ፣ ፍሉይ ኢኻ፣ የሱስ፣ ፍሉይ ኢኻ፣ የሱስ፣ ፍሉይ ኢኻ፣ የሱስ፣ ፍሉይ ኢኻ። ስም ዝነበረ፣ ካብ ኩሉ ስም ዝለዓለ፣ ካብ ኩሉ ስም ዝገነነ ስም ኣሎካ፣ የሱስ፣ ፍሉይ ኢኻ፣ ፍሉይ ኢኻ፣ የሱስ፣ ፍሉይ ኢኻ፣ የሱስ፣ ፍሉይ ኢኻ። ካብ ኩሉ ስም ዝገነነ፣ ካብ ኩሉ ስም ዝሰምረ ስም ኣሎካ፣ የሱስ፣ ፍሉይ ኢኻ፣ የሱስ፣ ፍሉይ ኢኻ፣ የሱስ፣ ፍሉይ ኢኻ፣ የሱስ፣ ፍሉይ ኢኻ። ስለዚ፣ ስለዚ ፍቱው፣ ፍቱው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ፣ ስለዚ ፍቱው፣ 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 ፍቱው ዘብለካ፣ ካብ ኩሉ፣ ካብ ኣብሊጸ ዝርእየካ። ስለዚ፣ ስለዚ ፍቱው፣ ፍቱው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ፣ ስለዚ ፍቱው፣ ፍቱው፣ ፍቱው ዘብለካ፣ ካብ ኩሉ ኣብሊጸ ዝርእየካ። የሱስ። እንደገና ኢየሱስ፣ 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 ንዓይ፣ ንዓይሲ ምሕረትካ በዚሑለይ። እኔኹ ቅድሜኻ ደው ኢለ። እንደገና ንዓይ፣ ንዓይሲ ምሕረትካ በዚሑለይ። እኔኹ ቅድሜኻ ደው ንዓይ፣ ንዓይሲ ምሕረትካ በዚሑለይ። እኔኹ ቅድሜኻ ደው ኢለ። እስኪ እንደገና ንዓይ፣ ንዓይሲ ምሕረትካ በዚሑለይ። እኔኹ፣ እኔኹ ቅድሜኻ ደው ኢለ። እስኪ እንደገና ንዓይ፣ ንዓይሲ ምሕረትካ በዚሑለይ። እኔኹ፣ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ። እኔኹ ቅድሜኻ ደው ኢለ። ንዓይ፣ ንዓይሲ ምሕረትካ በዚሑለይ። እኔኹ፣ እኔኹ ቅድሜኻ ደው ኢለ። ንዓይ፣ ንዓይሲ ምሕረትካ በዚሑለይ። እኔኹ ቅድሜኻ ደው ኢለ። እንደገና ንዓይ፣ ንዓይሲ ምሕረትካ በዚሑለይ። እኔኹ ቅድሜኻ ደው ኢለ። እስከ ብሓባር ንዓይ ዝብል ሰብ እንተሎ፣ ንዓይሲ ምሕረትካ በዚሑለይ። እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ። እኔኹ ቅድሜኻ ደው ኢለ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ኢየሱስ። ሕጂ እውን ሓደ ጻውዒት ክጽውዕ እየ። ኣምላኽ ይመስገን። ክንጽሊ ኢና። ሃሌሉያ። ብመንፈስ ቅዱስ ክትምልኡ እትደልዩ፣ መንፈስ ቅዱስ ዘይተመላእኹም እሞ ኸኣ ክትምልኡ እትደልዩ፣ ልብኹም ኩሉ ግዜ ንመንፈስ ቅዱስ ዝጸምእ እንተለኹም ከኣ ቅልጥፍ ኢልኩም ኣብዛ ቅድሚት። መንፈስ ቅዱስ ክትምልኡ እትደልዩ፣ ብሓድሽ ልሳን ክትጽልዩ እትደልዩ፣ ጽምኣት ናይ መንፈስ ቅዱስ ድማ ኣብ ልብኹም ዘሎ፣ ክንጽሊ ኢና። ኣምላኽ ይመስገን። እንተለኹም ኣብዛ ቅድሚት። ኣለኹ ሓዊ መንፈስካ ክሳዕ ክንድዚ ስልጡን ክንስኻ ግናኸ ሓደ እኳ ኣይትነክን ኢኻ። ግናኸ ሓደ እኳ ኣይትነክን ኢኻ። ግናኸ ሓደ እኳ ኣይትነክን ኢኻ። ግናኸ ሓደ እኳ መንፈስ ቅዱስ። ክብሪ ንኣምላኽ ይኹን። ሃሌሉያ። መንፈስ ቅዱስ ምምላእ ኣብ ህይወት ክሳዕ ክንደይ ሓጋዚ ምዃኑ ብንጹር ቃል እግዚኣብሔር ነጊርና ኣሎ። ኣምላኽ ይመስገን። ሃሌሉያ። ስለዚ ንኣሕዋትና ድማ ብሓዊ መንፈስ ቅዱስ፣ መንፈስ ቅዱስ ኣብ ህይወቶም ኣምላኽ ይመስገን ብሓድሽ ልሳን ክጽልዩ፣ ንምጽላይ ዓቕሚ መታን ክረኽቡ፣ ንምጽላይ ሓይሊ መታን ክረኽቡ፣ እቲ ብመንፈስ ዝጽሊ ምስ ኣምላኽ ምስጢር ይዛረብ ይብለና ናይ እግዚኣብሔር ቃል። ስለዚ ሓዊ መንፈስካ ደልለኹ ሓዊ መንፈስካ ዝንናኒ ቁስለይ ዲኻ ክትሓልፈኒ የማነይትኻ ክትበጽሓኒ ሕያወይቲ ኢድካ የሱስ። ሓዊ መንፈስካ ክዝንነኒ ቁስለይ ርኢኻ ክትፈትሓኒ የማነይትኻ ክትሓልፈኒ ሕያወይቲ ኢድካ የሱስ ክትበጽሓኒ የማነይትኻ ክትሓልፈኒ ሕያወይቲ ኢድካ የሱስ። ደልለኹ ደልለኹ ሓዊ መንፈስካ ደልለኹ ሓዊ መንፈስካ ክዝንነኒ ቁስለይ ርኢኻ ክትበጽሓኒ የማነይትኻ ክትሓልፈኒ ሕያወይቲ ኢድካ የሱስ ክትበጽሓኒ የማነይትኻ ክትሓልፈኒ ሕያወይቲ። የማልለው ይለፈኝ የማልለው ሰለቸኝ የማልለው ያንተ ህልውናህ ሰላም ያለበት ያለፈ ሰላሜ መገኘት ነው መዋያ ማደሪያዬ። በቃ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውናህ ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። ጉልበትን እስኪዝን ይንበርከክ ደጅትና ናፍቆቱ አንተ ነህና ፍስሃዬ ደስታዬ ኣለንታዬ መከታዬ ነህ። ይንደድ፣ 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 ይንደድ። እሳት፣ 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 ይንደድ ብሽም የሱስ። ሓዊ፣ ናይ እግዚኣብሔር እሳት፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ብመንፈስ ተቓጸሉ ይብለና ናይ እግዚኣብሔር ቃል። ንምትጋህ ኣይትተሃከዩ፣ ብመንፈስ ተቓጸሉ። ንእግዚኣብሔር ከኣ እንታይ ግበሩ? ንእግዚኣብሔር እንታይ ግበሩ? ኣገልግሉ። ኣምላኽ ይመስገን። ሃሌሉያ። ብእሳት ተቓጸለይ ንኣምላኽ ደገልግል። ንምትጋህ ዘህከይ ንእግዚኣብሔር ዘገልግል። ስለዚ እዚ ሓዊ እዚ ኩሉ ግዜ ኣብ ህይወትና ይንደድ። ክጠፍእ ዘይብሉ ነገር ኣብ ህይወትና እንተሎ ናይ እግዚኣብሔር እሳት፣ ናይ እግዚኣብሔር ሓዊ፣ ናይ እግዚኣብሔር መንፈስ። ሃሌሉያ። ክብሪ ንሃቦ ንጎይታ። ተመስገን። ከመይ ዝበለ ኣምላኽ ኢና፣ ከምዚ ዝበለ፣ ከምቲ ዝበለ፣ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ኣእዳዉ መስተንክር እዩ። ዝናተይ ኣምላኽ ኤልሻዳይ እዩ። ከመይ፣ ከመይ ዝበለ ኣምላኽ ኢና ነምልኽ። ከምዚ ዝበለ፣ ከምዚ ዝበለ፣ ሰማይን ምድርን ዝእዘዝዎ፣ ባሕርን ንፋስን ዝእዘዝዎ፣ ተግባር ኣእዳዉ መስተንክር እዩ። ዝናተይ ኣምላኽ ኤልሻዳይ እዩ። ከመይ፣ ከመይ? ከመይ ዝበለ ኣምላኽ ኢና ነምልኽ። ከምዚ ዝበለ፣ ከምዚ ዝበለ፣ ሰማይ ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ኣእዳዉ መስተንክር እዩ። ዝናትና ኣምላኽ ኤልሻዳይ እዩ። ከመይ፣ ከመይ ዝበለ ኣምላኽ ኢና ነምልኽ። ከምዚ ዝበለ፣ ከምዚ ዝበለ፣ ሰማይ ምድርን ዝእዝዝዎ፣ ባሕርን ንፋስን ዝእዘዝዎ፣ ተግባር ኣእዳዉ መስተንክር እዩ። ዝናተይ ኣምላኽ ኤልሻዳይ እዩ። ከመይ ዝበለ ኣምላኽ ኢና ነምልኽ። ከምዚ ዝበለ፣ ከምዚ ዝበለ፣ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ኣእዳዉ መስተንክር እዩ። ዝናትና ኣምላኽ ኤልሻዳይ እዩ። ከመይ ዝበለ ኣምላኽ ኢና ነምልኽ። ከምዚ ዝበለ፣ ከምዚ ዝበለ፣ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ኣእዳዉ መስተንክር እዩ። ዝናትና ኣምላኽ ኤልሻዳይ እዩ። እቲ ኣብ ልዕሊ ኩሉ በረኸት ምስጋና ክብ ዝበለ ክቡር ስምካ ይባረክ። እቲ ኣብ ልዕሊ ኩሉ በረኸት ምስጋና ክብ ዝበለ ክቡር ስምካ ይባረክ። ንስኻ እወ ንስኻ፣ በይንኻ እወ በይንኻ እግዚኣብሔር ኢኻ። ሰማይ ሰማያትን ሰራዊት ምድሪ ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። እቲ ኣብ ልዕሊ ኩሉ በረኸት ምስጋና ክብ ዝበለ ክቡር ስምካ ይባረክ። እቲ ኣብ ልዕሊ ኩሉ በረኸት ምስጋና ክብ ዝበለ ክቡር ስምካ ይባረክ። ንስኻ እወ ንስኻ፣ በይንኻ እወ በይንኻ እግዚኣብሔር ኢኻ። ሰማይ ሰማያትን ሰራዊት ምድሪ ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። ከመይ፣ ከመይ፣ ከመይ ዝበለ ኣምላኽ ኢና ነምልኽ። ከምዚ ዝበለ፣ ከምዚ ዝበለ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ኣእዳዉ መስተንክር እዩ። ብናትና ኣምላኽ ኤልሻዳይ እዩ። ከመይ ዝበለ ኣምላኽ ኢና ነምልኽ። ከምዚ ዝበለ፣ ከምዚ ዝበለ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ኣእዳዉ መስተንክር እዩ። ዝናትና ኣምላኽ ኤልሻዳይ እዩ። ከመይ ዝበለ ኣምላኽ ኢና ነምልኽ። ከምዚ ዝበለ፣ ከምዚ ዝበለ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ኣእዳዉ መስተንክር እዩ። ዝናትና ኣምላኽ ኤልሻዳይ እዩ። ሃሌሉያ የሱስ። ሃሌሉያ። ኩላህና ኣብ ዘለናዮ ኮፍ ክንብል ኢና። ኩላህና ኣብ ዘለናዮ ኮፍ ንብል። እግዚኣብሔር ዝተመስገነ ይኹን። ኣምላኽ ክባርኸና ፈትዩ። እግዚኣብሔር ክሕድሰና ፈትዩ። እግዚኣብሔር ከልዕለና ፈትዩ። ክብሪ ንስሙ ይኹን። ሃሌሉያ። ሃሌሉያ። እግዚኣብሔር ይመስገን። ቀጥታ ናብቲ ቅዱስ ስርዓት ክንሰግር ኢና። ከምቲ ኩሉ ሳዕ ንገብሮ ከንብብ እየ እሞ፣ ድሕሪኡ ጸሊና በዚ ዘለናዮ መንፈስ ንእግዚኣብሔር እናምለኽና፣ ንዕኡ ክብሪ እናሃብና፣ እተገብረልና ኩሉ እናስተንተና፣ ብምስጋና ተመሊእና ክንወስዶ ኢና። እግዚኣብሔር ይመስገን። እግዚኣብሔር ከምኡ እዩ ዝደሊ። ተፈጸመ ኢሉ ናህና ነገር ኣብ መስቀል ወዲእዎ እንድዩ። ነቲ ውዱእ ነገር እናዘከርና፣ እናስተንተና፣ ኣነ እግዚኣብሔር ሓርይኒ፣ ኣነ ብሽመይ እግዚኣብሔር ይፈልጠኒ፣ እዚ እናሓሰብና ኣሕዋተይ፣ ባህ ኢሉና ክንካፈል እዩ ዝግባእ። ክብሪ ንኣምላኽ ይኹን። ኣብ ቀዳማይ ቆሮንቶስ ምዕራፍ 11 23 ጀሚረ ከንብብ እየ። ኣነ ካብ ጐይታ እተቐበልክዎ እየ እሞ ንዓኻትኩም እውን ዝነገርክዎ፣ ጐይታና ኢየሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ" በለ። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ትነግሩ ኢኹም። ስለዚ ኸይተገብኦ እዛ እንጌራ እዚኣ ዝበልዕ ወይ ጽዋዕ ጐይታ ዝሰቲ ንሱ ኣብ ናይ ጐይታ ስጋን ደምን እዩ ዝዕገብ። ግናኸ ሰብ ንርእሱ ይመርምር፣ ከምኡ ኸዓ ካብዛ እንጌራ እዚኣ ይብላዕ፣ ካብዛ ጽዋዕ እዚኣ እውን ይስተ ይብለና። ከምኡ እናበለ ቅጽል። እግዚኣብሔር ይመስገን። መን እዩ እዚ ክካፈል ዝግብኦ? ክርስቶስ ኢየሱስ ኣብ መስቀል ብዝኸፈሎ ዋጋ ምድሓን ከም ዝረኸበ፣ ምድሓን ከም ዝረኸበ፣ ዕርቂ ምስ ኣምላኽ ከም ዝረኸበ ዝኣምንን ዝርዳእን ኩሉ ዝዝክሮ ነገር ኣለዎ። ንመዘከርታይ ግበርዎ እንዲ ኢሉ ኣብ ሎሚ ኮይኑ፣ ኣነ እኮ ብህይወት ዘለኹ፣ ኣነ እኮ ኣብ ቤቱ ዘለኹ፣ ኣነ እኮ ብምድሓን ተኸሊለ ዘለኹ ክርስቶስ ብዝኸፈሎ ዋጋ እዩ ኢሉ ዝኣምንን ነዚ ዝተቐበለን ብነጻነት ክወስድ ይኽእል እዩ። ናይ ግድን ኣባል እዛ ማሕበር እዚኣ ምዃን ኣየድልየን እዩ። እግዚኣብሔር ይመስገን፣ ንኹሉ ፍቑድ እዩ። እስኪ መንፈስ ጸሎት ኮይንና ንኣምላኽ እናመስገና ነቲ ዝመጽእ ክንጸባበ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። እስኪ ነመስግኖ። ጐይታ ኣብ መንጎና ከም ዘሎ እናኣመና። ሃሌሉያ። ነቲ ቅዱስ ስሙ ክብሪ እናሃብና፣ ብእምነትን ብምርዳእን ንስኻ ኣብ ዝኸፈልካዮ ዋጋ ኣነ ዕርቂ ረኺበ፣ ኣነ ሽመይ ኣብ መዝገብ ህይወት ተጻሒፉ፣ ኣነ ሰላምን ሓጎስን ካባኻ ኮይኑለይ፣ ኣነ ትርጉም ዘለዎ ህይወት እነብር ኣለኹ፣ ኣነ መዕረፊ ህይወተይ ኣበይ ምዃኑ ተረዲአ ኣለኹ፣ ኣሚነ ኣለኹ እናበልና እቲ ንሱ ዝኸፈሎ ዋጋ እናስተንተና እዛ ሰዓት እዚኣ ብምስጋና ኮይንና ነዚ ነገር እዚ ክንካፈል ኢና። እግዚኣብሔር ይመስገን። ሃሌሉያ። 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 እግዚኣብሔር ኣቦ፣ ብጎይታ ብኢየሱስ ስም ነመስግነካ ኣለና። እግዚኣብሔር ንስኻ ፍቕሪ ኢኻ። ጸላእትኻ ከሎና እቲ ሓደ ወድኻ በቲ መሪር ዝኾነ ሞት ኣብ መስቀል ክመውት ብምፍቃድካ ምሳኻ ዕርቂ ረኺብና፣ ሕድገት ሓጢኣት ረኺብና፣ ስሬት ሓጢኣት ረኺብና፣ መሰል ውልድነት እውን ተቐቢልና ኢና እሞ እግዚኣብሔር ነመስግነካ ኣለና። ንሕና ስለ ዝደለናካ ኣይኮነን፣ ንስኻ ግን ደሊኻ ረኺብካና። ንስኻ ግን ንህይወት መዲብካና። ንሕና ህይወት ክንረክብ ከኣ እቲ ኣበር ዘይብሉ፣ ጉድለት ዘይብሉ፣ ሓጢኣት ዘይፈለጠ፣ ምእንታና ሓጢኣት ጌርካ ኣብ መስቀል ንሱ ክሽንከር፣ ዕዳ ሓጢኣትና ከኣ ክኸፍል እግዚኣብሔር ፍቓድካ ስለ ዝኾነ፣ ብኣኻ ተጀሚሩ ብኣኻ ስለ እተወድአ ነመስግነካ ኣለና። ወድኻ ኢየሱስ ተፈጸመ ኢሉ ምእንቲ ሓጢኣትና ምሉእ ዋጋ ስለ ዝኸፈለ ክብሪ ንህበካ ኣለና። እዚ ቅድሚ 2000 ስሌና ተፈጸመ ማስዋእትነት ናይ ጎይታና ኢየሱስ ንምዝካር ኣብ ቅድሜኻ ኣለና። ልክዕ ከም ቃልካ ጌርና ነዚ ነገር እዚ ክንካፈል እቲ ቅዱስ መንፈስካ ክመርሓና፣ ንነፍሲ ወከፍና እውን ንልብና ከተዳሉ ብእምነትን ብምስትውዓልን ከዓ ክንካፈል ክትረድኣና ንጽሊ ኣለና። ነዚ ቀሪቡ ዘሎ እንጀራን ጽዋእን ከዓ ኣብ ጎይታ ብኢየሱስ ስም ንስኻ ክትባርኾ፣ ንካፈል ከለና ከዓ በረኸትካ ኣብ ልዕሊ ነፍሲ ወከፍና ክዓዘዝ፣ ብፍላይ ከዓ እቲ ብቓልካ ንመዘከርታ ይግበርዎ ዝበልካዮ እዚ ዝኽሪ እዚ ኩሉ ሳዕ ኣብ ኣእምሮና ክሕተም፣ ኣብ ልብና ከዓ ክህሉ ክሓድር፣ እግዚኣብሔር ኣምላኽ ከም ልማድ ዘይኮነስ ብእምነትን ብምስትውዓልን ነፍሲ ወከፍና ክንካፈል ደግፈና። ክብሪ ኩሉ ኣብ ሰማይ ኮነ ኣብ ምድሪ ንዓኻ ንበይንኻ ይኹን። በተፍቅሮ ወድኻ ብኢየሱስ ስም ኣሜን። ሃሌሉያ። ሽማግለታት ክመፁ እዮም። ኩላህና ኣብ ዘለና ክንከውን ኢና። ብምስጋና መዘምራን ብመዝሙር ክመርሑና እዮም። ምስኦም ኮይንና ንኣምላኽ ክብሪ እናሃብና እናመስገና። ሃሌሉያ። ከም ሓደ ኣካል መጠን፣ ከም ሓደ ስድራ ቤት ኣምላኽ መጠን ብሓባር ክንወስዶ ምእንቲ ሒዝናዮ ክንጸንሕ ኢና። ሽማግለታት ምስ ዘሩልና፣ ምስ ሃቡና ሒዝናዮ ክንጸንሕ ኢና። ኣብ መወዳእታ ኸዓ በዚ ምስ ነገርኩኹም ኩላህና ብሓባር ክንወስዶ ኢና። ሃሌሉያ። ፍቕርኻስ የሱሰይ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ። መግለጺ እቲ ፍቕሪ ዘይብለይ ኳ ቃላት ዘዛርብ ክገልጽ ክዝክር ክጅብድብ ኣፈዩ ዘትሕዘኒ ዘዛርብ። ዝመሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ ፍቕሪ ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርብ። ብዝመሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ ፍቕሪ ብመዝሙር ኢየሱስ፣ ኢየሱስ ፍቕሪ ብመዝሙር ኢየሱስ፣ ኢየሱስ መዘና ዘይብሉ ፍቕርኻ ዝያዳ ኩሉ ፍጥረት ሓለፋ። ሃልሃልታ እዛ ፍቕሪ ዘንደዶ ኾነሉ ዲኸ ክጽመሞ። ቋንቋ ብላለይ ዝቐየሮ ኢየሱስ፣ ኢየሱስ ክብል ብፍቕሩ ፍቕረይ ክገልጸሉ ሓፍርን ስሙ ካብ ምጽዋዕ ኣይበኩርን። ፍቕርኻስ የሱሰይ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ። መግለጺ እቲ ፍቕሪ ዘይብለይ ኳ ቃላት ዘዛርብ ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርብ። ዝመሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። ክጅምር ክገልጽን ክፍትን ኣፈዩ ዘትሕዘኒ ዘዛርብ። ብዝመሃርካኒ ቋንቋ ግና ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። የሱስ፣ የሱስ፣ ፍቕረይ ገልጸልካ። እዚ ፍቕሪ ዋጋ ዝተኸፍሎ፣ ልበይ ፈንጢቑ ኣእምሮይ ብሒትዎ። ከመይ ኢለ ውዕለቱ ክርስዖ? ይፈልጥ ኣበይ ከም ዝነበርኩ፣ ግን ተሓዲሰ ኣለኹ ብጸጋኡ። ዘላለም ክነብር ምስኡ፣ ዘላለም ክነብር ምስኡ። እዚ ፍቕሪ ዋጋ ዝተኸፍሎ፣ ልበይ ሰንጢቑ ኣእምሮይ ብሒትዎ። ከመይ ኢለ ውዕለቱ ክርስዖ? ይፈልጥ ኣበይ ከም ዝነበርኩ፣ ግን ተሓዲሰ ኣለኹ ብጸጋኡ። ዘላለም ክነብር ምስኡ፣ ዘላለም ክነብር ምስኡ። እሺ፣ እግዚኣብሔር ዝተመስገነ ይኹን። ደቅና ቲኔጀርስ ኮይኖም፣ እቲ ግቡእ ናይ ትምህርቲ ምድሓን ወሲዶም፣ ተጠሚቖም፣ እዚ ነገር እዚ እውን ፍልጠት ዘለዎም ዝተረድኡ ምሳና ክወስዱ ይከኣል እዩ። ምናልባት ኣብዚ ከባቢ እንተልዮም፣ ኩሉ ግዜ ዝሓለፈ እውን ነጊርናዮም ነይርና ኢና፣ ንመራሕቲ ትምህርቲ ሰንበት ማለት እዩ። እግዚኣብሔር ዝተመስገነ ይኹን። ኣካልና ምዃኖም እሳቶም እውን ክርድኡ ክፈልጡ ኣብዚ ክሳተፉ ግቡእ እዩ፣ ቅኑዕ እዩ። ቀጥታ ናብቲ ዝቕጽል ክንሰግር ኢና። እግዚኣብሔር ይመስገን፣ ኩሉ ሒዙ ኣሎ። እስኪ ሃሌሉያ። እዛ ንሕና እንቖርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ኣለዋ። ብሓባር ንውሰድ። እዛ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንሃቦ እስኪ ንጎይታ፣ ክብሪ ንሃቦ ነቲ ተበጃዊና፣ ክብሪ ንሃቦ ነቲ ብደሙ ዝዓደገና፣ ክብሪ ንሃቦ ነቲ ጎሳ ነፍሳትና። ሃሌሉያ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ክትነግሩ ኢኹም። ሃሌሉያ። እግዚኣብሔር ይባርኽኩም። ሃሌሉያ። ንቀመጥ። ኣብኣ ከለኻ ወዳእያ ኢሉኒ ኣሎ ፓስተር። እግዚኣብሔር ዝተመስገነ ይኹን። ሕራይ እሞ ኣምላኽ ክብሪ ይኹኖ፣ ብመርዓ ባርኸና ኣሎ። እዛ ትመጽእ ዘላ ቀዳም ከኣ መርዓ ኣለና፣ ናይ ዮናታንን ሃናን። ኩላህና ተዓዲምና ኣለና። ኣብ ማሕበር እቲ ቅዱስ ክቡር ዝኾነ ቃል ኪዳን ኣብዚ ክፍጸም እዩ። ኣብዚ መጺእና ኸኣ መሰኻኽር ክንከውን፣ ንእግዚኣብሔር ከነኽብር፣ ስለ በረኸቱ እውን ንኣምላኽ ከነመስግን ይግባእ እዩ። ዝጥዕመና ንምጻእ፣ ሰዓት 10 ናይ ንግሆ ኣብዚ ቃል ኪዳን ክፍጸም እዩ። ኣብቲ ናይ ድራር ቦታ ኸኣ ዝተዓደምኩም ኣለኹም። ስለዚ ብተኣማንነት ከኣ ኣብኡ ንኸይድ ማለት እዩ። እቲ ዝዓበየ ግን ደቅና ኣሕዋትና ኣብዚ ቅዱስ ብዝኾነ ክቡር ብዝኾነ ቃል ኪዳን ቃል ክኣትዉ ወይ ኪዳን ክኣትዉ ምርኣይ ስለ ዝኾነ ኣብዚ ተረኺብና ንእግዚኣብሔር ከነኽብር ሰናይ እዩ። ካልእ መንእሰያት ናይ ሰለስተ ከተማታት መንእሰያት ናይ ሓባር ኮንፈረንስ ኣብ ኪችነር ክህልዎም እዩ። ስለዚ ነዚ ምድላዋት ይግበር ኣሎ ብኩሉ መዳይ። ስለዚ ኣብዚ ኮንፈረንስ ትሳተፉ መንእሰያት ናይ መወዳእታ እታ ረጅስትሬሽን ዕለት 28 ጁን ወይ እዚ ወርሒ እዚ ዕለት 28 ናይ መወዳእታ ምዝገባ ስለ ዝኾነት ኣቐዲምኩም ተመዝገቡ። ትብኡ ዝሳተፍ ሰብ ክፍለጥ ካብዚ ዝኸዳ መካይን ንምድላው ድዩ ዝተፈላለየ ምግቢ ንምድላው ድዩ ንኹሉ ስለ ዝሕግዝ ኣቐዲምኩም ተመዝገቡ። ከምኡ እውን እቲ ዓመታዊ ኮንፈረንስ ከዓ ናይ ደቂ ኣንስትዮ ኣብዚ ዓመት እዚ እውን ክህልወና እዩ። እግዚኣብሔር ዝተመስገነ ይኹን። ኣገልጋሊት ተዓዲማ ኣላ። ስለዚ ጁላይ 3ን 4ን ኣብዚ ኮንፈረንስ ክህሉ እዩ። ጁላይ 3ን 4ን። ስለምንታይ ኢና ቀዲምና ንነግር ዘለና? ኣቐዲምኩም ክትዳለዉ፣ ተን መዓልታት እቲአን ክትሓዝእወን፣ ብፍላይ ደቂ ኣንስትዮ ኩላትክን፣ መንእሰያት ኩና፣ ሰብ ሓዳር ኩና፣ ሲንግል ማምስ ኩና፣ ንኹሉ ደቂ ኣንስትዮ ዝምልከት ስለ ዝኾነ፣ ኣብዚ ክትሳተፋ ኣቐዲምክን ከዓ ነዛ ዕለት እዚኣ ክትፈልያ ወይ ክትሓዝኣ፣ መራሕቲ ደቂ ኣንስትዮ ሓደራ ይብላ ኣለዋ። ስለዚ ገልጋሊ ቤተ ክርስቲያን ዓዲማ ኣላ። ነዚ ከዓ ኣኽቢርካ ምምጻእን እቲ እግዚኣብሔር ብኣኣ ሓሊፉ ከዓ ዝገልጾ ምኽሩ ከዓ ተማቓሊ ምዃንን ሰናይ እዩ። ጎይታ የሱስ ይባርኩም። ኩላህና ንትስእ ኢና። ያሬታ፣ ኣነ እኮ እዚኣ ስርሐይ ኣይኮነትን እኮ። ኣወ፣ እንቋዕ በዛ ሓለፈልኩም፣ ሓንሳእ በሉ። ኣወ፣ ኣብዘይ ቦታኻ ክትኣቱ ብዙሕ ተጉድል ኢኻ። ሓራይ። እሞ እግዚኣብሔር ይመስገን። ንመጀመርያ ግዜ ዝመጻእኩም ኣጋይሽ ተሊኹም ኣብዚ፣ ንመጀመርያ ግዜ ሰላም ክንብለኩም፣ ናይ ብሓቂ ወልካም ክንብለኩም። ኣብዚኣ ሓደ መንእሰይ ሽምካ ካበይ ከም ዝመጻእካ? ኤቤኔዘር ጸሃየ ይበሃል። ካብ ዩጋንዳ፣ ካብ ሻሎም ቸርች ሰላምታ ሒዘልኩም መጺአ ኣለኹ። ምስ ማዘር ክብሪ ንኣምላኽ፣ ክብሪ ንኣምላኽ። ወይኒ ኣብርሃም በሃል፣ ካብ ሻሎም ኡጋንዳ መጺአ። እግዚኣብሔር ይመስገን። ስለዚ ኣዴታት ሓንቲ ሓብቲ ረኺብክን ኣለኽን፣ መንእሰያት ከኣ ኤቤኔዘር ረኺብኩም ኣለኹም። ሓዙ ጽኒዕኩም ማለት እዩ። ወልካም፣ በረኸት ኢኹም ንዓና። ክብሪ ንኣምላኽ። እዚ ቤት ኣቦኹም እዩ። መጹ፣ ብዚ ኸኣ ናይ ሻሂ ግዜ ክህልወና እዩ። ሓራይ፣ በዚ ኸኣ ናዝሬት ስዩም ይበሃል፣ ካብ ስዑድያ። ሶሪ። ኣስቴር ስዩም። ኦኬ፣ ሓራይ። ናዝሬት ስዩም፣ እንኳዕ ደሓን መጻእኪ። ወልካም። እግዚኣብሔር ይመስገን። በዚ ማእከል ርእሳ እያ ትሓካኽ ዘላ፣ ኢዳ ዘውፀት እዚ። ኣራይ፣ ካልእ ጋሻ ክመፀና ንደሊ ኢና። ስቕ ኣይትበሉ፣ ሰላም ኢኹም ትብሉና። እ? ኦኬ። ስለዚ ካልኦት ኩላህና ደቂ ገዛ ኢና ማለት እዩ። እዞም ኣጋይሽና እንቋዕ ደሓን መጻእኩም። ብጣዕሚ ሕጉሳት ኢና። እግዚኣብሔር ከኣ ዘበን ዕረፍቲ ይግበረልኩም። እታ ሕያወይቲ ኢድ እግዚኣብሔር እታ ክሳብ ሎሚ ምሳኻትኩም ዘሰንየትኩም ሎሚ እውን ኣይትፍለየኩምን እያ። ስለዚ በርትዑ እጆኹም፣ ኩላህና ንተስእ። ሃሌሉያ። ስለ ዝወዓለልና ግዜ ንጎይታ ነመስግኖ እስኪ። ሃሌሉያ። ሃሌሉያ። እግዚኣብሔር ስለ ዝረድኣና ኣብ ቅድሚኡ ክንከወን፣ እግዚኣብሔር ስለ ዝረድኣና ቅንኣቱ ክንቀንዕ፣ እግዚኣብሔር ስለ ዝረድኣና ናይ ብሓቂ ልብና ኣእምሮና ናብ ፍቓዱ ከቕንዖ ስለ ዝፈተወ። ሃሌሉያ። ልዑልን ቅዱስን ዝኾንካ እግዚኣብሔር ኣምላኽ፣ ብጎይታ ብኢየሱስ ስም ነመስግነካ ኣለና። ኣብ ላዕሊ ኣብ ሰማይ፣ ኣብዚ እውን ኣብ ምድሪ፣ ኣብ መንጎ ውሉድ ስልጥናት እውን እንተኾነ፣ ንዓኻ ዝመስል፣ ንዓኻ ዝዳረግ፣ ንዓኻ ዝተኻኸል ማንም የለን እሞ እግዚኣብሔር፣ ክብሪ ዝግብኣካ፣ ውዳሰ ዝግብኣካ፣ ስግደት ዝግብኣካ፣ ብኹሉ ኸዓ እግዚኣብሔር ክትምስገን ዝግብኣካ ንስኻ ኢኻ እሞ፣ እዚ ኣሚንናን ፈሊጥናን ክብሪ ንህበካ ኣለና፣ ንውድሰካ ኣለና እግዚኣብሔር፣ ልዕል ነብለካ ኣለና እግዚኣብሔር፣ ተመስገን ንብለካ ኣለና እግዚኣብሔር። ነፍስና ብኣኻ ስለ ዝዓረፈት እግዚኣብሔር ኣምላኽ፣ ካብዛ እክይቲ ዓለም ስለ ዝመንዛዕካና፣ ናትካ ስለ ዝገበርካና፣ ቅዱስ ህዝቢ ስለ ዝበልካና፣ ጥሪተይ ስለ ዝበልካና፣ ገንዘበይ ስለ ዝበልካና፣ እግዚኣብሔር ጓሳ ነፍሳትና ስለ ዝኾንካ፣ ካብ ውድቀት ዘበለ ትሕልወና፣ ኣብ መወዳእታ እውን ኣብ ቅድሚ እግዚኣብሔር ኣቦ ተቑመና፣ እሙንን ሕያዋይን ጓሳ ነፍሳትና ክርስቶስ መድሓኒ ነመስግነካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ክብሪ ንህበካ ኣለና። ደጊምና እሙናት ባሮት ስለ ዝሃብካና፣ እነሆ ካብ ንግሆ ጀሚሮም ከገልግሉ ንዘርፈዱ ቅዱሳን ኩሎም እግዚኣብሔር ንስኻ ኸዓ ከተገልግሎም፣ ንስኻ ኸዓ ክትባርኾም፣ ካብ ቤትካ ንባርኾም ኣለና። ብሩኻት ይኹኑ፣ ዘሮም ይባረኹ፣ ህይወቶም ይባረኽ። እግዚኣብሔር ብኹሉ ኸዓ ንስኻ ዕረፍቲ ሃቦም። ንህዝብኻ ኸዓ እግዚኣብሔር ኣምላኽ በዛ ሰዓት እዚኣ ንሱ ንሕማምና ጾሮ፣ ንስቓይና ኸዓ ኣብ ነፍሱ ጸዓኖ። ንሕና ሰላም ምእንቲ ክንረክብ መቕጻዕቲ ዘበለ ብኡ ወደቐ፣ ብስምብራቱ ኢኹም ዝሓወኹም። ንዓና ምሕዋይ ስለ ዝኾነ፣ ንዓና ፈውሲ ስለ ዝኾነ፣ ንዓና ጥዕና ስለ ዝኾነ፣ ክርስቶስ ብዝኸፈሎ ዋጋ፣ ክርስቶስ ብዝተቐበሎ መቕጻዕቲ ንዓና ሓርነት ስለ ዝኾነ፣ ንዓና ሓጎስ ስለ ዝኾነ፣ እግዚኣብሔር ብእምነት ነመስግነካ ኣለና። ሎሚ እግዚኣብሔር ካብዚ ቤት እዚ ነፍሲ ወከፍ ሓጎስ ሒዛ ክትወፅእ፣ ሰላም ሒዛ ክትወፅእ፣ ብስራት ሒዛ ክትወፅእ፣ ተስፋ ሒዛ ክትወፅእ፣ እምነታ ወሲኹ ክትወፅእ፣ እግዚኣብሔር ኣምላኽ ሕቶኣ ተመሊሱ፣ ጾራ ተንከባሊሉ ክትምለስ እግዚኣብሔር ንኣኻ ኣሕሊፍና ንህበካ ኣለና። ስለ ዝሰማዕካና፣ ሓሳብካ ንህዝብኻ ኩሉ ሳዕ ሓሳብ ደሓን መፈጸምታን ተስፋን ዘለዎ እዩ እሞ ተመስገን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸዓ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ድማ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ተባረኹ። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ። ከም ግመ ተበቲኑ። ንዓጆኻ ሓወይ፣ ንዓጆኺ ሓብተይ፣ ምንጪ ዕረፍቲ እዩ የሱስ።